ምሕረትከ በላዕሌነ መዓተከ እምኔነ ለኩሎሙ ሕዝበ ክርስቲያን ኩሎሙ ክርስቲያን ሊቃነ ጳጳሳት አቡነ አንቶንዮስ ለጳጳስነ መቃርዮስ ለሀገሪቱነ ኤርትራ ለዛቲ ለመቅደስነ ደብረ ሰላም መድኃኔዓለም ሓደ አምላክ ይምሐረና ይቅር ሓደ አምላክ ይቅር ይበለልና ጸሎትና መስዋዕትና ተቀበለልና እግዚአብሔር አምላክና በረከትና አባታትና ሐዋርያት ጴጥሮስን ጳውሎስን ክፈለና ግብረ መንፈስ ቅዱስ እግዚአብሔር አምላክና በረከት ኣብ ኩልና ይሕደር አውደ ዓመትና ባርከልና ቀድሰልና ንዝዓረፉ ባሮትካ ነብሰ አግብርትከ ወአይማቲከ በረከተ አብ ክብረ አብ ክብረ አብ በረከተ አብ ገብረ እግዚ ነብስ ኩሎም ሰማዕታት ኤርትራ ገነት መንክሰ ሰማይ ዕርፈልና ዝሓመሙ ፈውሰ ምሕረትካ አውርደልና ዝሓዘኑ መፀናንዒ መንፈስካ ስደደልና ነቶም ተኣሲሮም ዘለዉ ፍትሓልና ንበል አቡነ ዘበሰማያት በሰማያት ትነብር አቦና ስምካ ይትቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓረግናሎም በደልና ናብሳና ሕለገልና ካብ ኩሉ ክባድሕና እምበረ ፈተና ይእትወና መንግስትን ኃይልን ክብርን ዘለዓለም ናትካ ይማ አሜን። ወዴና ቅድስት ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክ እና ከድንግል ይኸብ ስጋሁ ነገር ይኸ አደ እግዚአብሔር ጎይታ ሰራዊ ሰላም ለክ ለሁ ስጋ በነሰብረክ ይኸብረ ከስኹም ብረኽ እዩ ጸጋ እግዚአብሔር ምሳኺ ኦፊስ ደስ በልኪ ኃጢአትና ንኻድገልና ናፈሮት ኢየሱስ ክርስቶስ ምንታና ምሕረት ለምንልና አሜን። كم بحدوش نعملاق محرت نلمنو لنا أبراهام ننقصات قواقوم كل زرد أخيو نيسا كم محرت زاد حنكيان يأيكوبا من قد زمرح أخيو أبتحول تزقوم اللقاء برأي ليتي زتر أخيو نيوس يفك أبها قرو زاي بكل يسيف ببهر بعيد እግዚአብሔር አምላክነ ኣብ ሰማያት ነብር አቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓረግናሎም በደልና ናብሳና ሕረገልና ካብ ኩሉ ክባድሕና እምበላ ፈተና ይተትወና መንግስትን ኃይልን ክብርን ዘለዓለም ናትካ ይማ አሜን። ወዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከድንግል ምስጋሆን ድንግል ኢኺ አደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኻብነስ ብረኽቲ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ብዝቲ ደስ ይበልካ ኃጢአትና ናኻድገልና ናፈሮት ኢየሱስ ክርስቶስ ምንታና ምሕረት ለምንልና አሜን። ወጎይታናን አምላኽናን መድሓኒትና ኢየሱስ ንኖሃብ መርከብ መራሒ ኮይንካ ዘሳገርካዮ ንዳንኤል ካብ ኣፍና ብሰይ ንሶሰና ካብ ኢድ ረበናት ንሙሴ ምስ ዓብዪ ረድኤት ዘለኣካዮ ንህዝብኻ ድማ መዓልቲ ብደመና ሙሉእ ለይቲ ካብ ብርሃን ሓዊ ዝመራሕኻዮም ኣብ ልዕሊ ነቢያት ዝተዛረብካ ኣብ ልዕሊ ሃዋርያት ድማ ኣብ ሓደ ቤት ተኣኪቦም ከለዉ ጸጋኻ ዘርአኻ መንፈስ ቅዱስ ከም ሓዊ ኣብ ልዕሊኦም ወረደ ብቋንቋታት ኩሉ ሃገራት ከዓ ተዛረቡ ሰማይን ምድርን ዝፈጠርካ እቲ መንፈስ እቲ ስደደልና ብኩሉ ግዜን ብኩሉ ሰዓትን ማህበረነ በኩሉ ጊዜ ወበኩሉ ሰዓት ባህዱ ወልድከ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወዘም ይእዜኒ ዘልፈኒ
ወለዓለመ ዓለም አሜን። ወጎይታናን አምላኽናን ነቶም ቀዳሞት አቦታትና ቅዱሳን ዝመራሕኻዮም ኣብ ሓቂ ጸኒዖም ክነብሩ እግዚአብሔር አምላኽና በቲ ንስኻ ተደልዮ መንገዲ ክሓልፉ ጸጋኻ ዝሃብካዮም ሕጂ እውን እግዚአብሔር አምላኽና ሓቂ ፈሊጥና ኣብ ሓቂ ጸኒዕና ኣኽሊል ሰማዕትነት መንፈስ መንገዲ ጽድቂ ክንከይድ ኣኽሊል ሰማዕትነት ክንቅበል ድማ ይትግደፈና ሰላም ካብ ዝሓልና ነቶም ዝዓረፉ ባሮትካ ክብረ አብ ገብረ እግዚአብሔር በረከት አብ ነፍሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ንዝሓዘሉ መጸናዕ መንፈስካ ስደደልና ኣብ ዳኣመትና ባርከልና ቀድሰልና ነተኣስሩ ፈትሐልና ንበል አቡነ ዘበሰማያት ኣብ ሰማያት ትነብር አቦና ስምካ ይቅደስ መንግስትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ሕደገልና ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን። ኣዋዲና ቅድስት ድንግል ማርያም ምናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከድንግል ብስጋኹን ድንግል ያደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ በንስ ብርኽቲ ክፍረ ማህፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ እዩ ፍስቲ ደስ ይበልካ ሓጢአትና ንኻድገልና ነፍቅሮ ኢየሱስ ክርስቶስ ምንታና ምሕረት ለምንልና አሜን። ሚካኤል ሊቀ መላእክት በእንቲአነ ወቅዱስ ገብርኤል አይረፍ ጸሎተነ አርአይቱ እንስሳ መንፈሳውያን ሰባህያን ወመዘምራን ሰአሉ በእንቲአነ እስራ ወአርባዕቱ ካህናተ ሰማይኔ አይሩጉ ጸሎተነ ነቢያት ወሐዋርያት ጻድቃን ወሰማዕት ሰአሉ በእንቲአነ መስገክሙ ከመ ይክፈለነ መክፈልተ ርእሰ ለኩልነ ቅዱሳን ወሰማዕት ሰአሉ በእንቲአነ በሰማይኒ አይረጉ ጸሎተነ ማርያም እግዝእትነ ወላዲተ አምላክ ሰአሊ በእንቲአነ ማርያም ሞገስ በሀበ እግዚአብሔር ረከብኪ ሞገስ መንፈሰ ሮሰ ወሃይ ሰአሊ ወአስተምህሪ ለነ ማርያም ወልድኪ ሳሂሎ ይክለ አወተረ ገነት ወሀበተነ በምሕረትም ይክፈለነ አሉ ወሰብዓተ ሞሆ ለቅዱሳን ገነት ወሀበተነ ጽረ ይክፈለነ አሉ ሰብዓተ
ገነት ወበተነት በምሕረት ይክፈለነ ሰባቶሙ ለቅዱሳን ኣብቲ ቅዱሳን ዘለውዎ ሰፈር ኣብተነጥፈ ገነት ኣብተረሓወ ገነት ኣብዚ ተነጥፈ ዕረፍቲ ክንኣቱ እግዚአብሔር ኣምላኽና ንዓኻ ንሓቂ ፈሊጥና ከምቲ ቀዳሞት ኣቦታትና ሃዋርያት ኣባኻ ጸኒዖም መንገድኻ ፍጻሜኦም ዘጸበቕካሎም ንዓና እግዚአብሔር ኣምላኽና ሓቂ ፈሊጥና ፍጻሜና ከተጸብቐልና ንልመነካ ኣለና። ኣባኻ ጸኒዕና ክንነብር ኣይትግደፈና። ነፍሲ ባሮትካ ክብረ አብ ገብረ እግዚአብሔር በረከተ አብ ነፍሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ንዝሓመሙ መፈውስካ ውርደልና ተኣሰሩ ፍትሓዮም ፋሒሎም ዘለዋ ክበልና ጠምዮም ፀምዮም ዘለዉ ኢልካ ኢድ በረኸት ዘርጋሓሎም ዝናብ በረኸትን ዝናብ ጠልና ኣብቲ ዘድሊ ስፍራ ብዓቐንን ብህድኣት ከተውርድ ንልምነካ ኣለና። ወጎይታ ኣውደ ዓመትና ባርከልና ቀድሰልና በረኸት ኣባና ኣብነ ገብረ መንፈስ ቅዱስ ክፈለና ንበል ኣቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ሕደገልና ካብ ኩሉ ክፋድ ሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኣዋዴና ቅድስት ድንግል ማርያም ምናይ ቅዱስ ገብርኤል መልኣክ ሰላምታ ሰላም ለከለኹ ብሕልና ክድንግል ምስጋሆን ድንግል ኢኻ ኣደ እግዚአብሔር ጎይታ ሰራዊት ሰላም ለከለኹ ንስኺ ኸበነ ስብርኽቲ ክብረ ማህፀንኩም ብርኺ ኦምረ ተጸጋ እግዚአብሔር ምሳኺ ወፍሲ ደስ በልኪ ኃጢአትና ንኻድገልና ነፈሮ ኢየሱስ ክርስቶስ ምንታና ምሕረት ለምንልና አሜን። يا حبيبي تدري ويكون سمعني እግዚኦ ስማኒ እግዚኦ ጸሎትየ ሃሌሉያ ሃሌሉያ ወይምጻእ ቅድሜከ ገአር ወይምጻእ ቅድሜከ ገአር ሃሌሉያ ገጸከ ወይትምትገጸከ ምንነ
ይትገጸከልኒ በለተ መንዳብ አትመዝነከ አመለ ተሰዋከ ፍቅርናስ ማን ለዓለም ሚወድሶ ለዛሎ እግዚአብሔር ኩሉ ዓለም ስቡሕ ወውእቱ Sasa
Yeah.
Oh
ሰላም ለክም ማህበረ መላእክት ሰላም ለክም ማህበረ ነቢያት ቅዱሳን ሰላም ለክም ማህበረ ሰማዕታት ሰላም ለክሙ ማህበረ ሰማዕታት ሰላም ለክሙ ማህበረ ሰማዕታት ወሰላም ለማርያም ሰላም ለክሙ ሰባዬ ካይስታለ ወለላሲክሙ ፈሪማይት ምልሳኔ ሰላም ለአብ ሰላም ለአብ ወለወልድ ቃሉ ለመንፈስ ቅዱስ ሰላም ለአካለ አካሎ ለማርያም ሰላም ለተሳተፈ ሰላም ለመላይ ወለማይወረዱ ሶፋነ ሰማይ ሰላም ለአብ ገባሬ ኩሉ ዓለም ለወልድ ሰላም ወለመንፈስ ቅዱስ ሰላም ለማርያም ሰላም ሰላም ለሐዋርያት ሰላም ለሰማዕታት
ሰላም ወለጻድቃን ሰላም ዘቅድመ ዓለም ነጋሲ ለወልድ ሰላም ስጋ ማርያም ለመንፈስ ቅዱስ ሰላም ኃጢአታት ለምንምሳሴ ስላሴ በስመ ስላሴ ሰላም ለቃልክሙ መታርየ እሳት ነዳዲ ስሉስ ቅዱስ ንዋያተ እጹብ ነጋዴ አመ በንስሐ ተወልዶ ጸጋክሙ ወላዲ ተወከሰማይ የማነ ጴጥሮስ ካህዲ ወመሮራ ወንጌልነ ጳውሎስ ሰዳዲ
se
ወላዲ ንስሓ ተወልዱ ጸጋኩም ወላዲ Oh
ሰላም ለቃልክም
ጸጋ ሂሩት ለወልድ ሱታፌ ዘመንፈስ ቅዱስ ተውህቦሙ ለሐዋርያት ጸጋ ሰዳዴ ሰላም ለክም ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሶርያል ወፋኑኤል አፍኒን ወራጉኤል ወሳቁኤል ወሰባ ለቅዳሴክ ትጓሃን ሰማይ ዝክሮነ ሰላም ለከም ሚካኤል ወገብርኤል
ሱራፌል ወኪሩቤል ኡራኤል ወሩፋኤል አሜን ወራጉኤል ወሳውቄል ሊቃናተ ሰማይ እንተ በጎ ቀብዋ ለዛቲ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሶፋኖስ አትኒን ወራጉኤል ወሳውቄል ወሰላም ለከናፍርክም ከመ ትቀውነ ከማይጸንስ ካውል ሚካኤል ወገብርኤል ሱራፌል ወኪሩቤል መላእክተ ሰማይ ሰአሉ ቀድመ ሰላም ሊቀ መላእክት ሚካኤል ወዲበ ሰናይት ከአዲ እዞዝ ዲበ እስከ ሰላም ለልሳን በነድ ስራው ካን ወትረበ ቅዱሳን አዶለ ሰላም ለልሳንክ መዝሙረ ቅዳሴ ዘነበልባል ወለድምፀ ቃልቃ ሚካኤል አዶ ለባረከ ወለቃለ እስከ ሞት ታንበል እንተ ሰነከለ ሰላም ለልሳንክ መዝሙረ ቅዳሴ ዘነበልባል ወለድምፀ ቃልቃ ሚካኤል አልባዘት ማሰተ ነወተን ዘክረ ዳሴዮ ለነቢያት ሐዋርያት ለጻድቃን ወለሰማይ መላእክት ወለስግወልትን ዝክረ ወድሶታ ለመንፈሳዊ ዝርግ ዘመና ልሁ ገና ፍሬ ዘና ነደ ማይጸንች እግዝእትየ ከበር ምስሌ እምጽራ ዘላለም በሳተ አምስቶሎት የት ገማ አስዮ ለእግዚአብሔር ተበኩሉ ዘገብረ በሲነው መዋስሙረ ገብተ ማርያም ዘተዘመች እሳት ደረበ ጻልሳኑ ዘለች ቤተ ሰላም ለአፎች አበበረከት ቱሩፍ ወአንቀጸ ቅዱስ መጽሐፍ ድንግሎች ዳነችው ከወደዳት ቅድመወልደች ወመላእክት ወኢላ አመስሮ ልሳን ቤታተ
ሰላም ለዝክረ ስምች ሰላም ለዝክረ ስምች ዘመን ክረጣይሙ ለወልድያ መሰረተ ሕይወት ማርያም ወቀንተ መላኔ ዘምቀድሙ ታርጭ ሰናዘ ወገዛለሙ እግዚአብሔር አረና አረ አምላክ መሐረና ይቅረብ ሃላ አምላክ ቅርበለልና በረከት ጴጥሮስን ጳውሎስን ክፈለና ከምቲ ንሳቶም ዘስመሩኻ ንሕና እውን ከነስምረካ ስኻ ሓግዘና አውደ ዓመትና ባርከልና ቀድሰልና ማህሌትና ማህሌት መላእክት ከም ተቀበልካ ተቀበለልና ነፍሳታ አግብርቲካ አይማቲከ ክብረ አብ በረከተ አብ ገብረ እግዚእ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙና ነፃናን ዓልና ዝብዓለምና ወሪድ ዘሎ ሕማም ድማ ስኻ ቀንጥጠልና ዓይኒ ምሕረትካ ጥምተና ንበል አቡነ ዘበሰማያት ሰማያት ነብር አቦና ስምካ ይቀደስ መንግስትኻ ትምጻእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሉ በደልና ወሰና ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ እዩ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክ ብሕሊናኺ ድንግል ብስጋኸ እውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክ ኣለኹ ንስኻ በንስቲ ብርኽቲ ኢኺ ረኸርስኻ እውን ብሩኽ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልክ ኃጢአትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ስማ በወልድ ወመንፈስ ቅዱስ አሐዱ አምላክ ስሙ ነገረኩም ያው የፍቁራን ቤተ ክርስቲያን እግዚአብሔር ባርኩም ወአርባዕን ታልባ በክመለ ሰማያት አምሪሃ ለእግዝእትነ ማርያም ወላዲተ አምላክ ተይኩል ሰማያውያን ምድራውያን ፈጽመው ውዳሴሃ ጸሎታ በረከታ ምሕረተ ፍቁር ወልዳ የሃሉ ምስለ ኩልነ ህዝበ ክርስቲያን ሰማያን ወአንባቢያን ለዓለመ ዓለም አሜን። እንቅድመ ተአምር ይትነበብ ወይስሙ ህዝመ ዝልቦና ስሙ ባይዘንክሙ አንብሩ በልብክሙ እባያ ኩራ ውዳሴሃ ለእግዝእትነ ማርያም ዘበብራይት ማርያም ይህል መረ ለመንግሥተ ሰማያት እግዝእትነ ማርያም ነበረት ምኩም ዓለም በልና አምላክ በእንተ ማርያም ተገብረ ኩሉ ዓለም በእንተ ማርያም ተፈጥሮ አዳም ወሔዋን ሕይወቴ በላ አዳም ለብስተምረ ከመት ወጽግ ዘተው ሀብቅ ህወም ከርሰበ ሲቱ ሚክርታ ዘይጸውሮ ለእበግዝ ማርያም ሰበት ተጽፈ ኩሉ አኢን ዘሸመቶ ዋይል ብዘግራግ መረቶ ዋይልና ዘክላለቶ አብጻቶ ወባይትንሽ ተነገረ ቁመጠነ ተክለ ነግደ ማርያም ተነግረት ማዳም እስከ አብርሃም ወማብርሃም እስከ ሙሴ ወሙሴ እስከ ዳዊት ወልደ እሴ በብዛ አምሳላ ስራት ስለደታ ለእግዝእትነ ማርያም እምቤተ ዳዊት ንጉስ መንገለ አቡሃ ወእምቤተ አሮን ካህን መንገለ ማስማ አቡሃ እያጨም ወስመ ወላዲታና ለሞኑ ተቦቶ ደንግልላም ለስም ለብናክቲ ይተክለም እንጋለልና እስመ አበሶ ቶቶ ወሩድ ምድር በመዓድ ዘቀዳሚ መኑ ከመግተ ማርያም ዘኮነ ምዕራፍ አወ መኑ ከመግተ ማርያም ዘኮነ ማህደረ ወልድ ወመኑ ከመግተ ማርያም ዘኮነ ቤተ ለመንፈስ ቅዱስ ይትካሃሉን ነቢይ ለሰብ መላጢያት አልቦ ዘጸረ እሳት ወአልቦ ዘይገብረ ኃጢአት ዘእንበለ እግዝእትነ ማርያም ባቲታ እግዝእትነ ማርያም ትነጽእ እግዝእትነ ማርያም ተአብን ኩለን አንስልና ለእግዝእትነ ማርያም ህልና አምላክ ወኩሉ መልክዓ ለእግዝእትነ ማርያም መልክዓ አምላክ ማርያም ቀጽወተ ለአምላክ ወንጽናንተ ማርያም ኮነተ ለአምላክ ወንርፍሳ እግዝእትነ ማርያም ወለደተ ለአምላክ ወድንግልና እግዝእትነ ማርያም ንግርት በደምያት እግዝእትነ ማርያም ስብክት ወራት እግዝእትነ ማርያም ውድስ በልሳነ ኩሉ ፍጥረት አኩርዋ ወልደ ቤተ ክርስቲያን እስመ ኢትቤዛኩም ለኃጥአነ ወኀዊተ ጸጋ ኢትለዘይት ለአካሰና መልእክተ ተአመንዋ በክልብኩም ዘይትናፍቁ እስመ መላእክትክሙ ወቅድመ ስእላ ስግዱ ወይበል ኩሎ መላእክተ ሰማይ ሰግለች ወድሰች እግዝእትየ ማርያም በከመ ወደሰች ዮሐንስ አፈወርቅ ወደሰን ተፈስክቲ ማርያም ቅድስት ግዘ ተሰጎም ንጭ እግዚአብሔር ቃሉ ጾምነች
ተፈሲኦ እግዚእቴ ማርያም ዘውፃ ምንጭ ንላቡ ይሄር ዘበአማን ዘሐሰሰለ በገዱ ፈሰወር ኮቦ ጸረድ የመት ከብቱ ተፈሲኦ እግዚእቴ ማርያም ንግል ተበጭ ተበት ከማይስረ ህዋን መምተገድፋቅ ዘብር ሰደኝ ተፈሲኦ እግዚእቴ ድንግል ማርያም ምድር ቅድንት ተበጻች እግዚአብሔር እንዘይጽያ እንዲበደበና ብሮ ወባውሰትች ተፈሲኦ እግዚእቴ ማርያም ዘአስራ ምንጭ እግዚአብሔር ቃል ዘአረበ ቅዱሳን ይሁ ተፈሲኦ እግዚእቴ ማርያም ንግል ዘሰምረ ብች እግዚአብሔር ጥብል ምንጭ ቃል ዘንሰክለቱ ሙሳው መንፈስ ቅዱስ ተፈሲኦ እግዚእቴ ማርያም እሙ አንተ ለዛዋሪ አነ ተፈሲኦ ማርያም ዘሎቸ ለአማኑኤል ዘአቀበ ማይት ምናች እንበለምስና ምድረ ልደቱ ሰላም ለች ግናን ተወለች ንጉሰ እንዘ እየን ተወለች ንጉሰ እንዘ ይጥራ ወንዘ ይወለድ አንቀጸ ማይት ምናች ወተሰመች እሙ ማተን በልደት መድኃኒነ ቅዱስ ሰላም ለች ዘመራን ስመረካች መጎሰ እግዚአብሔር ምስለች ጸልይ ወሳለነ ምሕረት አቅሮልች ኢየሱስ ክርስቶስ ከመ ይስራ ይለና ኃጣውኢነ ታምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ወምሕረተ ፍቁር ወልዳ ይሃሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። ወሃላ አሐዱ መኮንን መልአከ ኃይሉ ለንጉሥ ወሆረ ውስተ ጸብእ እልዋን ዘእንበለ ስምረተ ህሊናሁ ለንጉሥ ወሃየልዎ እሉ እልዋን ለዝኩ መኮንን ወሃለወት ምስለ ውእቱ መኮንን ታቦተ እግዝእትነ ማርያም እስመ ስርዓት ለቱ እምአበዊሁ ሰበ ጊዜ ሆረ ውስተ ጸብእ ይሐድግ ታቦተ እግዝእትነ ማርያም ወካህናት ንስሩዓን ለቱ ምስለ ይእቲ ታቦት እለይተልዎ ለውእቱ መኮንን ወአሚሃሰ እለት ሰቦ ሆረ ውስተ ጸብእ ዘእንበለ ፈቃዱ ለንጉሥ በትዕይርተ ልቡ ወአውገቦ እለት እቼት መእዎ እሉ እልዋን ለውእቱ መኮንን ምስለ አሰላዊቱ ወለታቦትን ጸውዕዎ አረሚ ወሰበ ርእየ አሐዱ እምኔሆም ለእሉ እልዋን ዘአሃዞ መስገርተ ሰይጣን ለይእቲ ታቦተ እግዝእትነ ማርያም ይቤሎሙ ለአብያጽሒ እኩያን ርእይዋ ለዛቲ ሰሌዳ መምለኪሆሙ ለክርስቲያን ወዘንተ ብሂሎ ተንሥአ በመዓተ ሰይጣን ወነበረ መልእልቲሃ ለታቦት ውእቱ እለው ወበጅዚሃ ሰጠቀቶ ወሰረጸቶ ለክልኤ ክፍል ወኮነ ኩለንታሁ ከመ ዘአብሰልዎ ሥጋ ውስተ መቅሱተ ብርትርሱን ወሰወርእዩ እሉ አረሚ ዘንተ ተአምራቲሃ ለእግዝእትነ ማርያም ቦእምኔሆም እለአምኑ ወቦእምኔሆም እለጐዩ ከመ ኢይነጽርዋ ለኢቲ ታቦት ወእምድኅረ ዝንቱ ነገር ሜጥዋ ለታቦተ ማርያም ውስተ ሀገራ በክብሮ ወስብሐት ጸሎታ በረከታ ምሕረተ ፍቁር ወልዳ ይሃሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። በረከታ ቅድስት ማርያም ወላዲተ መድኃኒት ሃሌሉያ ሃሌሉያ ላይለ ኩልነ በብዛ ምሕረትኪ ማርያም በታሪክን አዛዚትን ማዘን ኃይለ ውርዘትን አምርሳን ኦማሌክ ተሰውረት ኦማሌክ ተሰውረት ማርያም ተስፋ ለኩብሳን በሴጸሎት ወጣን ወባጅነሱ ለናዘዘር ዘመካ ወላዲተ አምላክ ማርያም ሰብሳዊ ሩካቤ በነዛ ቅረብ ኩለሲ ተቃለ ይባቤ ከታቦች ማሮከ ብሲ ለዘረከቦ ምንዳብየ ህብስቶ ከፈትት ኢሳያስ ስብሐት ለኪ ማርያም ከመላእክት ዛሪያ ስብሐት ለኪ ማርያም አድባር ዋብግር ስብሐት ለኪ ማርያም ቆጸ ወሳኝ ስብሐት ይደሉ ለታምርኪ ወለታምርኪ ተፈሳ ኩሉ ዓለም ብመልአ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ ኣዴና ቅድስት ማርያም ከምቶም ቅድሚ ሕጂ ናብ ወዲ ክዘማልድ ክሎም ንዓና ድማ ኣማልድልና ኣውደ ዓመትና ባርኸልና ቅድሰልና ናይ ጴጥሮስን ጳውሎስን በረኸት ክፈለና ከምቲ ንሳቶም ዘስመረኻ ከምቲ ንሳቶም ክሳዕሞት እሙናት ኮይኖም ዝተረኽቡ ንሕና ድማ ኣብ ዝኾነ ቦታ ኣብ ዝኾነ ግዜ ከምኣቶም እሙናት ኮይንና ክንርከብ ድማ ንዓታቶም ዘጽናዕኻ ንዓና ድማ ናይ ጽንዓት መንፈስ ከዓድለና ንቕድሚት እምበር ንዓለም ናብ ድሕሪት ከይንምለስ እግዚአብሔር ኣምላኽና ንስኻ ርድኣና ነብሳተ ኣግብርቲ ኳይማቲከ ክብረ ኣብ በረከተ ኣብ ገብረ እግዚእ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለዉ ድማ ጸናናዓልና እዚ ብዓለምና ወሪዱ ዘሎ ቀዛፊ ሕማም ድማ እስኻ ርሕቐልና بعين محرت كاتمتنا كني حكات عرقنا يأخلكم بلنا نبل أبونا زب السماء سماء تنبر ربنا سماء قدس واركم تاب سماءكم ودمام دريخو إن على تنجرنا لما عملنا نحن نتبدلنا بدلهم كم صحابنا لهم
በደልና አውሳናን ህደገልና ፏድናና አንበራ ፈተና ይተጥወና መንግስትን ኃይልን ክብርን ዘላለም ናትካ ኢማአሜን ወዝት የማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕና ከድንግል ይህብ ስጋውን ድንግል አደ እግዚአብሔር ጽፋት ጎይታ ሰራዊት ሰላም ለክለኹ ስኸካዋን ስብርኽቲ ይኸይ ፍረከር ስኹም ብርኾም ተስጋ እግዚአብሔር ምሳኺ እፍስ ተደስፈልካ ኃጢአትና ክሰሬልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አይለክ ወነ አድነን ሚካኤል ርዳነ በጸሎትከ ተማጸን አርወ የማነ ወይም ስጠን እምነገነቱ ዘሸዶ ለአዳም አቡነ ተአምሪሁ ለመልአክ ክቡር ሊቀ መላእክት ሚካኤል ዘስኡል በነደ እሳት ለዋህድ ሀራሁ ለልዑል ማዕርጊሁ መሐዘ ቅዳሴ ከናፍሪሁ ቀለምሲፀ እሳት ዘይነጥር ማፉሁ አፍሃመ መብረቅ ውሳጤሁ ወነበልባል ርሱን አልባሲሁ ሰይፈ ስላሴ እሁዝ በእዲሁ በዘበቱ ይታጸድ ጉምናነ መንፈስ ሰራዊተ ቤልሁ ራጋንንቲሁ ወለነኒ ለኩልነ ውልደ ጥምቀት እላአመነ በትንብልናሁ ወይትማሐፀነነ ሀቢሁ ወይትኖረወነ ምስለ እሊያሁ የሐውፀነ ለለጽባሁ ወይባርከነ ሰፊሆ በእዲሁ ወይሰውረነ በወልታ ትንብልናሁ ከመ ኢይንድፈነ ለጸላኢ አህፃሁ ወይክድነነ በጽላተ ክነፊሁ ከመ ንድሃን ለዓለመ ዓለም ነከያቲሁ እምይእዜወ እስከ ነፍስ ደሃሪት ወበኩሉ አዝማን አመታቲሁ ወፍድፋደሰ ይኩድነነ ወያዕርፍ ነፍሳተ አግብርቲሁ በረከተ አብ ክብረ አብ ገብረ እግዚ ለዓለመ ዓለም አሜን። ተብህለ ከመሃሎ አሃዱ ብእሲ ክርስቲያናዊ ወኮነ በአሐቲ ሀገር እመዋዕል አመበዓሉ ለመልአክ ክቡር ሚካኤል ሊቀ መላእክት እንዘሃሎ ሀበ ኤጲስቆጶስ ምስለ ካህናት ወዲያቆናት ውስተ ቤተ ክርስቲያን በጊዜው ቁርባን ወሕዝብኒ ውሁዳንም ክርስቲያን ቁማን በአፋ በጊዜ ቅዳሴ ለተመጥዎ ቁርባን እንዘ ከመዝ ሃለው በከመ ሥርዓተ ሕግ ዘልማድ ወሰበበጻ ሀበ ዘይትነበብ ቃለ ወንጌለ መንግሥቱ ለወልድ ዋህድ መጻ ሶቢሃ ብእሲ ዘቦቱ መንፈስ ርኩስ ዘነበረ እምትካት እንዘይትከነን በስቃይ ወደውየ እጹብ ብዙሃ ማጋንንት እኩያን ወበአ ውስተ ቤተ ክርስቲያን እንዘሃለው ከመዝ በኩሉ ህዝብ ይነጽርዎ ወአውየወ ወከልሃ በአብይ ቃል እንዘይብል ናሁ ሰደድከኒ ወአውጻእከነ ማህደሬ ወሃሎከ እንዘ አንጌጊ እስከ ይእዜ ምስለ ኩሎሙ አብያት አሃጢአትየ ምዕራብ ሀበ ውእቱ አሃድር ኦ ሊቀ መላእክት አይቴኑ አሃውር መንፈስከ ወአይቴ ጎይ እምቅድመ ገጽከ ወአልቦ ሀበና መስጥ እምእዴከ ናሁ ሰደድከነ እምኩለሄ እምታሕተ ሰማይ ወምድር ሀበ ተሰምየ ስምከ ወሀበ ተገብረ ተስካርከ በሀበ ተሃንጸ መርጥሉከ ወቤተ ክርስቲያንከ በውስተ ኩሉ ኃጥአነ እንከ መቢያተ ወዘንተ እንዘይብል በልዑል ቃል ውእቱ መንፈስ ርኩስ በቅድመ ጉባኤ ቤተ ክርስቲያን አሚሃ የታ አሚረ መጻ ቅዱስ ሚካኤል ሊቀ መላእክት ወረደ እምላዕለ ሰማይ ወአስተርአየ ሰቢሃን ዘይለብስ ብርሃነ ወይትዓጸብ መብረቀ ስብሃት እሂዞ በትረ ወርቅ በእዴሁ በአርአያ ትምህርተ መስቀል ወአሃዞ ሰቢሃ ለውእቱ ሰይጣን መንፈስ ርኩስ ዘይሃድር ላዕለ ውእቱ ብእሲ መስቀሎ መልዕልተ ውእቱ ምስዋዕ ዲበ ምስአል ውስተ መርጦለ ቤተ ክርስቲያን በጸጋመ ምስዋዕ ወአሃዘ ይዝብጥ በውእቱ በትረ መስቀል ዘውስተ እዴሁ ወጸርሃ ሰይጣን ሰቢሃ ወከልሃ በአብይ ቃል ወአውየወን ዘይብል ወይ ሊተ አልየ ሊተ ዘኮንኩ እሁዘ ውስተ እዴከ ወበምንትኑ ዘአመስጥ እምእዴከ አበስክኦ ሊቀ መላእክት ሚካኤል ዘደፈርኩ በውያ ውስተ መርጡልከ ወባህቱ አምህለከ ዘወሃብከ ስልጣነ ወዘንተ ክብረ አብየ ከመ ትምሃረኒ ወትህድገኒ እሁር ወአድኅነኒ እምህል ለከ ናሁ ከመ እምይእዜ ኢይትመየጥ ወኢይደግም በውያ ውስተ መርጡልከ ወሀበ ኩሉ መካን ዘይሰመይ ስምከ በሀበ ይትገበር ተዝካርከ ወይተአመን በጸሎትከ ወዘንተ ብሂሎ መጻ እምቤተ ክርስቲያን ወሆረ በፍርሃት ወበሐሳር አብይ እንዘ ይንጽርዎ ኩሉ ህዝብ ወእምዝ ሃይወ ውእቱ ብእሲ ወኮነ ጦየ
ዋይኮቶ ለእግዚአብሔር ወለቅዱስ ሚካኤል ሊቀ መላእክት ወነበረን ዘይትላክ ወይትቀነይ ለቤተ ክርስቲያኑ ለመልአክ ክቡር ሚካኤል በኩሉ መዋዕለ ሕይወቱ እስከ አመ አይረፈ ወባ ውስተ መንግሥተ ሰማያት በአሚነ ዚአሁ በትንብልናሁ ለሊቀ መላእክት ሚካኤል መልአከ ሳህል ወምህረት ወለነኒ ለኩልነ እላመነ በጸሎተ ዚአሁ ወስዕለተ አፉ በትንብልናሁ ያድኅነነ መስቴማ ወማጋነንቲሁ ወይፈውሰነ እምደዌየ ነፍስነ ወስጋነ ወድየ ዲበ ቁስልነ ጤና ቅዳሴሁ ከመ ንሕየው በጸጋሁ ወያብዝህ ሲለ በእንቲአነ ምስለ ኩሎም አብያጺሁ አርእስተ እሳት ጭርባውያን መብረቀ ስብሃት እለ ይትሞትሁ ይነፍንፍ ዲቤነ ጠለ ሳህል ዘሙሉእ ረባሁ መሃበ መሃሪ ዘአርአያ ጽሩህ ዘኢጣወቅ ጥንተ ክዋኔሁ ዘሆቡ ህላዌሁ ወያርህቀነ ምህኔሁ ምህረተ ዚአሁ ወፈድፋድ ደሰ ለኩልነ ህዝበ ክርስቲያን ወያርፍ ነፍሳተ አግብርቲሁ ክብረ አብ በረከተ አብ ገብረ እግዚ ለዓለመ ዓለም ቀስተ ኪዳነ ጽኑዕ ዘይባል መከራ መክቦማን ተለትጓነ ሰማራ ቅዱስ ሚካኤል በሰሰዋት ከማንዚራ ሰደን መላቢከ ሰደማዊ ገደራ አባለው ኤልያስ ወዝራ ሰአለነ ሚካኤል ቅዱስ ሚካኤል በረኸት ረድኤት ክፈለና ከምቶም ቅድሚ ሕጂ መልአካ ቅዱስ ሚካኤል ልኢካ ካብ ነፍሲ ጥፋት ካብ ስጋ ጉዳት ዝሓለኻዮም ንዓና ድማ ቅዱስ እግዚአብሔር ኣምላኽና መልአካ ቅዱስ ሚካኤል ልኢካ ድማ ካብ ነፍሲ ጥፋት ካብ ስጋ ጉዳት ሓልወና ኣውደ ዓመትና ባርኸልና ቅድሰልና በረኸት ጴጥሮስን ጳውሎስን ክፈለና እዚ ብዓለምና ወሪድ ዘሎ ሕማም ድማ ብዓይኒ ምሕረትካ ጠምተና ሕሙማን ፈውሰልና ሕዙናን ኣፀናንዓልና ዝዓረፉ መንግስቲ ኣውርሰልና ጠምየም ፀምየም ዘለው ንስኣልና ስጋ ብነፍሲ ተኣስር ፍትሓልና ፋሕ ዝበሉ ኣክበልና ኩሎም ወሊድና ንዕብዮም ዘለና أوداتهم أولدهم عبيتهم نعشتهم بارخلنا على زخونه قبرلنا نعلم سلام نزازلنا يهجر سلام نهجرنا نهزبنا نقرابتنا من قنا نعبيات كريستياناتنا ما سلام هبنا سماعتك خفيتك زنام تل زنام شايدنا مرخت نزبلنا زبقول أغلى دما خبنا فاري خبنا تارد حينك أفر أمهرتي أبصحلنا نفساتا أكبرتك وأيماتك كبر أب بركة أب قبر أجزي نفس كلهم سماعات إرترانا نفس عرفتها بلنا نبل أبونا زب السماء سبحان وكبر لسدوس قدوس يدلو لا والد ومزاس سوري كل جزء يزني وزلفني العالم والعالم على وكبر لسدوس قدوس يدلو كل جزء يزني وزلفني العالم والعالم على وكبر لسلوس قدوس يدلو ومنفس قدوس وريك لكذي إذن وزلفني العالم والعالم እግዚአብሔር ዘከራ ለክነቱ ኮይተኩ መሳቱኩ ያዘኑ መዛከን ከመዋታ ወደ ካሪያስ ካናተ ወተፈሰለ በክሪፍቲ ተዘከረና አብየ ቀሲተ ብረት ከከደስ ገበቱን ማዛታ ነገ ከመጣና አሮን ዘካሪያስ ካናተ በክርስቲያን ዘበክሪፍቲ بابا بارك الله انسى بركاتك افتهاتي ቅዱስ እግዚአብሔር ጸሎት ፈጽሙ ለሰማያት ወምድር ቅዱሳት ስብሐቲከ ስማዕተ ከዋዳን ከነቆይ ስብሐት ወክብር ለስሉስ ቅዱስ ይደሉ ወመንፈስ ቅዱስ ወወልድ ወመንፈስ ቅዱስ ወኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ወኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ወወልድ
ወመንፈስ ቅዱስ አብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ቅዱስ እግዚአብሔር ጸሎት ፍጹም ሙሉ ሰማያት ወምድር ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደልዎም ለአብ ወለመንፈስ ቅዱስ ወጌታ ቀደም በቃል ባሪያኻ ኢያሱ ወልደ ነዌ ቀጽር ኢያሪኮም ዘፍረስካ ለሞም በቃይ በቃል ባሪያኻ ቀጽር ኃጢአቴን ቀጽር ኃጢአት ሕዝብኻን አፍርስ ቀደም በቃል ባሪያኻ ኢያሱ ወልደ ነዌ ቀጽር ኢያሪኮም ዘፍረስካ ለሞም በቃይ በቃል ባሪያኻ ቀጽር ኃጢአቴን ቀጽር ኃጢአት ሕዝብኻን አፍርስ ቅዱስ ቅዱስ እግዚአብሔር ጸሎት ፍጹም ሙሉ ሰማያት ወምድር ቅዱሳት ስብሐቲከ ስመ ጻድቃ ወዳንከነ ስብሐት ወክብር ለስሉስ ቅዱስ ይደሉ ስብሐት ወክብር ለስሉስ ቅዱስ ይደሉ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ቅዱስ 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 እግዚአብሔር ጸሎት ፍጹም ሙሉ ሰማያት ወምድር ቅዱሳት ስብሐቲከ ጻድቃ ወዳንከነ ቅዱስ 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 እግዚአብሔር ጸሎት ፍጹም ሙሉ ሰማያት ወምድር ቅዱሳት ስብሐቲከ ጻድቃ ወዳንከነ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ስብሐት ወክብር ለስሉስ ቅዱስ ይደሉ ወልድ ወመንፈስ ቅዱስ ስብሐት ወክብር ለስሉስ ቅዱስ ይደሉ ወልድ ወመንፈስ ቅዱስ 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 እግዚአብሔር ጸሎት ፍጹም ሙሉ ሰማያት ወምድር ቅዱሳት ስብሐቲከ ስመ ጻድቃ ወዳንከነ ወጌታ ቀደም በቃል ባሪያኻ ኢያሱ ወልደ ነዌ ቀጽር ኢያሪኮም ዘፍረስካ ለሞም በቃል በቃል ባሪያኻ ቀጽር ኃጢአቴን ቀጽር ኃጢአት ሕዝብኻን አፍርስ ቅዱስ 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 እግዚአብሔር ጸሎት ፍጹም ሙሉ ሰማያት ወምድር ቅዱሳት ስብሐቲከ ስመ ጻድቃ ወዳንከነ ወጌታ ቀደም በቃል ባሪያኻ ኢያሱ ወልደ ነዌ ቀጽር ኢያሪኮም ዘፍረስካ ለሞም በቃል በቃል ባሪያኻ ቀጽር ኃጢአቴን ቀጽር ኃጢአት ሕዝብኻን አፍርስ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ወልድ
ወወልድ ወመንፈስ ቅዱስ ወለኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ወለኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ቅዱስ ቅዱስ እግዚአብሔር ጸሎት ፍጹም ሁሉ ሰማያት ወምድር ቅዱሳት ስብሐቲከ እስመ መጻእከ ወአድኃንከነ። ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ወለኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወለኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ቅዱስ ቅዱስ እግዚአብሔር ጸሎት ፍጹም ሁሉ ሰማያት ወምድር ቅዱሳት ስብሐቲከ እስመ መጻእከ ወአድኃንከነ። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ወጎይታ ቀደም በቃል ባሪያኸ ኢያሱ ወልደ ነዌ ቀትሪ ያሪኮ ከም ዘፍረስካ ለሞን በቃል በቃል ባሪያኸ ቀትሪ ሓጢአተይን ቀትሪ ሓጢአት ዝብኻን ኣፍርስ። ኢየሱስ ክርስቶስ ቶመስም ለዘይጸቦ ኢየሱስ ክርስቶስ ስብስተ ሕይወት ለዘይበሎ ኢየሱስ ክርስቶስ ጽዋ መድኃኒት ለዘይጸሞ ለጸባይነ ይጽምዖ ዋልታውኡ ነሲኦ ኢየሱስ ክርስቶስ ዘአጽልትዮ ምስሌሁ ኢየሱስ ክርስቶስ መስቀለ ሞቱ ቅድሜው ኢየሱስ ክርስቶስ አዘቶ ይነጎጎሁ ያዛምነው ተመራሁ ውሰደ አማይትጋቡ ለመሳሰብ ወሃራሙ አስጋከንስ የሰዮ ወለነቃ ደምከን ረውይ ኢየሱስ ክርስቶስ በግዘ ቀራንዮ መላእክት ንትመነይ ከመንራዮ ሰስራቢ ለስለተነደዮ ኦብትካ አምላክ አውለ ቁስልነ አጥዮ ተባስጋ ዘርቦነ ቃደም ከነጸግቦ ኢየሱስ ክርስቶስ በቆረገ ዘገቦ አይዳዊ ካዲ አሚነ ሥላሴ አመሮ መንክር እዚህ ናብ ቅፍርናሆም ከተማ ገሊላ ወረደ። ሰንበቱን ይምክሮም ነበረ። ዘረባኡ ብስልጣን ስለ ዝነበረ ድማ ብምህርኡ ተገረሙ። ቤት ጸሎት ከዓ ርኩስ መንፈስ ዝሓደሮ ሰብኣይ ነበረ። ብዓብዪ ድምፂ ከዓ ኣየ ኢየሱስ ናዝራዊ ንስኻ እንታይ ኣሎና ከተጥፍአና ዶ መጻእኻ? ኣታ ናይ ኣምላኽ ቅዱስ መን ምዃንካ ፈሊጠካ ኣለኹ እናበለ ጨደረ። ኢየሱስ ከዓ ስቕበል ካብኡ እውን ውፃእ ኢሉ ገንሖ። እቲ ጋኔን ድማ ኣብ ማእኸል ኩሎም ደርበዮ ገለ እኳ ከይጎደኦ ከዓ ካብኡ ወፀ። ሰንበዱ ብሓይልን ይእዝዞም እሞ ይወፁ እናበሉ ተዛረቡ። ወርዩ ድማ ናብተን ኣብ ከባቢኡ ዘለዋ ኩለን ቦታት ወፀ። ቤት ጸሎት ተንሲኡ ኣብ ቤት ስምዖን ኣተወ። ኣብ በብርቱዕ ዓሶ ሓሚማ ነበረ። ብዛዕባ እውን ለመንዎ። ኣብ ልዕሊኣ
ድንን ኢሉ አደጋ ሁሉ እንሲያ አገልገለቶም ቀርብ ከላ ኮይኑ ዝኾነ ሕማም ዘለዎ ኩሎም ሕሙማት ናብኡ ኣምፁ ኣንቢሩ ኣሕወዮም ኣገንቲ እውን ንስኻ ወዲ ኣምላኽ ኢኻ እናገሩ ካብ ብዙሓት ይመፁ ነበሩ ይገንሖም ከዓ ነበረ ስለዝፈለጡ ድማ ክዛረቡ ኣይፈቐደሎምን አመተመ ቤታናን አምላኽናን መድሕናን ኢየሱስ ክርስቶስ ቅዱሲኻሞ ቅዱሰና ንጽሕኻሞ ንጽሐና ከምቶም ተዓረቃዮም ድማ ተዓረቀና بعين محرتك تمتنا خم قالك خنبر دما سخردنا برهت بطرسن ጳውሎስን ክፈለና ከምቲ ንሳቶም ክሳዕሞት እሙናት ኮይኖም ዘስመሩኻ ንሕና ድማ ክሳዕሞት እሙናት ኮይንና ከነስመረካ ድማ ንዓታቶም ዘጽናዕኻ ንዓና ድማ ናይ ጽንዓት መንፈስ ዓድለና ንዓታ ቁረልና ምሕረት አውርደልና ዝባዕለምና ውርድ ዘለ ሕማም ድማ ንስኻ ቀንጥጠልና بعين محرتك ጠምተና ፈውሰ ምሕረትካ ለኣኸልና ንብሳተ አጉርቲ ከማትከ ክብረ አብ በረከተ አብ ገብረ እግዚእ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለው ድማ ኣጻናናዓልና ንበል አቡነ ዘበሰማያት ሃሌሉያ ተሳለን እግዚኦ ተሳለን እስመ ቸከ ተወከለት ነፍሴ ሃሌሉያ ተሳለን እግዚኦ ተሳለን እስመ ቸከ ስብሐት ወወልድ ነሳታ ግብርትከ ክብራ በረከተ አብ ገብረ እግዚአብሔር
نفس كلهم سماوات راسنا كانت من كسمع عرفنا زحزنا نزلنا مصنع من فسكا سددلنا እግዚአብሔር አምላክና ወዳመትና ባርሃልና ቀድሰልና በረሃት ቦታትና ሐዋርያ ጳውሎስን ጴጥሮስን ክፈለና እንበል አቡነ ዘበሰማያት በሰማያት ነበር አቡነ ስምከ ይቀደስ መንግሥትከ ትምጻእ ፈቃድከ ከመ በሰማይ ከመ በምድር ይኩን ዕለት እንጀራና ለማህበና በደልና በደሉን ከም ዝሓደግናሎም በደልና አርሳና ሕደገልና ከብኩሉ ኻድሕና እንበራ ፈተና ይተትወና መንግሥትን ኃይልን ክብርን እንዘላለም ናትካ የማመን አዴና ቅድስት ድንግል ማርያም እና ቅዱስ ገብርኤል መልአክ ሰላምታ ሰላም ለክለው በሕልና ከድንግል እስካሁን ድንግል ይሃ እግዚአብሔር ቆይታ ሰራዊ ሰላም ለክለው ሰላም ነክብረት ከፈረኸስኹም ብሩኽ ኦም ለተጸጋ እግዚአብሔር ምሳኺ ወበዝት የስበር ከኃጢአትና አርገልና ፈሮደስ ክርስቶስ ምንታና ምሕረት ለምንልና አሜን ሃሌሉያ ወስረይላቲ ለነፍሴ የስማ በስከለከ ሃሌሉያ ወስረይላቲ ለነፍስ የስማ በስከለከ ጂዮ ስብሐት ወወዳሴ ስብሐት ወወዳሴ ነሳታ ክብርትከ ወይማትከ ክብራ በረከታ ገብረ እግዚአብሔር ነብሶም ቅዱስ መቅደሰ ሰማይ ዓርፈና ዝሓዘን መጻንዕ መንፈስካ ሰደደልና ንበል አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቅደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለወሃበና ንሕና ዝበደልና በደሎን ከም ዝሓደግናሎም በደልና ኣበሳና ሕደገልና ኣብ ኩሉ ክባል ሕንና እንበራ ፈተና ይተትወና መንግሥትን ሓይልን ክብርን ዘላለም ናትካ የማመን አዴና ቅድስት ድንግል ማርያም እና ቅዱስ ገብርኤል መልአክ ሰላምታ ሰላም ለክለኹ በሕልና ከድንግል ብዝጋሆን ድንግል እግዚአብሔር ጌታ ሰራዊ ሰላም ለክለኹ ንስኻውን ስብረት የበረኸትኩም ብሩኽ እዩ ኦም ለተጸጋ እግዚአብሔር ምሳኹም ስለ ዝበልካ ኃጢአትና ንሓድገልና ነፈሮድ ክርስቶስ ምንታና ምሕረት ለምንልና አሜን ሃሌሉያ ሃሌሉያ አሬን ገጽከ አሬን ገጽከ ዋስምዐነ ቃለከ ነፍሴ አሰተትከ ሃሌሉያ አርየኒ ገጽከ አርየኒ ገጽከ ወአስምዐኒ ቃለከ ነፍስ ያሰሰትከ ሃሌሉያ ሃሌሉያ አሬን ገጽከ አሬን ገጽከ ወአስምዐኒ ቃለከ ነፍስ ያሰሰትከ ሃሌሉያ አርየኒ ገጽከ አርየኒ ገጽከ ወአስምዐኒ ቃለከ ነፍስ ያሰሰትከ ሃሌሉያ አሬን ገጽከ አሬን ገጽከ ወአስምዐኒ ቃለከ ነፍስ ያሰሰትከ ሃሌሉያ አርየኒ ገጽከ አርየኒ ገጽከ ወአስምዐኒ ቃለከ ነፍስ ያሰሰትከ ስብሐት ወወዳሴ ስብሐት እግዚአብሔር መብዛት አክብርትከ ወአማትከ
ክብረ አብ በረከተ አብ ገብረ እግዚአብሔር ዝሓዘኑ ናዘልና ተኣስሩ ፍትሓልና ፈሒሎም ዘለዋ ክመ ዝሓመም ፈውሰልና እግዚአብሔር ኣምላኽና ንበል ኣብነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓረግናሎም በደልና ኣብሳና ሕረገልና ካብ ኩሉ ክባእ ድሕነና እምበራ ፈተና የቱን መንግስትን ሓይልን ክብርን ንዘለዓለም ኣዴና ቅድስት ድንግል ማርያም ብና ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ክድንግል ስጋውን ድንግል ኢኻ እግዚአብሔር ቤተ ሰራዊት ሰላም ለክንስ ወነስ ብረክቴ ፍረ ማሕፀንኩም ብርኽ ወምልዕተ ጸጋ እግዚአብሔር ምሳኺ ወፈዘቲ ደስ ይበልካ ኃጢአትና ናሓርገና ነፈወደስ ክርስቶስ ምንታና ምሕረት ለምንልና አሜን። ኩሉ ነዝሓዘ እግዚአብሔር ኣቦ ጐይታናን መድሓኒናን ኢየሱስ ክርስቶስ ከም ብሓዶሽ ምእንቲ ዝዓረፉ ኣቦታትና ንልመነለና ነብሶም ኣብ ዝለምለመ ናይ ዘለኣለም ህይወት ብዕርብታ ትንሣኤ ዝመደበላ ዕለትካ በቲ ዘይሕሶ ተስፉ ስጋውን ብሕብረትካ ተንሥእ መንግስተ ሰማያት ንኽዕድሎም ንልመነለና በእንተ ነብሰ ገብርከ ክብረ አብ በእንተ ነብሰ ገብርከ ክብረ እግዚአብሔር በእንተ ነብሰ ገብርከ በረከተ አብ ዘለረፍተ ስልጣነ ረተ እግዚአብሔር አምላክነ ጸልዩ በእንተ እለኖሙ ክብረ አብ ሁሉ ትሕዝ እግዚአብሔር ኣምላኽና ምንቲ ዝሞቱ ኣቦታትና ንልምነካ ንማልደካ ኣለና ብዝለምለመ ቦታና ናይ ዘለኣለም ህይወት ነብሶም ዕረፍቲ ክትህብ በታ ትንሣኤ ዝመደብካዮ ዕለትካ ስግኦም ብሕብረትከ ተተንስእ በቲ ዘይሕሶ ተስፋኻ ድማ መንግስተ ሰማያት ከተውርሶም ንልምነካ ኣለና በእንተ ነብሰ ገብርከ ክብረ አብ በእንተ ነብሰ ገብርከ በረከተ አብ በእንተ ነብሰ ገብርከ ገብረ ነብሰ ገብርከ ክብረ አብ ለነብሰ ገብርከ ማርያም ተሰአላ ለነብሰ ገብርከ ነብሶም ሓራ ጌርካ ብዘይ ምክልኻልን ብዘይ መኽፋትን ሃቦም ስጎምካ በቲ ዝድለ ጊዜ ኣሕቢርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነብሰ ገብርከ በረከተ አብ በእንተ ነብሰ ገብርከ ክብረ አብ በእንተ ነብሰ ገብርከ ገብረ ለነብሰ ለነብሰ ገብርከ ለነብሰ ገብርከ ገብረ ኣብ ልቢ ሰብ ዘይተሓስበነቶም ዘፍቅሩኻ ብዘዳለኻዮ መጠን ዘይተሓለነን እዝኒ ዘይሰምዖ ዓይኒ ዘይረኣዮ ንስኻ ኦ እግዚአብሔር ሰናይ ዓስቢ ክትህብ ከለኻ ንስድሮኦም መፀናንዒን መዛዝን መንፈስ ፈኑ ለሰብኦም ፈኑ ናዘዘ ለሰብኦም ለሰብኦም ፈኑ ናዘዘ ለሰብኦም
ለሰበሙ ፈኑ ለሰበሙ ፈኑ ከቅርበ ዘበቱ ለከ ምስለ ወምስለ ቅዱስ መንፈስ ስብሐተ ይእዜኒ ዘወልፈኒ ወለዓለመ ዓለም ሰላም አብ ወወልድ ወመንፈስ ቅዱስ መከተ መስቀሎ ፈቅረ ለእግዝእትነ ማርያም ወድንግላዊት አምላክ መከተ መስቀሎ ሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ይርሐቅ በዝረ እምኔሁ እምነ ኩልክሙ እግዚእ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ ላይሶን ጸጋዘ መላኺ ድንግል ማርያም ደስ ይበልክ ደስ ይበልክ ደስ ይበል ናፈሮ ወድኸ ጸሊልና ለምንልና ናዓጋና ዓድገልና ናብን ወልድ መንፈስ ቅዱስን ክብር ምስጋና ንገባለን ኩሉ ሰዓት ዘላለም ዓለም አሜን። እግዚኦ በዛደኛ
ኩለክሙ አልቦ ቃሎሙ ዘኩሎ ምድር ወፃነ ነገሮሙ ወዛዝና ባለ ወፃ ነቢቦ
ምስጋና ሃሌሉያ ቁሙ ዋጽምዑ ወንጌለ ቅዱሰ ዜናው ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ ቃለ ወልደ መሐረና ኩሉ ግዜ ድማ ቅረበለልና ብወንጌልካ ምርሓና ብሓይልካ ደግፈና ግብርና ሓዲግካ ታዕረቐና ከም ምሕረትካ እምበር ከም በደልና ይትኺደና በረኸት ጴጥሮስን ጳውሎስን ክፈለና ነብሳት ኣግብርቲ ከዋይማትከ ክብረ ኣብ በረከተ ኣብ ገብረ እግዚእ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለዉ ድማ ፃናንዓልና ንበል ኣቡነ ዘበሰማያት አሜን። አቡነ ዘበሰማያት ይትቀደስ ስምከ ማሁበ ምድር ሳይነ ዘለለ ዕለትነ ሀበነ ንህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ አላ አድኅነነ ኩሎ መንግስት ኃይል ወስብሐት ወንጌል መንግሥተ ሰማያት መንግስቶ ወጽድቆ ዘአወፈየና አውፈይኩከ መንግሥተ ሰማያት ቀሪባላ እሞ እመኑን ተነስሑ። እዚ ቃል ናይ ጎይታና መድኃኒትና ኢየሱስ ክርስቶስ እዩ። ንክብሪ መንግሥቱ ክብሪ ምስጋና ይግባእ ሎሙ ኩሉ ሰዓት ዘለዓለመ ዓለም አሜን። ወንጌል ዮሐንስ ምዕራፍ 15 ካብ ፍቅዲ 1 ክሳብ 18 ኣነ ናይ ሓቂ ኩሉ ወይኒ እየ ተኽሊ ተኻሊእ ከዓ ኣቦ እዩ። እቲ ኣባይ ዘሎ ፍረ ዘይፈሪ ዘበለ ኩሉ ጨንፈር የርሕቕ። ነቲ ፍረ ዘይብሉ ዘይፈሪ ዘበለ ጨንፈር ግና ነዚ ፍረ ዝፈሪ ዘበለ ጨንፈር ግና ኣዝዩ ምእንቲ ክፈሪ የጽርዮ። ንስኻትኩም ከዓ ሳላቲ ዝነገርኩኹም ቃል ድሮ ንጹሓት ኢኹም። ኣባይ ጽንዑ ኣነ እውን ኣባኹም። ጨንፈር ኣብ ጉንዲ ወይኒ እንተዘይጸንዐ ካብ ርእሱ ክፈሪ ከም ዘይከኣል ንስኻትኩም ኣባይ እንተዘይጸናዕኹም ከምኡ ኢኹም። እቲ ጉንዲ ወይኒ ኣነ እየ፣ ጨናፈር ከዓ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉም ኢኹም እሞ እቲ ኣባይ ዝጸንዕ ኣነ እውን ኣብኡ ንሱ እዩ ብዙሕ ፍረ ዝፈሪ። ኣባይ ዘይጸንዕ ዘበለ ከም ጨንፈር ንወፃኢ ተደርቢ ይነቅጽ። ኣኪቦም ናብ ሓዊ ድርቢዎ እሞ ይነድድ። ኣባይ እንተጸናዕኹም ቃለይ እውን ኣባኻትኩም እንተሓደረ እትደልይዎ ዘበለ ትደልዩ እሞ ይኾነልኩም። ብዙሕ ፍረ እንተፈሪኹም ኣቦይ በዚ ይኸብር፣ ደቀ መዛሙርቱ እውን ክትኮኑ ኢኹም። ከምቲ ኣቦ ኣፍቂሩኒ ዘሎ ኣነ እውን ከምኡ ኣፍቂረኩም ኣለኹ።
أفقري تنعو كم تأنا تأزاز أبوي زحلخو أفقري ونتنع زلخو كم وخان استخاتكم تأزازاتي انتحلخم أفقري ونزتنع أفقري كتنعيكم حاقوس يابخاتكم انتي كتنع حاقوسكم من كتسمسي إذن أقركم كم تأنا زفقركم من أحلركم كتفقروا تأزازي إزيو سبني ووتو أبكم دعارخو بجا كحلف كم تزعب بفقري والبون نسخاتكم زازازكم سلا كلهم انت قبركم عارخيكم إثي خوابي سمعه زبلين عهاتكم زفلتكم سلا زفلتكم عارخي زبلكم بارياس قويتوز قبروا أي فلتني أمو داقين باروتا يبلكم مني أنا حارخكم منبر نسخاتكم يحارخكم من كتكودون فرقة فريون فريخون نبارك خون نبوب زي بسمي زلمنكم وزبل من تغوهابكم نزي مدبكم نعدهدكم كتفقروا إذي إذكم الله بوجزاء من نزل العالم هو تالاتو نهرم يسوس الأرداء لا مسو هابيو بألة سنبت ويبيلوم لأن سمعكمني قال وتعجزكم بهج ولما سمعكمني زنت تزعز زيزك مؤانا أزنم لكم بركة اسمعنا ناوتو أملاك يرين زائك لرادو وإكلادنا إكلا هداية أبزوت إكلي ባርኮተ እክል ይቤ እግዚአብሔር ይቤሎሙ ኢየሱስ ለእለሱ ሀጀሩ በዕለተ ሰንበት ወይቤሎሙ ለእመ ሰማዕክሙ ቃልየ ወታገሥክሙ ወለእመ ሰማዕክሙኒ ዘንተ ትእዛዘ አዘንም ለክሙ በረከተ እስማ አምላክ አብዞ ይቤ እግዚአብሔር ሃሌሉያ ሃሌሉያ
ጴጥሮስ ይቤሎ ለጳውሎስ ጳውሎስ ጥባእኬ ጥባእኬ ጳውሎስ ጳውሎስ ወኢትናፍቅ ኢትናፍቅ እምዝዳግመ እምዝዳግመ ኢንመውት ዳግመ ኢንመውት ዳግመ ወእምዝ ወእምዝ ዳግመ ኢንመውት ዳግመ ኢንመውት
ኢንመ ዳግመ ኢንመውት Yeah.
ሰላም አብ ወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ሀብተ ረድኤት ወትረ ይራቅ እምኔሆሙ እምነ ኩልክሙ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ
ሐረነ ክርስቶስ ዘነግ መስዋዕት ዘሰርክ ዘነገረሙ ለአሰርቱ ወክልኤቱ ሐዋርያት እምቅድመ ዕርገቱ ውስተ ሰማይ እምድኅረ ትንሣኤሆሙ እሙታን በረከተ ጸጋሁ ይሃሉ ምስለ ኩልነ ህዝበ ክርስቲያኑ ምስለ ነፍሳተ አግብርቲከ አእማቲከ ለዓለመ ዓለም። ስብሐት ለመንፈስ ቅዱስ ስብሐት ጌታ ንዓኻ ኩሉ ንዝፈጠርካ ንዘይትረአ ኣምላኽ ኩሎም ተናና ንምልኸካ ኣለና ወንኹሉ ጥበብ ሓያል ዝኾንካ ጎይታ ናይ ንጉሆ ምስጋና ንውፍየልካ ኣለና በዓል ብዙሕ ምሕረት ናይ ነብሲ ፈጣርያ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ ዝተወለድካ ነመስግነካ ኣለና ኣብ ቅዱሳኑ ዝዓርፍ ናይ ብሕጡ ቃሊኻ ንስኻ ብዘይቋረፅ ምስጋና ባዕልቕ ሰራዊት መላእኽቲ ትምስገን ኢኻ ብኢድ ዘይተፈጠርካ ሕቡኣት ዝፈጠርካ ንጹህን ቅዱስን ዘይትምርመር ኢኻ ዘይጠፍ ብርሃን ወተስፋኻና ንዓኻ ምስጋናን ክብርን ቅድስና ነቕርብ ኣለና ኦ ጎይታ ንሕና ባሮትካ ንጹህ ምስጋና ንውፍየልካ ኣለና ንህዝኻ ንዓኻ የመስግኑ ኣለዉ አምላኽ ብርሃን ህይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሲ ኣእምሮ ነፍሲ ዝፈጠረ መዝገብ ጥበብ ረዳእ መንፈስ ቅዱስ ማብዘብቲ መምህር ቅዱሳንን መሰረት ዓለም ዝኾንካ ጸሎን ጽሃትን ትቕበል ወልዶ ህድናኻ ነመስግና ኣለና ቀዳማይ በኽሮና ያብቃና ዘምንጽዋዓካ ንኣና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ ኦ ነብሪ ዘይብሉ ንጽሓ ቦጻጽን ቁንቁንን ዘይባላሽው ሃብቲ ዘለዎ ነቶም ብፍጹም ልቢ ዝኣምንኻ ትህብ ንመላእኽቲ ከመስግኖ ዘፍትዎም ዓለም ከይተፈጥረ ዝነበረ ዘይጠፍዕ ዓላዊና ብርሃን ኢኻ ነቲ ኣባና ዝነበረ መዝገብ ጽልመት ኣርሒቕካ ብፍቓድ ኣባኻ ብራኻልና ካብ ማዕሙ ጸልማት ናብ ብርሃን ኣውጻኻና ካብ ሞት ኣዲንካ ሕይወት ሃብካና ካብ ባርነት ሓደ ኣውጻኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና ብወንጌል መራኸኻና ብነቢያት እውን ናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና ባሮትካ ንዓኻ ንኣምላኽና ክንውድስን
بزي مقراص كل ساعة كان مسكن برهان بنا حزبنا عخاي ودس له ሳበል ዕሉ ኩሉ ዝኾን ካየስ ወዲ እግዚአብሔር ምስና ይዘላለ መንግስት ቃዚ ምስጋና ዘምሳልሳ ጊዜ ኸባብና ነቀርባለና ኩሉ ፍጥረት ማምር ዓደም ፍራውን መንፈስን ይመስግነካ ኣሎ ወኩሉ ነፍስ በርሆም ኩሉ ነፍሳት ጻድቃን ባኻ ጠኒዖም ዝነብሩ መናፍስቲ ዘምጽዎም ወሓስቲ ማዕበላት ካባና ዝህባኻ ካብ ጥፋት ወደ ብዎ ዝኾንካና ንስኻኻ ናብቲ ናይ ዘላለም ተስፋ መድሓን ዘለዎ ፀግዑውን መጉይ ዝኾንካና ንስኻኻ ነቶም ኣብ ባሕሪ ዝጭነቑ ተድሕን ነቶም ኣብ ዝረራ ዘለዉ ብፀጋኻ ትሃዊ ነቶም ኣብኡ ዝወፁ ማእሰር ዘለዉ ምስኣቶም ዝነብር ነቶም ካብ ማእሰር ትሞት ዝፈታሕኻና ንመሳኺንን ንዝበኺን ዝናዝዞም ነቶም ፃመው ድማ ብመስቀሉ ዝብጀዮም ነቶም ኣብኡ ዝተወከሉና ኩሉ መዓት ካባና ዝመለስን ዘርሕቕን ንስኻኻ ወጎይታ ነቢያትን ሃዋርያትን ብሕቡእን ዘመስግኑኻ ንዓኻ ንውድስን ንመስግና ኣለና ማሕደረ ወት ምንትኻ ንዕርፍ ኣኻሚና ቃልካና ገበርና ብትእዛዝካ ከምንመላለስ ግበረና ወጎይታ ንኹሉና ዓሾና ዓበይትን ንመሓደርን ህዝብን ንጓሳን ንምጋሱ ምሕረት ካሃሉ ወጎይታና ኣምላኽና በረኽ መንግስትናትካ እሞ ቅድሚ ዓለም ምስጋና ንኣብን ወልድን መንፈስ ቅዱስን ይግባእ ለምን ኩሉ ሳዕን ውሉድ ወለደን ዘውዳ ለዓለም ትውልድ ትውልድ يهالك لعلم علم ጸጋሁ ለእግዚአብሔር ያሉ ምስለ ኩልከ ምስለ መንፈስከ አምላክ መድኃን ነፍስናን ዝኾንካን ዘይትልወጥና ኣኻና ኣብ መሰረት ጥበባትን ዓቀባ ኣልባብናን ዓይን ልበናና ዘብረሃኻልና ጸልማት ሕልናና ርሒቃብናትካ ኣእምሮ ዝኸለልካና ንስኻኻ ነትን ጥፋት ተወፈ ናይ ትሰብ መስቀሎ ድኻድሓንካዮ ብዘይጠፈካ ሓደስካዮ ብትእዛዝካ ድማ ስሕተታት ጠፈ ነቲ ጠፍአ ደለኻዮ ብሞት ወድኻ እንተበጃኻዮ ኦጎይታ ምእንቲ ዝንሕና ባረትካ ነመስግነካ ኣሎና ጎይታን ውድሰካ ለና ሊቃነ መላእክቲ ብዘይቋርጥ ምስጋና ማህሌት ኩሉ ሰዓት ዘመስግኑኻ ጎይታ እዚ ኣጋዝቲ ባኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና ይቅድም ምሳኻ ዝነበረ ናትካ ቃልን ናትካ ምክርን ናትካ ጥበብን ናትካ ምፅሓን ዝለኣካ ዓለም ከይተፈጥረ ምሳኻ ሉ ዝኾነዎ እቲ ባህሪ ሰብ ንምድሓን ብስጋ ዝተገልፀ ቃል ካብ ርእቲ ኃጢአት ሓራ ዘውፃእና ወድኻ ፍቅርዋን ጎይታና ኢየሱስ ክርስቶስ ስለዘ ጎይታ ንሕና ወረትካ ንውድሰካ ኣለና ወሃቢ ሕይወት ጎይታ ንዓኻ ካብ ማዕሙቕ ልበና ንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሑታ ዝርኢ ንጭኑቕ መንፈስ ሸለል ዘይበለ ነቶም ተሰዱ ዝቕበሎም ዝረዶም ነቶም ረግረግ ሓጢአት ተዋሒጦም ዝሰቀዩ መድሓኒ ንጥምያት ዝሓሊ ንግፉዓት ዝበቀለሎም ዓርቂ እመናን ጻድቃን ዝምስክረሎም ንንጽሓን መሕደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳኒ ዘኽታማት ዝኣሊ ነታ ምራፍ ዝጋና እምነትን ጉባኤ መንፈስን ሃብ ጸጋን ሓይልን ክትከውን ተኸላ ቤተ ክርስቲያን ቁኑዕ መራህ ዝህብ ኦ ጎይታ ከዕረፍና ኩሉ ሰዕናኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽኑዓትን ዘለካን ዘለዓለም ዓለም ዘበጡ ለከ
ስብሃት ወኢዝ ለዓለመ ዓለም ስብሃት ለአብ ለዘአንቃህነ እምክቡድ ንዋም ስብሃት ለወልድ ፈወሰነ እምጽንዕ ሕማም ስብሃት ለመንፈስ ቅዱስ ለዘሃወፀነ እምአርያም አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲት ይለመንና መሐረ አምላክ መሐረና ይቅረባህ ለአምላክ ቅረበለልና ማህሌትና ተቀበለልና ማህሌት መላእክቲ ከንተቀበልካ ንዓና ድማ ተቀበለልና አውደ ዓመትና ባርከልና ቀድሰልና በረኸት አቦታትና ጴጥሮስን ጳውሎስን ክፈለና ከምቲ ንሳቶም ክሳዕ ሞት እሙናት ኮይኖም ዘስመሩኻ ንሕና ድማ ክሳዕ ሞት እሙናት ኮይንና ከነስመረካ ንዓታቶም ዘጽናዕኻ ንዓና ድማ ኣጽናዓና ንዓታቶም ዘይተፋልኻዮም ንዓና ድማ ኣይትፈለየና ኣብ ፈተናና ጽንዓት ኣብ ጉድለትና ምልኣት ኣብ ምርሓቕና ድማ ቅርበት ኮነና ነብሳት ኣግብርቲ ኳይማቲከ በረከተ ኣብ ክብረ ኣብ ገብረ እግዚእ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለዉ ድማ ጸናና ዓልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ኣድዋንታ ኣብ ሰማይ ከምኡ ድማ ንሕና ንዝወለድና ወደና ግድና ወሰናና በሰናን ሕደገርና ተናገድወና መንግሥትን ሓይልን ክብርን ዘለዓለም ወደና ኣሜን እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ነክሎ ሕልና ድንግል ስጋኻ ድንግል ሓደ እግዚአብሔር ጽዋዕት ሰላም ለክለኹ ስኺ ካብ ዝዝርኽኺ ኦ መለይተ ጸጋ እግዚአብሔር ምሳኺ እዩ ኦ ክርስቲ ደስ በልኪ ኃጢአትና ኣክሰሪልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ወሰኑ ወሰሩ ሃይማኖተን ተይትጠፍእ በውስተ መክብብ ይቤሎሙ ኢየሱስ አራኢሁ ኢትጹር ወርቀ ወኢብሩረ ወአልባሰ ክቡረ ይይስ ምጽዋተ በተፋቅሮ ወበሰላም ወሚጥማተከ እምኔነ ሃሌሉያ ባርከኒ አባ እንሳኤ በረከትከ በውልደ ሰላም ለቅድስት ቤተ ክርስቲያን አባ ባርከን እንሳኤ በረከትከ ለዓለም ወለዓለመ ዓለም ሰላም ወሰላም ወሰላም መንፈስ ቅዱስ ያሉ ማእከልክሙ
ማህሌት መላእክት ተቀበልካ ማህሌትና ድማ ተቀበለልና አውደ ዓመትና ባረኸልና ቀድሰልና በረኸት አቦታትና ጴጥሮስን ጳውሎስን ክፈለና ከምቲ ንሳቶም ዘስመረኻ ንሕና ድማ ከነስምረካ ናይ ጽንዓት መንፈስ ዓድለና ነፍሳታ እግርቲከ ኣይማቲከ ክብረ ኣብ በረከተ ኣብ ገብረ እግዚ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ድማ ጸናንዓልና እዚ ብዓለምና ወሪድ ዘሎ ቀዛፊ ሕማም ድማ ንስኻ ቀንጥጠልና ፈውሰ ምሕረትካ ለኣኸልና ይበል አቡነ ዘበሰማያት ቅዱስ كما بسمع وهو بسيساي زلال ألاتنا هذا النيم هدق لنا ألب سهلا كما نهنانين هدق لذا بسهلا كوالنين بيستهلا سبحانه وبعد هنان كل أقريس نزعك ونستهل سبحانه وسلام وسلام
በድንግል በሥጋችን እግዚአብሔር ሰው ሰላም ያሽረታ ዳረተ በእንቲአና እናንጻይ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃእካ ምሕረት ምእንቲ ክትረክብ ስርየት ሓጢኣት ለምን ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ንዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽምበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኮንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቲ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ ትወፅእ? እምበኣር ቤተ ክርስቲያን ነደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣቱ ኣፍ ደጊኣ ክትዓፅወልካ እያ። መርዓዊያ ኣብ ዝመጦ ግዜ ሕፅይቱ ንመርዓዊያ ማዕፆ ትኸፍተሉ ትምግበውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ኸብካቡ ስጉኡ ክብላዕ ፍጹም መግቢ ገይሩ ዝሰርዕ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ንዝኣምኑ ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ዝሰርዐ ኣብ ግዜ መርዑ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ንዘለኣለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን ትፈውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከፊኢኻ ኣብ ርዛ ሕዚኣ ንቤተ ክርስቲያነይ ካህንፃ ናይ ሲኦል ደገታት ኣጋንንቲ ከጥዋን ከማውጥዋን ኣይክእሉን እዮም። መፍትሕ መንግስተ ሰማያት ንዓኻ ክበካ እያ። ምድሪ ዝኣሰርካዮ ሰማይ ተኣስረ ኸውን እያ። ምድሪ ዝፈታሕካዮ ድማ ኣብ ሰማይ ተፈታሕ ኮይኑ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፁን ሆኑ ሓጥን በደለኛም ዝኾንኩ ብቓል ባርያኻን ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕካ ሃልዎም እንተማሕፀኖምን ከምኡ ሓጢኣተኛን በደለኛን ዝኾንኩ ንዓይን ትሑት ባርያኻ ፍትሓኒ። በኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑን ናፃ ዝወፁን ሆኑ ሓጥን በደለኛን ዝኾንኩ ብቓል ባርያኻ ተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተራቕናይ ሰብኡትን ኣንስትን ባሮትካ ንስኻም ተቐበልናይ ዘለኣለም ህይወት ብርሃንካውን ኣብርሃሎም። ኦ ጎይታ ኩሉ ሓጢኣቶም ንሕደገሎም ንስኻ ለባ መፍቀር ሰብ ኢኻ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ናይ ባርያኻ ሓጢኣተይ ይስረየለይ። ንኩሎም ሰብኡትን ኣንስትን ባሮትካውን ካብ በደልን ካብ መርገምን ኣድሕኖም። ኦ ጎይታ ብምዛረቦም ብምሰርሖም ብመሓስቦም ኩሉ ንዓኻ ተበደልናካ ሕደገልና ስረየልና ናሕስየልና ይቕርበለልና እግዚኣብሔር ኣምላኽና ንስኻ ለባ መፍቀር ሰብ ኢኻ እሞ ኦ ጎይታ ዝተፈታሕና ናፃ ዝወፃና ንግበረልና ንኩሉ ህዝብኻ እውን ፍትሓዮም ሓጢኣተኛን ዝኾንኩ ንዓይን ባርያኻውን ፍትሓኒ። ኦ ጎይታ ንርእሰ ሊቃነ ጳጳሳት ናብ ብፁዕ ኣባ አንጦንዮስ ዘከርዎ ጳጳስና ኣባ መቃርዮ ዘከርዎ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ሰላምን ሓልወና። ኦ ጎይታ ንመራሕቲ ሃገር መማሓደርትን ፍርሓት ስምካን ምስትውዓልካን ጥበብካን ምልኣዮም። ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ንቀሳውስትን ዲያቆናትን ኣነጉስ መዘምራንን ደናግልን መነኮሳትን ረዳእን ጠዋርን የብለን ዘኸታማትን ሰብኡትን ኣንስትን ኣረጋዊትን ህፃናትን ኣብ ዛቕድሚ ቤተ ክርስቲያን ቆይሞም ዘለዉ ምዃን ኩሎም ዘክር ብእምነት ክርስቶስ ኣጽናዕዮም። ነብሳት ኣግብትከ ወኣይማትከ ክብረ ኣብ በረከተ ኣብ ገብረ እግዚእ ነብሲ ኩሎም ሰማዕታት ቆኖ ሃይማኖት ኮይኖም ዝዓረፉ ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ነብሶም መስ ኣብርሃም ይስሐቅን ያዕቆብን ኣንበርና ኣማን ካብ ኩሉ በደልን መርገምን ካብ ክህደትን ካብ ሓሲኻን ሓል ምጓዝን ኣድሕነና ብክህደትን ርክሰትን ምስካሓትን ለወጥ ሃይማኖትን
مسارمايان كان مصنبر أدهننا أو قويتا ጥበብን ኃይልን ልብን ምስተዋዕልና ያምረናልና ኩሉ ሰዓት ካብ ዝፈታተንና ሁሉ ግብሪ ሰይጣን ካብ ሕጂ ክሳብ ንዘላለም ፈፂምና ከምንገድኻ ግበረና ጎይታ ዋርካን ዝገርካን ኩታ ክንፍፅም ሃበና ስማውን ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ወጻሕፍልና ብጎይታና ኢየሱስ ክርስቶስ ሙስን መንፈስ ቅዱስን ምስጋናን ስልጣን ብዘለካ ዓለም ኩሉ ሰዓት ንዘላለም ዓለም አሜን። እግዚአብሔር አምላክና ኣብ ልዕሊ መላእኽትና ኣሕልቕ መላእኽትና ጋእስትን ስልጣናትን ርቤልን ስራፊልን እትነብር ንስኻ ቅድሚ ኩሉ ፍጥረት ዝነበርካ ልዕሊ ኩሉ ምስጋና ልዑል ዝኾንካ ኢኻ ንትሑታት ካብ ምድሪ ዘተንሳእኻዮም ናብ ሰማያት ድማ ዘለዓልካዮም ንስኻ ኢኻ ማዕለያ ብዘይብሉ ብዙሕ ምሕረትካ ንመድሓንና ሓዲሽ መገዲ መራሕኻና ወመሓርን መፍቀር ሰብን ምስጢር ቅድስናኻ ክንፈልጥን ንዓና ንረዳያን ህዝብኻ ብፍቃድካ ኣለበምካና ቃልካ ግሩም እዩ ተዘርዓኸልና ክብሪ ድማ ምስጉን እዩ እግዚአብሔር ኣምላኽና ለዋህ መፍቀር ሰብ ልመናና ተቐበል ኣብ ኣዳራሽ ቅድስናኻ ክንኣቱን ብቕዕቲ ሃይማኖት ኮይንና እታ ንኣገልግሎትካ ዝተሰርሐት ምስጢር ቃላትካ ክነነብብን ብቕዓት ግበረና ግብሪ ሓጢኣትና ርኩስ ሕሊናናን ካባና እተርሕቕ ብርሃን ጎይትነትካ ብርሃልና እሳታውያን ክቐርብዎ ዘይኽእሉ ዝበሃል ሓዊ ሃብቲ መንፈስ ቅዱስ ኣሕድረልና ከመይ እኩይ ሕሊና ዘነድድን ዘጥፍእን ንሱ እዩ ንዕንቲ ልባትና ፍልጠት ሃብ ከናፍርና እውን ካብ እኩይ ነገር ሓሉ ሰላም ሃበና ጽድቂ ምሃረና ልብስናን ፈውሲ ሕማምናን ናይ ፍጥረትን ሓኪም ንስኻ ኢኻ እሞ ነዚ ቅዱስ ዝኾነ ምስጢር ብቕዓት ግበረና ኣብ ሰማያት ዘሎ ሰናይ መዓዛ ዘለዎ መስዋእቲ ብዘይነውርን ርስሓትን ምእንቲ ከነቕርበልካ ኩሉ እኩይ ሕሊና ካባና እተርሕቕ ብበዝሒ ዝሃለኻን ምሕረትካን ነዝልዕሊ ኩሉ ምስጢራት ዝኾነ ሰማያዊ ምስጢር ምእንቲ ክንፈልጥን ከዓ እታ ነፍስን ስጋን እትወግእ ፍትወት ኣርሐቐልና ንኣኻ ምስ ለዋህ ሰማያዊ ኣቦኻን ምስ መሕወይ መንፈስ ቅዱስን ምስጋናን ዕብየትን ክብርን ንዕርገልካ ለና ንዘለዓለም ዓለም ኣሜን። ወልዑል እግዚአብሔር ኣምላኽና ንምድሓና ነዚ ዓብዪ ምስጢር እዚ ዝምሃርካና ንሕና ትሑታት ባሮትካ ኣብዚ ቅዱስ መሰዊኢኻ ኣገልገልቲ ክንከውን ዘይብቕዓት ክነስና ዝፀዋዕኻና ንስኻ ኢኻ ወመምህርና ነዚ ኣገልግሎት እዝን ስርዓት ቅዳሴን ናብ ፍርዲ ከየውድቐና ኣብዚ ቅድሚ ዓብዪ ጎይትነትካ እነቕርበልካ መባእ ምስጋናን ውዳሴን ዕብየትን ተድላን ብዘለዎ ኣብ መቕደስካ ክንፍፅም ብሓይሊ መንፈስ ቅዱስ ብቕዓት ግበረና ወሃብ መድሃኒት ጸጋ እትልእኽን እግዚአብሔር ነፍሲ ወከፍ ኣብ ኩሉን ብኩሉን እትገብር ጎይታ ኣምሃና ኣብ ቅድሚኻ ቅብልቲ ከም እትኸውን ግበረልና ወጎይታናን ኣምላኽና ንልምነካን ንማልደካን ኣለና ንህዝብኻ ብምኽንያት ሓጢኣቶም ብፍላይ ድማ ብኣይ ብሓጠ ባሪኻ ብምኽንያት ኣበሳይ ኣይትሕደጎም እዛ ቅድስናኻ ከምቲ ሃብቲ መንፈስ ቅዱስ ቅድስቲ እያ ብጎይታና ኢየሱስ ክርስቶስ ክብርን ምስጋናን ጽንዓትን ዝግብኦ ምስኡን ምስ ከምስኻ መዓም ዝኾይና መሕወይ መንፈስ ቅዱስን ሎምን ኩሉ ሰዕን ንዘለዓለም ዓለም ኣሜን። ሃሌሉያ። ኣነስ ብብዝሕ ምሕረትካ ኣብ ቤትካ ከኣትየ ንዓኻ ንምፍራህካ ኣብ ኣዳራሽ መቕደስካ ክሰግድ እየ ወጎይታይ ንህልኣፈይ ስለዝተ ንዓኻ ብምልእ ልበይ ክግዛእልካ ኣብ ቅድሚ መላእኽትኻ ዝምረልካ ኣብ ኣዳራሽ መቕደስካ ድማ ክሰግድ እየ ካህናትካ ጽድቂ ይለብሱ ጻድቃንካ ከዓ ብሓጎስ ደስ ይብሎም بسمع ذات نسقن أمو نسه تحسبني كبدر كأصعد كأبصر أنصحني كبستسورني دم حسبني أنصحني كبستسورني أنصحني نباري خا بعد أمل خاد إحنا من سماء وحبست هبقى يوم لكسب حبست من الأخت بلعو عداوي بنصح حسب وقيتان مسوي خادم ما عود الله دم كان كذركم مسوات سوا هو للبل كله أكون ثم كرازق بن ما دسر أخلي نسيد ما بزيتي قبا خيا سوا خاطن عير وخا سوا هو تقبل سمك عبير كاتو أبيت እግዚአብሔር ንውዕደን ምን ተኸነብር بكل زمن ህይወተይ ምሕረትካ ይስዓበኒ ወጎይታ አድህን ወጎይታ ቃና ወጎይታ አድህን ወጎይታ ቃና ናብን ወልድ መንፈስ ቅዱስን ዘላለም ዓለም አሜን።
ተባረክ ወልድ ዋህድ ዲነ ኢየሱስ ክርስቶስ መድኃኒነ በስመ አብ ወወልድ ወመንፈስ ቅዱስ ሓደ አምላክ መንፈስ ቅዱስ በአካል ሰማያ ሰማያት ወሪድ ነዝ መስዋዕት ዘጽለለላን ዘቅደሰላን ዘዓለ ዚያ ክንደይ ተፍርያ ሰዓት ዚያ ክንደይ ተስደምም ያ ሰላም እግዚአብሔር ምሳሌ ኩልኩም ምን ተخሉ ብጥመና በፍርሃትን ቁምን ጸልዩም ያከብርሰን እየበል ፈላሲ ዘገባ ለጽድቅ ጻድቅ ወቶ ያከብርሰን ጸሎተ ቅዳ ቁርባን ይሰደድም ቤት ዋስተሃውቀረ ቁመ
መናሁ ወረደን ሰማያቱ ጎይታ ነዘቆ ቅርባ ነዘናኻን ዘቕረበን እንቶም ዘምፅን ዘክም ኩሎም ኣስና ዘላው ዓስባ መሃበን ዝበለፀ ድማ በዛ ዕለት እዚኣ ናባኻ ዘምፃልካ ባሪኻ ተቐበለሉ ቁርባን ኣበይ ጻድቕን መስዋዕት ኣቦና ኣብርሃም ክልተሳንካ መግለጽ ከም ተቐበልካ ከምኡ ብዙሕን ውሑድን ሕቡብን ግልን ዝኾነ ናይ በረትካ እማሃም ተቐበል ኣባይትን ካብ ኩሉ ሰናያትካ ምላእ ቅዱስን ካብ ምድሪ ኸዝን ዘከሩ ኣብ ሰማይ ዘሎ መንግሥትኻ የዘከሩን በዚህን ዘለዓለም ኣይትሕደጎም ኣብ ጎይታ ገጽካ ደለ ኹርናትካ ገጽ ደለኹም ካኸባይት ምለስ ተቆጢዕኻ ድማ ካብ ባርያኻ ይትፈለረዳ ኹም ናይ ትግለፈና ኣምላኸይን መድሓኒ ሆኑ ሸለላ ይትበለኒ አውሎጂዮስ ኢየሱስ ክርስቶስ ወዲያ እግዚአብሔር አግየስ ማንተስ ማልሞን ጠኛምነ አመቱን ያንን ክርስቶስ አምላኽና እዚ ሕበስ ዘነስረት ኃጢአት ዝኻመን ተኸውን በሐቂ ቢየማንካ እተቢድካ እምባረኽ በኃይልኻ ቅዱስ መንፈስካ ጽንዕ ዝሕበስ ዘነስረት ኃጢአት ዝኻ ይኹን አሜን። ኢየሱስ ክርስቶስ ሊቀ ካህናት ዮሴፍ ኒቆዲሞስን ብልፍትወፍታን ብሽትን ከም ዝገነዝኻ ምኽም ሰመርካሎም ከምኡ ስመረልና አሜን። ካብ እግዚአብሔር ኣብ ስርየት ኃጢአት ምርካብ ዝቅዳሴ እዚ ምስጋና እዚ ከም ትቕበል ይኹን ኃይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን። እግዚአብሔር አምላኽና በረኻ ቁርባን አቤት ዝተቐበልካና ውሽጢ መርከብና አብርሃም ቅዱስ እምባቀደም ረሳዊት አውደና ያበሳይ ኣብ ቤተ መቅደስ ክልተ ሰዓት በለስ ተቐበልካ ከምኡ በዝሖን ውሑድን ሕቡብን ግሉጽ ዝኾነና በረትካ ተቐበል ኣባይትን ካብ ኩሉ ሰናያትካ ምላእ በዚህ ከምኡውን ቅዱስ ስምካ ዘቕረበ ናይ ሓጢ ባርያኻ መባን ቁርባንን ተቐበል በጂ ኃጢአት ይኹን በዛ ዓለም እዝን ብዝመፅን ሰናይ ጋፈደለ ምን ኩሉ ሰዓት ዘለዓለም ዓለም አሜን። እግዚአብሔር ጓሳየ እዩ ዝጐለኒ የብለይን ኣብ ልምዕ ሻኻ ይውዕለኒ ናብ ዝዓርፈሉ ማይ መርሓኒ ምእንቲ ስሙ ኢሉ ብመንገዲ ጽድቂ መርሓኒ በትሪኻ ምርኩስከን የጸነናዓኒ ብባርባድ ነሞት እኳ እንተኸድኩ ንስኻ ምሳይኻ እሞ ክፉ ኣይፈርሕን እየ ንስኻ ኣብ ቅድሚ ገጽ ጸላእተይ መኣደይ ትሰርዓለይ ንርእሰይ ብዘይቲ ትለኽዮ ጽውዐይ መሊኡ ይርብብ ኣሎ ብሓቂ ሳሂልን ምሕረትን ኩሉ ዕድመይ ክስዕባን እየን ኣብ ቤት እግዚአብሔር ንዘለዓለም ክነብር እየ ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ሎምን ንኹሉ ሰዓት ንዘለዓለም ዓለም አሜን። ኦ ክርስቶስ አምላኽና ናይ ብሓቂ ጎይታ ናብ ቀናና ገሊላ ምፀባኻና መርዓ ዝኸድካሞ ዝባረኽካ ኣለነትና እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮም ሕጂ እምባርኮ አንጻሕዮም ኩሉ ሰዓት ህይወት ነፍስና ስጋና መንፈስና ንኹን ኣብ ወልድ መንፈስ ቅዱስ ምሳና ኩን ወይኒ ደስታን ሓጎስን ምላእን ሰናይ ነገርን ህይወትን መድሓኒትን ስርየት ኃጢአትን ልበናን ንፈውስን ምኽሪ መንፈስ ቅዱስ እውን ይኹን ሎምን ኩሉ ሰዓት ዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክብር ዞምካ ንሶቲ ንጽሕን ጥዕምን በረኸትን ይኹን አሜን። ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ አሜን። ኩሉ ዋሕድ ጎይታና መድሓኒና ኢየሱስ ክርስቶስ እውን ብሩኽ እዩ አሜን። ኩሉና መጠናንዕን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ አሜን። ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ አሜን። ኩሉ ዋሕድ ጎይታናን መድሓኒና ኢየሱስ ክርስቶስ እውን ብሩኽ እዩ ኩሉና መጠናንዕን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ አሜን። ዘላለም ማዕረን ዝኾነ ንስሉስ ቅዱስ አብን ወልድ መንፈስ ቅዱስን ክብሪ ምስጋና ንግባእ ለምን ኩሉ ሰዓት ዘለዓለም ዓለም አሜን። ኣቦታትን ሓዋትን ምንታይ ምንቲ ዝመስዋዕት ዝንጸልይ አሜን። እግዚአብሔር ዝለመንካዮ ኩሉ ይስማዕኻ ናይቲ በኩር ክርስቶስ ካህናት ዝኾኑ መልከ ጼዴቅን አሮንን ዘካርያስን መስዋዕት ከም ተቐበልካ መስዋዕትኻን ቁርባንካን ይቀበለልካ ንበል አቡነ ዘበሰማያት
ሰማያት ይነብራበና ስምካ ይቀደስ መንግሥትከ ትምጻእ ፈቃድከ በሰማይ ከመ በምድር ዕለት እንጀራና ለማበና ሐሙስ ወደና ወደና ፈተና ሰናን ወደቀና ቋድህን መንበረ ፈተና ይተቶና መንግሥትን ኃይልን ክብርን ዘላለም ወጣና ወደናት ማርያም ናግድ ገበ መላስንቶ ሰላም ለክልኹ በህልማ ከድንግል ይኸብ ጋውን ድንግል ይኸብ ቆይታ ሰራዊት ሰላም ለክልኹ ንስኸ خيانة بلغتي خي برماتم كم برخي وأنا بتتقى جابر مساخي وبزيد داسي بالكحاتياتنا نحاد قلنا نفور ودي الكرسوس نمتانا نهرد لنا عنين وبيت أسب صلاة قاعد ذكرني እግዚአብሔር ንኽነትከ ሓልዋ መስዋዕትኻን ቁርባን ከም ብቡር ገጽ ይቀበለልካ ወጎይታ ከተድህን ንስመር ንበል ሰለስተ ጊዜ ወጎይታ ከተድህን ንስመር ወጎይታ ከተድህን ንስመር ወጎይታ ከተድህን ንስመር أبدأ زلمي حساب بفرحة እግዚአብሔር ደው ንበል እግዚአብሔር ይህሉ ለዓለም ለአብ ወመንፈስ
ለኩልክሙ ሰናይ ነገር ንዝገበረልና እግዚአብሔር አቦን ጎይታና አምላኽና መድኃኒና ኢየሱስ ክርስቶስ ነመስግኖ ለና ሰዊና ረዲና ንሓሊና ንቕሪብና ተቐቢልና ተማዕቂብና ናጽንዕና ክሳብ ዛ ሰዓት እዚያ እውን ኣብፅሒና ሕጂ እውን በዛ ቅድስቲ ዕለት እዚያ ብኩሉ ዘመን ህይወትና ብፍፁም ሰላም ክሕልወና ኩሎ እግዚአብሔር አምላክነ ጎይታ እግዚአብሔር ኩሉ ትሕዛቡን ጎይታና አምላኽና መድኃኒና ኢየሱስ ክርስቶስ ለኩሉ ግብርና ውጭ ሆረ ምን ኩሉ ግብር ናቡሽ ኩሉ ግብር መስገነካ ለና ስለተሰወርከና ዝረዳኸና ዝሓለፈና ነባኸና ስለዘቕረብከና ዝተቀበልከና ስለዘቐብከና ዘጽናዕኸና ክሳብ ሰዓት እዚያ እውን ስለዘብፅሕኸና መስገነካ ለና كما يمهرن እግዚአብሔር ወይሳል ላዕሌና እግዚአብሔር ምእንቲ ክምሕረናን ይቕረ ክብለልናን ኩሉ ግዜ ብሰናይ ግብሪ ምእንታና ጸሎትን ልማኖን ካብ ቅዱሳኑ ክቕበል ካብ ዝብሩኽ ምስጢር ብሓድነት ንምቕባል بوعات جبرنا عتياتنا خحد قلنا دليون لمنو مفكر سب سلازم لمنا كالنا كم حرت كون دللنا نزق دس على الزيان كل زمن هوتنا نعخب من فراب فصم سلام كن فصم هوانا خلقنا كل مكران حبوا مهلين زخنا كل قبر سيطان مخلوق فاع سبات من العسلان وويتا خبيارها كاب كل حزب خاونارها كاب زريا قدس تابدون على حق زتع من زحايشين كل نقر أزلنا تمن عن قريبتن كل حي صلاح رجل سلطان ذهب كان نصاي خامو كاب كل خفاد حنا بالهنا مرفتنا يتون حدا ودخا ميتنا نملحنا مدحنا يسوع كريستوس بنت فرصة بيلبس قبرنا حرتنا نقرتان مسخا معرم هوي مسخنا نفس قدس مسخا مسكانا كبرين صنعات بوزل لك لهم كل ساعة نزل على معلم عميان كل بحدش كل زحز እግዚአብሔር አባ ጎይታናን መድኃኒናን ኢየሱስ ክርስቶስ ንልምና ኣለና ልዑል ኩሉ ብዝኾነት ሓንቲ ቅድስት ቤተ ክርስቲያን ምእንቲ ተመብኣን መስዋዕትን ቀዳሚያትን ኣስራትን ናይ መዘከርታ ምስጋናን ብዙሕን ወድን ሕቡእን ጎድን ዘቕርቡ ክህቡ እናደለዩ ዝህብዎን ዘይብሎም ድሌቶም መንግስተ ሰማይ ይቀበለሎም ንኩሉ ግብረ ረኸት ስልጣን ዘለዎ እግዚአብሔር ኣምላኽና እዩ مبا
ሰላም ምስ ኩልኻትኩም ይኹን። እግዚአብሔር አምላኽና ጎይታና ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ ማሕበይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምንተ ንሕነት ዓለም ነብሩ ዘብል መስዋዕቲ ከም እትኸውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ንልምን ንሕፀና ኣለና ኦም ኣፍቀር ሰብ ናብ ዝናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዚ ናብዚ ፅዋዕ ዝንገፅካሪ ነዚ ሕብስቲ ዝባርኮ ነዚ ፅዋዕ እውን ቀድሶ ንክልቲኦም ውን ኣንፀሃዮም ነዚ ሕብስቲ እዚ ንፁህ ስጋኻ ኸውን ለውጦ ኣብዚ ፅዋዕ እዚ ዝተቐድሑ ዓይኖም ክቡር ደምካ ይኹን ንኩላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ናኻ ነቕርብ ኣለና ሮርም ዝኾነ ሰማያዊ ኣቦኻ ንስኻ ማዕረ ማሕበይም ዝኾነ መንፈስ ቅዱስን ለምን ኩሉ ሰዓትን ዘለዓለም ዓለም በምሳሌ ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብ ዘብሮ ፃሕለ ዛንቢርና ኣለና መን እዳዊ ይውን ስጋኻ ከም ዝገነዙ ከም እዳዊ ዮሴፍን ይቀዲሙ ዝመስን ንበር ብቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺበኒ የምሎም ኩሉ ሰዓትን ዘለዓለም ዓለም ኣሜን። ትእዛዝ ኣቦታትና ሐዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀልን ቅንዓትን ፅልእና ይሕድር ስግዱ ለእግዚአብሔር በፍርሃት ናይ ኑዛዜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል ናህወይትን መድሓኒትን ዝኾነት መከራ መስቀልካ ካዋናኒ ሓጢኣት ማዘት ዘተካ ቅዱሳን ዝኾኑ ደቀ መዛሙርትኻን ንጹሃን ዝኾነ ኣገልገልትኻን ሐዋርያት ብልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉን ዝሓደኩምሎም ሓጢኣቶም ክሕደገሎም እዩ ዘይሓደኩምሎም ግን ሓጢኣቶም ኣይክሕደገሎም እዩ ዝበልከም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንፅሩን ፃዕናት ገልገልትካ ኣብዚ ዓለም እዚ ሓጢኣት ከሰስሩን ኩሉ ማእሰርቲ ዓመፃን ክፈትውን ክኣስሩን ኦ ጎይታ ንስኻ ስልጣን ክህነት ይብካ ኢኻ ሕጂ ከዓ መፍቀር ሰብካ ምሕረትካን ልምን እንደልና ኣለና ምእንቲ ዘንባረትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንካ ኣገልጋሊ ይኸውን ኣብ ቅድመ ሰዊኡ ኢኻ ርእሶም ኣድኖም ዘለዉ ኩሎም ምእመናንን ኣመንትን ልምነካ ኣለና መገዲ ምሕረትካ ፅረገልና ኩሉ መሰር ሓጢኣትና ቁረፀልና ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ بخفاءات لب بجورخنا بمزراب ويكافت فلتت مسأن انت بدلنا كان يشبر خام تفلت إقام أول وهم بكرسب قوي تقول فترة نحاتياتنا سريت هبنا عرخنا قدسنا ناس أكبرنا نقول زخام فتح يوم أو قوي تان بسات أكبرتك إماتك كبر آب بركة آب قبر أجزي نفس كلهم سماعات إترانا نفس عرفت هبلنا نعنا دم ما فرحسم كامل أن قدس فار كام بس أماسنا عنا أول وهم قوي تان أملغنا مدحنا يسوع كريستوس نسخة خام مسكانا كورنا خان قرب لنا سماء مزخون هرب بخان مسخة معر محوي مزخون منفس قدسن لو من كل ساعة نزل عالم عالم آمين آمين እግዚአብሔር በምህረቱ ሓደ ገብረና ምእንቲ ዝሓደ ነዝብ ስጋውን ደሙን ሰላም ንልምናሎና አጥነት ብንጹህ ንሕሉ ክህበና ምንታ ሃይማኖትና ንልምናሎና تعالى فزانتنا بحبرة منفس قدس كحلونا أنت محبرنا نلمنالونا እግዚአብሔር አብ ኩሉ መከራና ፍጹም ትዕግስትን ጽንዓትን ክበና ምን ተታግስ ነፍሳትና ንልምናሎና እግዚአብሔር ምሶም ቆጽረና ምን ቅዱሳን ነቢያት ንልምናለና ንሳቶም ከም ዘስምሩ ንሕናውን ከነስምሮ እግዚአብሔር ምን ትኽበና ዕድሎም ክኸፍለና ምን ተላይካና ሐዋርያት ንልምናሎና نساتهم كم زسمرو نحناون كنسمرو እግዚአብሔር من تخبنا عدلهم كخفلنا من تلايكان هوريات نلمنالونا نساتهم كم زسمرو نحناون كنسمرو እግዚአብሔር من تخبنا عدلهم كخفلنا من تلايكان هوريات نلمنالونا اتناتهم سماعتነት ክንፍጽም እግዚአብሔር ክበና
من تقدسان سمايدات نلمنا لنا بنسو لبونا نهيمانة قلب زي كلتا كانوا عن بتكرسيانا كالقلتان ساتمي أمو እግዚአብሔር ነው የዘመን ዓለም ክበና ሜንቲ ርእሰሊቅ አና ጳጳስና አባ አንጦኒዮስን ምንት ብፁዕ ጳጳስና አባ መቀለስን ልምናሎና ናይ ክህነት ስልጣን ከባቶም ከይርሓቐ ትግሃትን ፍርሃትን ክሳብ ፍጽምታ ክቦም ጻሞም ክቅበል ምንት ቀሳውስን ልምናሎና እግዚአብሔር ፍጹም ቅልጥፍና ክቦም በንጽህና ቀርቦ ጻሞም ንፍቅሮም ክዝከር ምንት ዲያቆናትን ልምናሎና ለት እምነቶም ክፍጽሙ ትጋት ክቦም ተራዳት ዲያቆናትን መጽሐፍትን መዘምራን ልምናሎና ለማኖን ከሰምዕን ዘዓዝ ጸጋም ፈስ ቅዱስ ኣብ ልበን ክሕድር ጻመን ክቅበል ምንት መበለታት ንርዳእ ዘይብለን ልምናሎና አክሊል ድንግልና ክቦም ንእግዚአብሔር ወልድና ዋልድን ክኾኑ ጻሞም ክቅበል ምትደናግል ልምናሎና ዓስቢ ትዕግሶም ክቦም ምንት ዕጉሳ ሰባት ልምናሎና ብንጽህና ኮይኖም ክሕሉ እግዚአብሔር ፍጹም ሃይማኖት ክቦም ምንት ህዝባውያን ምእመናን ልምናሎና እግዚአብሔር ሰናይ ዕድልን ኃጢአት ንምስስራይ ናይ ካላይ ልደት ጥምቀት ክቦም ብማሕተም ቅድስት ሥላሴ ሓትሞም ምንት ሓደስቲ ኣመንትን ልምናሎና እግዚአብሔር ኣብ መዋእሉ ብዙሕ ሰላም ክህቦም ምንት መፍቀሪ ኣምላኽ መርሓ ገርና ልምናሎና እግዚአብሔር ፍርሃቱን ጥበቡን ክቦም ምንት መኳንንትን ሰብ ስልጣንን ልምናሎና እግዚአብሔር ነፍሲ ወከፍ ዝጥዕሞን ዝሕሾን ድሌቱ ኣቀዲሙ ክሓስበሉን ክሓልየሉን ምንት ኩሉ ዓለም ንልምናሎና እግዚአብሔር መንገዲ ኣማን ክመርሖምና ማሕደሪኦም ሰላም ክመልሶም ምንት ባሕርን ብየብስን ብኣየርን ዝነግዱ ሰባት ንልምናሎና እግዚአብሔር ምንት ናይ ዕለት ሲሳዮም ክቦም ምንት ጥሙያትን ጽማትን ንልምናሎና ፈጺሙ ከራጋግኦም ምንት ሕዙናትን ጉህያትን ንልምናሎና ካብ ማእሰልቶም ክፈትሖም ምንት እስራት ንልምናሎና ነናብ ሃገሮም ክመልሶም ምንት ምሩኻት ንልምናሎና ትዕግስትን ቅኑዕ ትምህርትን ክቦም ፍጹም ዋጋ ጻሞኦም ክኽፍሎም ምንት ተሰዱ ሰባት ንልምናሎና ብቕልጡፍ ክውሶም ምሕረቱን ጸጉን ክልእኸሎም ምንት ሕሙማትን ድውያትን ንልምናሎና ናይ ዕረፍቲ ቦታ ክህቦም ምንት እቶም ኣብ ቅዱስ ቤተ ክርስቲያን ዝሞቱ ሰባት ንልምናሎና እግዚአብሔር በደሎም ከይሓሰበ ካብ ቁጣዓኡ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምንት ዝበደሉ አቦታትና ንሕዋትና ንሓትና ንልምናሎና እግዚአብሔር ዝናም ኣብ ዘልየ ስፍራ ኸዝንም ምንት ዝናም ንልምናሎና ንኣፍላግ ሳወሰን ዓቕሞም ክመልኦም ምንት ማያት ኣፍላግ ንልምናለና ንዘርኢ ዝዕጸድን ፍረ ዝህባ ንፍረ ምድርን ንኹልና ብጸሎት ንልምን መንፈስ ሰላም ክኸድነና ንልምናሎና ጎይታ ይረበለልና እምበር ብመንፈስ ቅዱስ ንሰንስእ ለቢኖም ጸጉዑ ክንዓቢ ብስሙም ክንምካሕ ኣብ መሰረት ነቢያትን ሐዋርያትን ክንነት ጸሎትና ሰሚዑ ክቅበልን እግዚአብሔር አምላኽና ቀሪብና ንለምኖ ሰጊድና
مخلاقنا بات يابقن يا داوي لو من تزكى تحقوس دسي بالكبلا غير مساوي غبن سبرغ يغي وخلصوا برهم وقصص ودغ من الماء أبياتنا هات قلنا لا تلو لكل وكبر لسلوس قدوس يدلو ومن مسجد سر كل جزيزين وزلفن العالم والعالم وكبر لسلوس قدوس يدلو ومن مسجد سر كل جزيزين وزلفن العالم والعالم وكبر لسلوس قدوس يدلو ومنفس قدوس ومنفس قدوس كل جزيء وزلفن العالم والعالم وكبر لسلوس قدوس يدلو ومنفس قدوس ومنفس قدوس كل جزيء وزلفن العالم والعالم ቅዱስ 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 እግዚአብሔር ጸሎት ፈጽሞ ለሰማያት ወምድር ቅሳት ወበቀስብ ጸሎት ከአብ ዘከረኒ እግዚአብሔር ንፍነት ካሉ መስዋዕት ቁርአን ካም በብርቆት ይቀበለካ ይፍቲ
ذكرنا أبي قسيس بصلتك قدس بين خنلك حلوة مسواتا يقبل الكام أزعتان كما ذكر اسمك أرون كانت يقبل الكام ቅዱስ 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 እግዚአብሔር ጸሎት ፍጹም ለሰማያት ወምድር ሳስባቲከ ሰማዕተ ቃዳን ከመ ስብሐት ወክብር ለስሉስ ቅዱስ ይደሉ መንፈስ ቅዱስ ለኩሉ ጊዜ የዜኒ ወዘልፈኒ ለዓለም ወለዓለም ስብሐት ወክብር ለስሉስ ቅዱስ ይደሉ መንፈስ ቅዱስ ለኩሉ ጊዜ የዜኒ ወዘልፈኒ ለዓለም ወለዓለም ወክብር ለስሉስ ቅዱስ ይደሉ መንፈስ ቅዱስ ለኩሉ ጊዜ የዜኒ ወዘልፈኒ ለዓለም ወለዓለም ስብሐት ወክብር ለስሉስ ቅዱስ ይደሉ መንፈስ ቅዱስ ለኩሉ ጊዜ የዜኒ ወዘልፈኒ ለዓለም ወለዓለም ቅዱስ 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 እግዚአብሔር ጸሎት ፍጹም ሰማያት ወምድር ሳስባቲከ ኩሉን ጎይታናን አምላኽናን መድሓይናን ኢየሱስ ክርስቶስ ዘየፍቅሮን ብኽልተ ወገን ድንግል ምሕደር መንፈስ ቅዱስ ካብ ዝኾነት ካብ ቅድስቲ ድንግል ማርያም ውላዱ ዘይኣምን ዘበለ ከምቲ ጳውሎስ ዝበሎ ሳብቲ ሓድሽ ምጽኣት ዝተፈለየ ይኹን። መልእኽቲ ሐዋርያ ጳውሎስ ናብ ጢሞቴዎስ ካልአይቲ ምዕራፍ 4 ካብ ፍቕዲ 5 ክሳብ ፍጻሜ ኣብ ቅድሚ ኣምላኽን ኣብ ቅድሚ እቲ ንሕያወትን ንምውታንን ክፈርድ ዘለዎ ክርስቶስ ኢየሱስን ብምጽኣቱን ብመንግስቱን ከምዚ ዝስዕብ ክትገብር ኣማሕጽነካ ኣለኹ። ብኩሉ ዓቕሊ ነቲ ቃልና መሃርካ ብእዋን ረህዋን ብእዋን ጸበባን ትጋህ ኣረድእ ገስጽ ምኸር ከመይ ኣእዛኖም ኣስሕዎም ደኣ ነቲ ዝሰምዕዎ ዝትምነዩ ነገር ዝነግርዎም መምህራን ክእክቡ እምበር ነቲ ሓቂ ዝኾነ ትምህርቲ ዘይሰምዑሉ ዘመን ክመጽእ እዩ። እወ ኣእዛኖም ሓቂ ከይሰምዕ ዓጺኦም ናብ ጽውጽዋይ ከድህቡ እዮም። ንስኻ ግና ንገዛ ርእስኻ ተጠንቀቕ፣ ብጊዜ መከራ ጽናዕ፣ ግብሪ ወንጌል ግበር፣ ኣገልግሎትካ ፈጽም። ኣነስ ድሮ ክስዋዕ ቀሪበ ኣለኹ፣ መዓልቲ ሞተይ እውን በጺሓ እያ። ሰናይ ገድሊ ተጋዲለ እየ፣ ጉያይ ወዲኤ እየ፣ ነታ እምነት እውን ሓልያ እየ። ደጊም እትቕኑዕ ፈራዲ ዝኾነ ጎይታ በታ መዓልቲ እቲኣ ዝህበኒ ኣኽሊል ጽድቂ ተነቢርለይ ኣሎ። እዚ ግና ነቶም ንምግላጹ ሃረር ዝብሩ ኩሎም ድማ እምበር ንዓይ ጥራይ ኣይኮነን። ቀልጢፍካ ናባይ ከም ትመጽእ ግበር፣ ከመይ ዴማስ ነዛ ዓለም እዚኣ ስለ ዝፈተዋ ሓዲግኒ እዩ። ናብ ተሰሎንቄ ኸይዱ እዩ። ቄርቂስ ንገላትያ፣ ቲቶ እውን ንድልማጥያ ኸይዶም እዮም። ሉቃስ ጥራይ እዩ ምሳይ ዘሎ። ማርቆስ ንዕዮ ስለ ዝጠቕመኒ ክትመጽእ ከለኻ ምሳኻ ተማልኣዮ። ንቲቶስ ግና ናብ ኤፌሶን ሰዲደዮ ኣለኹ። ክትመጽእ ከለኻ እቲ ኣብ ጢሮአዳ ምስ ቀርጳ ዝሓደክዎ ባርኖስ እቲ መጽሓፍትን ምናዳት ብራናታት ተማልኣለይ። እስክንድሮስ እቲ አንጠረኛ ብዙሕ ክፉእ ገይሩኒ እዩ። እግዚአብሔር ከምታ ገብሩ ክፈድዮ እዩ። ንሱ ነቲ መልእኽተኛ ብዙሕ ይጻረሮ እዩ እሞ ንስኻ ድማ ካብኡ ተጠንቀቕ። መጀመርታ ጊዜ ክትማጎት ከለኻ እግዚአብሔር ኣይሓዘሎም፣ ኩላቶም ጠሊሞምን እምበር ሓደ እኳ ምሳይ ኣይነበረን። ክማጎት ከለኹ እግዚአብሔር ኣይሓዘሎም
ዳእምበር ኩላቶም ጠሊሞምኒ እዮም እቲ ወንጌል ብምልኣት በኣይ ምእንቲ ክስበኽ ኩሎም ኣህዛብ እውን ምእንቲ ክሰምዕዎ ግና ጎይታይ ምሳይ ኮይኑ ኣበርትዓኒ ካብ ኣፍ ኣንበሳ ኣናገፈኒ እግዚአብሔር ኣብ ኩሉ እኩይ ግብሪ ከናገፈኒ ብድሓን ሓልዩ ኸዓ ናብታ ሰማያዊት መንግስቱ ክእትወኒ እዩ ንዕኡ ካብ ዘለዓለም ንዘለዓለም ክብሪ ይኹኖ ኣሜን ንጵርስቅላን ንኣቂላን ንቤት ሄኔሮስን ሰላም በለለይ አርስጦስ እቲ ቆሮንጦስ ኣብ ቆሮንጦስ ተሪፉ ዘሎ ጥሮፊሞስ ግና ሓሚሙ ኣብ መሊጦን ዝበሃል ከተማ ሓዲገዮ ኣለኹ ቅድሚ ክረምቲ ከም ትመጽእ ግበር ኦቡሎስን ቁዴስን ሊኖስን ቀላውዲያን ኩሎም ኣሕዋትና ሰላም ይብሉኻ ኣለዉ ጎይታ ምሳኻ ይኹን ጸጋ ምሳኻትኩም ይኹን አሜን ቅዱስ ሐዋርያ ጳውሎስ ሰናይ በወስዱያን ዘነሳይ ተክሊል ስአል ንጽሕት ወውክብት ህሪት ወስምርት ክብርት ወልዕልት መልክተ መንፈስ ቅዱስ ዘተፈነወ አፈ ጴጥሮስ ሐዋርያ ጸሎቱ ወበረከቱ ይሃሉ ምስለ ኩልነ ህዝበ ክርስቲያን ወአዕርፍ ነፍሳት ግብርቲሁ በረከት አብ ክብረ አብ ገብረ እግዚእ ለዓለመ ዓለም ቀላይቲ መልእክተ ጴጥሮስ ምዕራፍ 1 ካብ 10 ክሳብ 18 ስለዚ ኣቶም ኣሕዋትና ንጽዋዓኹምን ምሕራይኩምን ከተጽንዕዎ ኣዝኹም ተጋደሉ እዚ እንተገበርኩምሲ ከቶ ኣይከተንደልህጹን ኢኹም ከምኡውን ናብቲ ናይ ጎይታናን መድሓኒትናን ኢየሱስ ክርስቶስ ዘለኣለማዊ መንግስቲ ምእታው ብምልኣት ክወሃበኩም እዩ ስለዚ ምንም እኳ እንተፈለጥኩምዎ ኣብቲ ዘለኹምዎ ሓቂ እውን እንተጸናዕኹም ነዚ ነገር እዚ ኩሉ ግዜ ከዘክረኩም ሓሳበይ እዩ ከምቲ ጎይታና ኢየሱስ ክርስቶስ ዝገለጸለይ ከዓ ምቕንጣጥ ድንኳነይ ቀልጢፉ ከም ዝኸውን ስለ ዝፈለጥኩ ኣብዚ ድንኳን እዚ ክሳዕ ዘለኹ ብምዝካር ከንቀሓኩም ቁኑዕ ኮይኑ ይረአየኒ ኣሎ ግናኸ ድሕሪ ምስናብተይ ከዓ ኩሉ ግዜ ነዚ ክትዝክርዎ ኢለ ጽዕር ኣለኹ ነቲ ጎይታና ኢየሱስ ክርስቶስ ሓይልን ምጽኣትን ክንነግረኩም ከለና ነቲ ናይ ግርምኡ ብዓይንና ዝረአናዮ ምስክር ኮይንና ኢና እምበር እተጣበብዎ ጽውጽዋያት ኣይሰዓብናን ከምቲ ግኑን ግርማ ክብሪ ብኡ ዝሰመርኩ ፍቁር ወደይ እዙይ ዝብል ድምፂ ምስ መፀ ንሱ ካብ እግዚኣብሔር ኣቦ ክብርን ግርማን ተቐበለ ኣብቲ ቅዱስ ከረን ምስኡ ከለና ከዓ ንሕና ባዕላትና ነዚ ድምፂ እዚ ካብ ሰማይ ክመጽእ ከሎ ሰሚዕና ኢና ኣዝዩ ዝጸንዐ ቃል ትንቢት ከዓ ኣሎና ምድሪ ክሳዕ ዝወግህ ኮኸብ ጽባሕ እውን ኣብ ልብኹም ክሳዕ ዝወፅእ ኣብቲ ስፍራ ጸልማት ከም ዘብርህ መብራህቲ ገይርኩም ተስተባሃልኩምሉ ሰናይ ትገብሩ ኣለኹም ኩሉ ጽሑፍ ትንቢት ትርጉሙ ካብ ርእሱ ከም ዘይኮነ ቅድሚ ኩሉ ዝፍለጡ ትንቢትሲ ቅዱሳት ሰባት እዮም ብመንፈስ ቅዱስ ተመሪሖም ካብ ኣምላኽ ተዛረብዎ እምበር ከቶ ብፍቓድ ሰብ ኣይመፀን ቅዱስ ቅዱስ
ሰላም ለኩልክሙ ምስለ መንፈስከ መሰረት ሕጊ ካብ ዝኾኑ ጸሓን ሐዋርያት ተረኽበ ዜና ግብረ ሐዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን። ምስለ ነፍሳት ኣግብርቲ ኳይማቲከ ክብረ ኣብ በረከተ ኣብ ገብረ እግዚ ምስለ ኩሎም ሰማዕታት ኤርትራ ለዓለመ ዓለም ግብረ ሐዋርያት ምዕራፍ 14 ካብ ፍቕዲ 1 ክሳብ 12 ከምኡ ድማ ኣብ ኢቆንዮም ኮነ ሓቢሮም ኣብ ቤት ጸሎት ኣይሁድ ኣትዮም ካብ ኣይሁድን ጽርአውያንን ኣዝዮም ብዙሓት ህዝቢ ክሳዕ ዝኣምኑ ተዛረቡ። እቶም ዘይኣመኑ ኣይሁድ ግና ልብቶም ኣሕዛብ ናብቶም ኣሕዋት ኣነቓነቑን ኣኽፍኡን ኣብኡ ነዊሕ ወርሓት ተቐመጡ። በቲ ትእምርትን ተኣምራትን በእዳዎም እናገበረ ንቓል ጸጋ ምስክር ዝሃበ ጐይታ ተኣሚኖም ብትብዓት ተዛረቡ። ደቅታ ከተማ ኸዓ ኣብ ክልተ ተመቕሉ። ገሊኦም ምስ ኣይሁድ ገሊኦም ድማ ምስ ሐዋርያት ኮኑ። ኣሕዛብን ኣይሁድን ምስ መኳንንቶም ሓሳር ከጽግብዎምን ብዳር ብኣምኒ ክቐትልዎምን ምስ ተላዕሉ ንሳቶም ድማ እዚ ምስ ፈለጡ ናብ ከተማታት ሊቃኦንያንን ናብ ልስጥራን ናብ ደርቤንን ኣብ ከባቢኣን ናብ ዘላ ሃገር ሃደሙ። ኣብ እውን ወንጌል ይሰብኩ ነበሩ። ሓደ ሰብኣይ ኣጋሩ ዝመተ ካብ ከርሲ ኣዲኡ ጀሚሩ ዝመሃመነ ተዛዊሩ እኳ ዘይፈልጥ ኣብ ልስጥራ ተቐሚጡ ነበረ። ንሱ ጳውሎስ ክዛረብ ከሎ ሰምዐ። ጳውሎስ ድማ ተኩሩ ጠመቶሞ ክሓዊእ እምነት ከም ዘላቶ ምስ ረአየ ድምፂ ዓው ኣቢሉ ትኺልካ በእጋርካ ደወል በሎ። ብድድ ኢሉ ኸዓ ተዛወረ። ሽዑቶም ህዝቢ ጳውሎስ ዝገበሮ ምስ ረአዩ ድምፆም ዓው ኣቢሎም ብዘረባ ሊቃኦንያን ኣማልኽቲ ብኣርኣያ ሰብ ናባና ወሪዶም በሉ። ንበርናባስ ድያ በልዎ፣ ንጳውሎስ ድማ መራሕ ዘረባ ስለ ዝኾነ ሄርሜስ በልዎ። ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ። ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ እግዚአብሔር አምላክና መስዋዕት አቦና አብርሃም ዝተቀበልካና በአብ ክንዲ ይስሐቅ በጃኸም በገድ አለ ዘወረድካሉ ወጎይታኸም መስዋዕትና ዝማዕዛን አንተ ተቀበላው ክንዱ ድማ በተሳልኻ ካብ ላዕሊ ላኸልና ካብ ኩሉ ጨና ኃጢአትና ንጻን ክንከውን ግበረና ወመፍቀር ሰብ ኣብ ቅድሚ ናይ ጽናኻ ምስጋና ከነገልግል ዝበቃና ግበረና። ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል አብቃዓና። እንስእሎ ጸሎት ተሳለነ ሰላም ለኩልክሙ ቅድስት ዝኾነ ብናይ ሐዋርያት ጉባኤ ሰላም ሓንቲ ቅድስት ቤተ ክርስቲያን ክዝከራ ንለምነካ ኣለና። አሜን። ክብሪ ተመላኺ ቅድስት ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልኪ። ሓጢአትና ከሓድገልና ጸሎትና ናብ ላዕሊ ናፍቅሪ ወድኻ ኣድርግልና። ሓቂ ናይ ድል ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ።
ወንጌል ድንግልነታ ምሕረት ገብረልና ኃጢአትና ሀርገልና ነጎይታና ለምንልና ወንጌል ማርያም ክርስቶስ ወላዲተ አምላክ ደስ ይበልኪ ሀቅ ስለብሰ በድልመኔ ኃጢአትና ሀርገልና ናብ ክርስቶስ ወድኸ ለምንልና ሀቅ ንግሥት ዝኾንኪ ወንት ድንግል ደስ ይበልኪ ወና ባህሪና ትምክሕቲ ዝኾንኪ ደስ ይበልኪ ወና አማኑኤል አምላኽና ዝወለድክልና ደስ ይበልኪ ከፍኑ ጎይታና ኢየሱስ ክርስቶስ ናይ ባሕቂ መታረቂ ዝኾንኪ ምሕረት ገይረ ኃጢአትና መን ተሓርገልና ክዝክርና ንምነክለና ኢየሱስ ክርስቶስ ስቅለቱ ወመርከብ እስራኤልና ምሕረት ለሚካኤል ወስብሐት ለገብርኤል ወበሰማያት ማርያም ቢኩል ለዳዊት ወሰላማነ ወቀነ ክብር ለሳሙኤል እስመ ለአቡነ ጴጥሮስ ወድንግልና ለዮሐንስ ወለአቡነ ጳውሎስ ማርያም ድንግል ንጽሕት ሰምራ ወአድርግ አደርገ
እግዚአብሔር ያሉ ምስለ ኩልክም ለአምላክ እግዚአብሔር አብ ወሃብ ብርሃን ይሁን ኩሉ ዝኸውን ሓይሊ ዘለዎ ንኩሉ ነብሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዓንቀፊ ጸልማት ዘውፃእኻና ዘይርከብ ብርሃንካ ፀገኻና ነቶም ባእኻ እናኣመን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሳዕ ካብ ባሮቱ ዘይራቕ ምስኣቶም ዝነብር ነታ ብምብርሃን ብምርዓድን ትልም ምስ ዘይፅነን ቅድሚ ሓሳብ ኩሉ ዝፈለጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሪጡ ብፍቓዱ ይበና ብዘይ ምጥርጣር ክንፅዋዕ ከለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይ ተመሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ኦ ጎይታ ንልምነካ ኣለና ስምዓና ንኣኻ ነመስግን ንኣኻ ንውድስን ንኣኻ ንባርኽን ኣለና ብኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ኦ ጎይታ ንሕና ባለትካ ነመስግነካ ኣለና ጎይታ ኢየሱስ ክርስቶስ ለመናና ስምዓናን ዓባሳት ቃል ንስብራት ምርኩስ ንዕውራት ብርሃን ንሓንካዛት እግሪ ንለምጻማት መንጽኢ ብሕማም ተታሕዚ መሕወይ ንጽማማት ወሰንካ እዮም መዘለፎን ጸልማትካ ሰቐየ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብልሉ ቅዱሳኑ ዘብር ፀሓይ እዩ ብመድብ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነፍሲ ዝመለስካ ንስኻ ኢኻ ንኩሉ ድማ በብዘልዮ ቀዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ገጽ ዓለም ንምድሪ ዝፈጠርካ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ተላኸ ዘላዊ እዚ ዘይበርስን ዘይምርመርን ዘይርአ መንፈስ እዩ ነዚ ዘበሰርካና ንስኻ መስጉን ኢኻ ስምካውን መሰንክሪ ኦ ጎይታ ምእንቲ እዚ ንሕና ባረትካ ንውድሰካ ቅዱስ ምስጋና ንሳልሳ ግዜ ናባኻ ነቕርብ ኣለና ዘይልወጥናት ካብ ነባብካ ነቦኻ ማሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባእኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ ንኩሉ ሓይሊ ጸላኢ ብመንፈስ ክንረግፅ ስልጣን ሃብካና ዘይፍታሕ ክንፈትሕ ድማ ምሰብኻ ፍቅሪ ገበርካልና ማእኸልና ኮንካ ድማ ዓለካና ኦ ጎይታ ነቶም ዝልምንኻ ስምዓዮም ኦ ጎይታ እዞም ልልምነካ እውን ኣይንከሰስ ኣብ ግዜ ክስዛ ብልዕሊ ጸላኢና ደዓወት ሃበና ካብ ምትላል ጸላእ ክንሕሎ ዘይቋርፅ ጸሎት ሃበና ኦ ዘለዓለማዊ ንጉሥ ስማዕኒ መበለታት ጸናንዕን ዘኽተማትካ ተቐበል ብሓጢኣት ንዝረኸሱ ምሕረትካ ንጽህና ያሻልብን ንጥፋት መለሳት ቤት ማእሰር ዘለውና ድሕነ ጎይታናን ኣምላኽናን ብሩኽ መንግሥቲ ናትካ እሞ ንኹልና ፀገ ኹነና እስመ ለከ እግዚኦ
አምላክነ መንግሥት አሜን። ወጌታ በችላነ ቃሉ በስሉስ አካሉ በአማኑኤል ስሙ በማርያም ወላዲቱ መሐራ አምላክ ይመሐረና ይቅረብሃል አምላክ ይቅረ ይበለልና አውደ ዓመትና ይባርከልና ይቀድሰልና በረከት ናይ ጳውሎስን ጴጥሮስን ይክፈለና እግዚአብሔር አምላክና ወጌታ ከምትነሳቶም ንሓቂ ፈሊጦም ኣብ ሓቂ ጸኒዖም መወዳእቶም ዘጠበቅካሎም መወዳእታ ኩልና ድማ እግዚአብሔር አምላክና ብሓቂ ጸኒዕና በታ ጸባብ መንገዲ ሓሊፍና እግዚአብሔር አምላክና ከተጸበቀልና ንልምነካ ኣለና ቅዱስ እግዚአብሔር አምላክና ንዝሓመሙ ፈውስ ንዘደኸሙ በርትዕ ፈሒሎም ዘለዉ ኣክብ ተኣሲሮም ዘለዉ ፍታሕ ነብሲ ዝዓረፉ ኣቦታትና ናዴታትና ንኣሕዋትና ንሓትና ነብሲ ባሮትካ ክብረ ኣብ ገብረ እግዚ በረከተ ኣብ ነብሲ ኩሎም ሰማዕታት ገነት መንግስተ ሰማይ ያዕርፈልና ንዝሓዘኑ መፀናዕ መንፈስካ ስደደልና ዝናም በረከትን ዝናም ጠልን ኣብ ዘድሊ ስፍራ ከተዝንበልና ንልምነካ ኣለና ንሃገርና ንህዝብና ሰላምካን ረድኤትካ ናውርድ ናዘለና ሃገር ሰላምካ ብዛሓላ ንዓለም መይፋድካ ኢድ ምሕረት ዘርግሓላ ከምትን ሐዋርያ ዝማሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽዋዕካ ኣለና ኣብ ሰማያት ትነብር ኣቦና ስምካ ይትቀደስ መንግሥትኻ ትምጻ ፍቃድካ ከምታ ኣብ ሰማይ ከምኡ ድማ ንብሎ ይኹን ናይዕለት እንጀራና ሃበና ንሕና ንዝበደልና ብደቡር ክንዝሓድና በደልና በሰማይ ሕደገና ካብ ኩሉ ክባልሕና እምበረ ፈተና ይፈትየና መንግሥትን ሓይልን ክብርን ንዘላለሙ ናትካ ኢልና ኣሜን። ኦ ኣቦና ቅዱስ ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክልኹም እናተ ድንግል بسيدهم بنقله أدبيا بيرك سراي سلام لك له سراي على مسيرة فرخ سقم برخو ومن سجى وبزيت بسيبلك حياتنا نخاط لنا فرد وسلسل من سنة ما يبدأ من الله በጋዝ ተመላኺ ድንግል ማርያም ደስ ይበልክ ደስ ይበልክ ደስ ይበልክ አቦሮ ብጸልይና ለምን ወልድ መንፈስ ቅዱስ ክብርን ምስጋና ንግባለን ኩሉ ሰዓት ዘላለም አለ አሜን። አምላክና ንቅዱሳን ደቀ መዛሙርትኻ መጻሕፍት ሐዋርያት ከመ ዘንስኻትኩም ትሪእዎ ዘለኹም ትሪኡ ብዙሓት ነቢያትን ጻድቃን ዘለዉ ግና ኻይራዊ ነዚ ንስኻትኩም ሰምዑ ዘለኹም ሰምዑን ዘለዉ ግና ኻ ይሰምዑናታትኩም ግና ዝርያ ዘለዋ ዓይንትኩም ሰማዕ ዘለዋ ዘልኩም ምጽኣት እየን ዝበልከ የማናን ኩማታትን ቃል ቅዱስን ጌርካ በጥባትኩም ሰማዕኩም ሰርሕን ብጸሎት ቅዱሳን ብቕዓት ግበረና ካባኻ ንደልዮኹም ረክባብ ንጽልየሎም ንመብሎም ግዜ ክንዝክሮም ዘኩርና ንዝበልና ዘክረ እግዚአብሔር ኣምላኽና ብሞት ንዝቐደሙና ዓርፎም ንዝሓመሙ ብቕልጡፍ ሓውዮም ናይ ኩልና ህወን ናይ ኩልና ተስፋ ናይ ኩልና መድሃኒት ናይ ኩልና መጠንጽ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለዓለም ዓለም አሜን። አልቦ ነገር ወአልቦ ነቢብ ዘኢተሰምዐ ቃሎሙ ውስተ ኩሉ ምድር ወፅአ ነገሮሙ ወእስከ አጽናፈ ዓለም በጽሐ ነቢቦሙ አልቦ ነገር ወአልቦ
ነገሮሙ ወዝገጽነ በዓለም በጽሐ ነቢቦ አልቦ ዘይተሰምዐ ቃሎሙ ውስተ ኩሉ ምድር ወፃ ነገሮሙ ወእስከ አጽናፈ ዓለም በጽሐ ነቢቦ እግዚአብሔር አምላክ በሁሉ መንፈሳዊ በረከት ሁሉና ይባርከና መቀደሰና ቅዱስ ቤተ ክርስቲያን በታና ሁሉ ሰዓት በምድራን በመቅጥቃጠን መዘጋልግል ወበሰዓት በጊዜ መዘመስግን ወመላእክት ህብረት ዘለው ይግበረልና ለምን ሁሉ ሰዓት ዘላለም ዓለም አሜን። እግዚአብሔር አምላክና መድኃኒና መቀርሰብ ቅዱሳን ደቀ መዛሙርትና አገልገልተካ መጣና ወረደ ሰዓወተን ዓለም ሰደድካየም ምሳኻን መንግሥትኻ ወንጌል ክምሩን ክሰብክና ውጅዝኻ ዘሎ ኩሉ ደዌን ኩሉ ሕማምን ካብን ካብ ዓለም ቀዲሙ ዝነበረ ህበ ምስጢርካ ክምሩን ዝላከ ምሳኻ እጅኻ ጎይታና አምላኽና ብረራን ከም ጽድቅና ላኸልና ናይ ልብና ሕልናና ዓይንታ ብርሃልና ቃል ቅዱስ ወንጌልካ በጥባት ክንሰምዕ ዝበቃሕና ግበርና ክንሰማዕና ክንሰርሕ እምበር ክንሰምዕ ጥራይ ይኹን ኣብ ክንዲ 1 30 60 ሚእቲ ሰማይ ፍረ ኣብ ህይወትና ክፈረባረኸና ንህዝብኻ በሳቕቲ ሓዲግ ንመንግሥተ ሰማያት ምንሰራርን ከውን ኩሉ ዝሓዘ እግዚአብሔር ኣብ ረኺቡ አመስግንዎ ወደ ቤተና መድኃኒን በራቅሊጦስ መንፈስ ቅዱስ በረኺቡ ቆሞ አስመ ቅዱስ
ومدحانينا ኢየሱስ ክርስቶስ እግዚአብሔር ምስለ ኩልክሙ ማቴዎስ ቃለ ወልድ كل ጊዜ محرنا كل ጊዜ ድማ قربللنا منفسك مرحنا بحيلك دقفنا كم قال كم برنا إذا من الباب قال معنا إنه سمعنا دما أكون حدا 30 سنة سنفرة كم فرس غارد عنا بركة أبوتاتنا هواريات بطرسن باولسن كفلنا كم تنساتهم كسعمت أمنات كوينا مزسمرخا نحن دما كسعمت أمنات كوينا خنسمرك كاسخ حقزنا كم تنعتاتهم مودعتهم زتصبق كان لهم معنا دما مودعتا كلنا أتصبق لنا أو دعمتنا بارك لنا قدسلنا أب عالم سلام أما قدك سبات فقرن قسلنا إذن الحمام أب عالمنا ورجي زل دما سخاق أنت تقلنا فوسا محرتك على أقلنا نفسات أبرتك وعيماتك كبر أب بركة أب قبر أجزي نفس كلهم سمعتات إرتراني نفس عرفتها بلنا أب حزن زلوت أنا نعلنا نبال أبو نزل السمايات آمين بدلنا نعمسنا حدقنا كفارنا رفتنا يتأتونا نقسن حيين كبر نزل علمنات كإما أمود نغزتين مريم نقرس سلام تا سلام نقلو دنقليخي خسقاهون دنقليخي عدل زادير سوات كوي تسراوي سلام لون نقرم سويك عن سبرقتيخي فراكر سبور وملتس أقان زادير مساغي وأوفست دسولكي حاتياتنا أخسر يلنا نفت ودخي إيسوس كرسوس مئنتانا محرت لمننا آمين انجيل منجس وصدق زعوفنا أوفيكوك قريبا لامو إيمانون تنسحون نقولتنا مدحنا يسوع كريستوس هورينا قلقان زخنا كاب وانجيل ماتيوس نقر قال باره هورا منقص قدوم سكانا نقبال من كل سعن نزل عالم آمين آمين وانجيل ماتيوس معرف 10 كفقدي حادي كساب 10 وشدشت نعسرت كل تلك مزامرت تطوعون نرخصات منافس تخوطوهم نبذل الله حزبن دنسن حممانن كدنسن كحوين سلطان هابهم سمعتهم عسرت كل التهواريات إزيو قداماي يتي بيتروس تباهيل زلو سمعون اندرياس كا حاو يايقو ود زبديوس يوحنس كا حاو فيليبوسن برتلميوسن توماسن ماتيوس اتي تقاون
ያዕቆብ ወዲ እልፍዮስ እቲ ታዴዎስ ተባሂሉ ዘሎ ልብድዮስን ስምዖን በዓል ቀናን እቲ ዘተሓዘ ይሁዳ አስቆሮታውን የዚህ ነዞም 12 ላኾም ከምዚ ኢሉውን አዘዞም ናተን ጥፋት አባጊዕ ቤተ እስራኤል ዳ ኪዱ እምበር ብመገዲ አሕዛብ ኣይትኺዱ ናብ ከተማ ፈሪሳውያን ድማ ኣይትእተዉ ከድኩም ድማ መንግሥተ ሰማያት ቀሪባላ ኢልኩም ስበኹ ሕሙማት ኣሕውዩ መውታታት አንስኡ ለምጻማት አንጽሑ አጋንንት አውጽኡ ብኸምኡ ዝተቐበልኩሞ ብኸምኡ ሃቡ ወርቂ ኾነ ብሩር ኮነ አስራዚ ኾነ ኣብ ቅናወትኹም ኣይትቑጠሩ ንዓያዩ ምግቡ ይግብኦ እሞ ስንቂ ንመንገዲ ወይስ ክልተ ክዳን ወይ አሳእን ወይ በትሪ ኣይትሓዙ ከም ዝኾነ ከተማ ኣብ ዝኾነ ከተማ ወይስ ዓዲ ኣቲኹም ኣብኡ እቲ ብቑዕ መን ምዃኑ ሕተቱ ክሳዕ እትወፁውን ኣብኡ ተቐመጡ ናብ ቤት ምስ ኣተኹም ሰላም በሉ እታ ቤት ነዚ እትበቅዕ እንተኾይና ሰላምኩም ይሕደራ ዘይትበቅዕ እንተኾነት ግና ሰላምኩም ናባኻትኩም ይመለስ እንተዘይ ተቐበልኹም ድማ ወይስ ቃልኩም እንተዘይሰምዑ ካብታ ቤት እቲኣ ወይ ካብታ ከተማ እቲኣ ወፂኹም ተጎጋእጋርኩም ንገፉ ብመዓልቲ ፍርዲ ካብ ነታ ከተማ እቲኣስ ንምድሪ ሰዶምን ንጎሞራን ከም ዝቐልል ብሓቂ እብለኩም ኣለኹ ሰማይን ምድርን ክሓልፍ እዩ ቃለይ ግን ኣይክሓልፍኒ በለ ጎይታና ንደቀ መዛሙርቱ ንኣምን ቃል ቅዱስ ወንጌል እግዚአብሔር አምላኽና ብዘይት መርመር ሰብ ምፍቃርካ ንሓደ ወድኻ ዝጠፈ በጊዕ ናባኻ ክመልስ ናብ ዓለም ዝለኣካዮ ኦ መምህርና ነዚ ናባኻ መፍሪ ቁርባን ዝኾነ ነቐርበሉ ግዜ ብሓጢያት ንድሕሪት ከይንምለስ ናባኻ ንልምን ኣለና ብምሕረትካ እምበር ብፅድቅና ብስራሕና ንምካሕ ኣይኮልናን ኦ ነዛ ባህርና ዝፈተኻያ ኦ መፍቀር ሰብ ደጊምና ካብ ርህራይኻ ንልምን ንደልና ኣለና ንኣና ንምድሓን ዝገበርካዮ እዚ ምስጢር እዝን ንኣና ንኣገልገልትኻ ንኹሉ ህዝብኻ ንመፈራረዲ ከይኮነና ንምድሓናን ንመደምሰስ በደልናን ብምዝላልነት ሰራሕናይ መስተስረኝ ተዳለወ ይኹን ኦ ኣብ ወልዲ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹሎም ኩሉ ዛዕኒ ዘለዓለም ዓለም ኣሜን ለኩል ዝሓዘ እግዚአብሔር ኣቦ ጎይታ መድሓኒና ኢየሱስ ክርስቶስ ካብ ርያኻን ልምንደልና ጎይታኻ ወሰንሳ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር በእንተ ሰላመ ቤተ ክርስቲያን አሐቲ ቅድስት ጉባኤ ሐዋርያት ርትዕት በኀበ እግዚአብሔር ሰላም ለኩልክሙ ኩልን ዝሓዘ እግዚአብሔር ኣቦ ጎይታናን መድሓናን ኢየሱስ ክርስቶስ
ምእንቲ ርእሰ ሊቃነ ጳጳሳትና አባ አንጦንዮስ ልምናለና ብስመተ ክህነት ክሳት ዝተኣመኖ ክሳት ዝፍፅም ንብዙሕ ዓመታትን ንናይ ሰላም መዋዕለ ሓለዋ ክሕልወና ብዙሕ ፀጋ ዝህብ እግዚአብሔር ኣምላኽና እዩ። ሊቃነ ጳጳሳት አባ አንጦንዮስ አባይ ኤርትራ ወዲህ በሬሳ ሀገር አበዊነ ብፁዕ ሊቀ ጳጳሳት አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ለኩሉ ዚራኹንን ዝሓዘ እግዚአብሔር አብ ጎይታና መድኃኒና ኢየሱስ ክርስቶስ ንርምለለና ኦ መፍቀር ሰብ ካብ ደራኻን ልምንደልና ለና ኦ ጎይታ ማሕበርና ዘክር መባረኮ በዛቲ ቤተ ክርስቲያን ቅድስት ወማይበሪነ ውስቴ ጎይታን ማሕበርና ዘክር መባረኮ ጌታ ተንስሞ ወብሩኽን ቅዱስን ስምካ ኩሎም ዝጸልዩ ኣብ ቅድሚ ገጽካ ይረሓቑ ህዝብካ ግና ኩሉ ግዜ ፍቓድካ ብዝገብሩ በረኸት እርፍን ሃይላፋትን ትልፊት ሃይላፋትን ብሩኻት ኾኑ ብሓደ ወድኻ ምስን መንፈስ ቅዱስን ብኡ ዘለካ ክብርን ስልጣንን ዘለዓለመ ዓለም ኣሜን። ኩልነ በጥበበ እግዚአብሔር ጸሎተ ፍጥረት ብዝፈጠረ ብሓደ ኣምላኽና ኣመን ኣቦ ጎይታናን ኣምላኽናን መድሓናን ኢየሱስ ክርስቶስ ኣቐዲምና ከም ተናገርናዮ ንህላዊ ምኽንያት ስለ ዘይብሉ ብኩሉ ዘመናት ሁሉ ኮይኑ ሁሉ እዩ እምበር መጀመርታን መፈፀምታን የብሉን ዘይጠፍእ ብርሃን ኣሎ ናብኡ ክቐርብ ዝኽእል የልቦን ክልተ ኣይኮነን ሰለስተ እውን ኣይኮነን ኣይወሰኸን እውን ንዘለዓለም ዝነብር ሓደ ወይኒ እዩ እምበር ዘይፍለጥ ስውር ኣይኮነን እንታይ ደኣ ብኦሪትን ብነቢያትን ብርግፅ ፈሊጥናዮ ኢና ንሱ ገዛእ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎን እዩ ኣቦን ጎይታናን መድሓናን ኢየሱስ ክርስቶስ ሓደ እዩ ዓለም ከይተፈጥረ ተወልደ ወልደ ዋህድ ምስኡ ማዕረ ዝኾነ ኩሉ ሰራዊትን ስመታትን ስልጣናትን ዝፈጠረ ብዳሕራይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስት ድንግል ማርያም ስጋ ለበሰ ብዘይ ሓጢኣትን ኣበሳን ከም ሰብ ዓበየ ኣብ ኣፉ ሓሰት ኣይትረኽበን ብድሕሪ እዚ ብስጋ መከራ መስቀል ተቐቢሉ ሞተ ብሳልሰይቲ መዓልቲ ካብ ሞታት ተፈይተንስአ ናብ ዝለኣኸ ኣቦኡ ናብ ሰማያት ዓረገ ብየማና ሓይሊ ተቐመጠ ካብ ኣብ ዝተረፀ ንዓለም ውን ዘድሓነ ምስ ኣብን ወልድን ህልው ዝኾነ ጰራቅሊጦስ መንፈስ ጽድቂ ሰደደልና እግዚኣብሔር ዝፈጠረ ኩሉ ፍጥረት ንጹሖም ዝኾነ ዝድርበውን የብሉን ንብል ናይ ስጋ ህይወት ነፍሲ ግና ብኩሉ ቅድስትን ንጽሕትን እያ ንሕናስ መብስቦ ንጹህ ከም ዝኾነ ምውላድ እውን
ርክሰት ዘይብሉ ከም ዝኾነ ንምህር እግዚኣብሔር ንኣዳም ንሄዋንን ህዝቢ ክበዝሕሉ ፈጢርዎም እዩ እምበኣር ኣብዛ ስጋና ምስ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል ንሕና ስበኣና ርኩሳት እዮም እሞ እምነቶም ንዝልውጥን ኩሉ ግብሮምን ኩሉ ምፍላዮምን ሕጊ ምፍራሶምን ንፅየፍ ከምኡውን ጻድቃንን ሓጥኣን ዝትንስእዎ ትንሣኤ ሙታን ንኣምን ኩሉ ከከም ግብሩ ዝፍደሉ መዓልቲ ፍርዲ ከም ዘለዎ ንኣምን ደጊምና ከዓ ክርስቶስ ሰብ ብምዃኑ ከቶ ጸጥ ከም ዘይብሉ ንኣምን ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተዓረቐ እዩ እምበኣር ከም ስርዓት ኣይሁድ ኣይንገዘር ንኦሪትን ነቢያትን ዝፍጽም ከም ዝመፀ ንፈልጥ ኢና ኩሎም ህዝቢ ንዑ ብተስፋ ዝጽበይዎ ካብ ይሁዳ ካብ ሱር እሴይ ተወልደ ኢየሱስ ክርስቶስ ስልጣኑ ናይ ባህርዩ እዩ ንዑ ክብርን ምስጋናን ዕብየትን ባርኮትን ውዳሴን ማህሌትን ይኹን ለመን ኩሉ ሰዓን ዘለዓለም ዓለም ዝኾነ ካብ ቅርባን ይቀበል ንጹህ ዝኾነ ግና ይቐርብ ሰይጣን ሰራዊት ሙተላለው መለከታዊ ሓው ኸይነድድ ኣብ ልቡ ቂም በቐልን ኣብ ሕልምኡ ዝሙትን ካልእ ሓሳብን ዘለዋ ይቕረብ إذا كاب سكا ورزحات كم تنتهوا كم دما كم نقول لهم عاتيات نطيع دبركم عنا كرسي سكا عندما تقربكم كابو بمقبالكم محلا في النادي بالحاتياتكم أقول تعرسكم يدملس بنتناهم من تذكركم أنا خد حاتياتكم لتهم نزي نايكان قال واستحقر استحق ان سزاربن ويكا بخفات او شي بتكرشان زقوم من تلو نقولتنا يسوع كريستوس كم زشك على لن كم زك على لن يرد أبكن برخات مرقم أبكن حرقت حاتيات كاب እግዚአብሔር ገሃነመ እሳት ከቀበልዩ قويتاين أملاخين جبار سرعة وهاب سلام فقرن كوحلنا من قناعة سقاو فتوة أرحق اللي فقرن سلام بزل وزمن بسنين أبرو مزوس مرحو أرسانا قلت وتخاص امبرون كفلني كار سماي قوردك مسماويان مدراويان سلام زقبر كان صراخا مسقانا نزل عالمنات كايم ونعخاخا مسقنون خلص وخادت قبر كايم نصراخا رسول سلام بسالن سلام لكلكم منفسك وزلالن زلاكو لسن لمسنا زلالم عبد እግዚአብሔር بزيت فاز فتر كايو قدم بقنا سيطان ناب عالم ذاته مدن صحيح ودخا بقويتانا مدحننا يزكو زتفاخا كاب سمايا زترخد سلام كان خلا مدر ملاخا يا ناي سمايا سراوت እግዚአብሔር ار سمايات مسكانا يخونا مدرون سفقر سلام نخونا والبعض مسكونها بسمات بسلام بمدر سمرته سب وقويتا عبل بغلاتنا سمرت كاملا كاب كل رسد عبرانا نانسهانا كاب كل قمن قناعتن كاب كل حسن مقبارن موت كابت مذكارك ونانسهانا نقولنا ون بمنفس او مساعمنا نهدنا مساعم دلوات قبرنا سلوات سلام بسنت وفق
ቅድሳት የበረበረ ማተባልኩም መስከራብቱም ሰላምታ ተለዋወጡ በለልና ወንትነጦ ለኮማን ሀብትከ ቅዱስ እንበለሞ ሰማያዊ ብዬ ፍርዲ ካብ ዝገ ካንደም ካን ውበት ካንቅበል ሃበና ንሳውን መዘብላ ሰማያዊት ያ ብጎይታና ብኢየሱስ ክርስቶስ ምስን መንፈስ ቅዱስን ክብርን ስልጣን በዘለካ ለመን ኩሉ ሰዓት ዘላለም ዓለም አሜን። አቦታትና ሐዋርያት ዘደረስዎ ናይ ቁርባን ምስጋና ጸሎቶምን በረከቶምን ምስል ዘሊቃና ጳጳሳትና አባ አንጦንዮስ ምስ ጳጳስና አባ መቃርዮስ ምስኩልና ህዝበ ክርስቲያን ይሁን ለዘላለም ዓለም። ምስለ ነፍሳት አግብቶ ዋናቱ ክብራ በረከታ ገብረ እግዚእ ምስለ ኩሎም ሰማዕታት ኤርትራ ለዓለም ዓለም አሜን። እግዚአብሔር ምስለ ኩልክሙ ካብ እግዚአብሔር አምላክና በረከትን ረድኤትን ምጻና ቅዳሴና ቅዳሴ መላእክት ተቀበልካ ተቀበለልና መስዋዕትና ድማ መስዋዕት ቀዳማት ከም ሰመርካ ስመረልና ከይነጉድል መልአት ከይንጋገ ድማ በአብ መንፈስ ቅዱስ ገርካ እርማት ኩነና ነፍሳት አጉርቲ ካህናቲከ ትክብራ በረከት አብ ገብረ እግዚእ ነፍስ ኩሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና በረከት ጳውሎስን ጴጥሮስን ድማ ክፈለና ንበል አቡነ ዘበሰማያት በሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ በሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ሓደገልና ካብ ኩሉ ክፋእ ድሕነና ምራ ፈተና ይተትወና መንግስትን ሓይልን ክብሪ ምስጋና ንዘላለም ናትካ እዩ። ወዲና ቅድስት ድንግል ማርያም ብና ቅዱስ ገብርኤል መልአክ ሰላምታ ሰላም ለክልኹ ብዕልና ከድንግል ስጋውን ድንግል ኢኻ እግዚአብሔር ጎይታ ሰራዊት ሰላም ለክልኹ ንስኺ ኸወነ ስብረኽቲ ኢኺ ሰላም ሓፀንኩም ብረኽቡ ወምልዕተ ጸጋ እግዚአብሔር ምሳኺ ወፍስት ደስ ይበልኪ ሓጢአትና ንሓድገልና ፈሮዶ ክርስቶስ ምንታና ንሓድለምንልና አሜን። ናኮተ በፍቁር ወልድከ እግዚእነ ኢየሱስ ዘበዳሪ መዋዕል በነከ ለነ ወልድከ መድኃኒነ ወመያዘ መላከ ምክርከ ኦ ጎይታ በፍቁር ወድኻ ጎይታና ኢየሱስ ክርስቶስ ነመስግነካ ኣለና ብድሕራዊ ዘመን መድህን በጃን ዝኾነ ወድኻ መልአክ መኽርኻን ለኣኽካልና እዚ ቃል እዚ ካባኻ ዝተረኽበ እዩ ብፍቃድካ ኩሉ ገበርካ ምእንቲ ብፁዕን ቅዱስን ርእሰ ሊቃነ ጳጳስና አባ አንጦንዮስን ብፁዕ ጳጳስና አባ መቃርዮስን ብጸሎቶምን ልመናኡን
ዘመስግኑኻ እዮም ምእንቲ ቀዳማይ ሰማዕቲ እስጢፋኖስ ምእንቲ ዘካርያስ ካህን ምእንቲ ዮሃንስ መጥምቕ ምእንቲ ኩሎም ብሃይማኖት ጸኒዖም ዘዕረፉ ቅዱሳን ሰማዕታት ምእንቲ ኣርባዕቱ ወንጌላውያን ማቴዎስ ማርቆስ ሉቃስ ዮሃንስ ምእንቲ ማርያም ወላዲተ ኣምላኽ ምእንቲ ስምዖን ጴጥሮስ እንድርያስ ያዕቆብ ዮሃንስ ፊልጶስ በርተሎሜዎስ ቶማስን ማቴዎስን ታዴዎስን ናትናኤልን ምእንቲ ወዲ እልፍዮስ ያዕቆብን ማትያስን ምእንቲ 12 ሃዋርያትን ምእንቲ ሓዊ ጎይታና ያዕቆብ ሃዋርያና ኢየሩሳሌም ኤጲስቆጶስን ምእንቲ ጳውሎስን ጢሞቴዎስን ምእንቲ ሲላስን በርናባስን ቲቶን ፊልሞናን ቀለሜንጦስን 72 ኣርድእትን ምእንቲ 500 ብጾትን ምእንቲ 318 ብፁዓን ብእምነት ሊቃውንትን ናይ ኩሎም ጸሎት ይብጽሐና ንዓና እውን ምስኣቶም ብጽሓና ልዕሊ ኩሉ ዝኾነት ናይ ሃዋርያት ቤተ ክርስቲያን ዘክር بسلام بكريستوس زتقبل كبر دم تذكر كله لكان papasat episkoposat zawiste diakonata laratu ነተቃል ዘባማ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ዝበራ በረኸ ሰማያውያንን ምድራውያንን ባረኽ ጸጋ መንፈስ ቅዱስ ናዋና ለአብ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን በሃይማኖትን ከም ዝረኸቡ ግበረልና እምነት ቅዱስ ሥላሴ ኻውን ክሳዕ መወዳእ ሰዓት ስንፋት ፈጽመልና ጎይታ ኢየሱስ ክርስቶስ ንዝሃማም ህዝብኻ ብፀሓዮም መፈወስን መገሻን ዝኸዱ ኣቦታትና ንዴታትና حواتنا نحاتنا بقول ما قدم الحياة بسلام متعنا نبت أملسهم نفاس السماء زنامات بارك كما تنسقها نزع مزيافر مدرون بارك أبقى مدر خازو ترحق وسنتد لهم قبرلنا سلام كاتنا علنا كل جزينا عنا سمعنا نقر كحاسب بسنا أتحيا لا زغن ملس كل ساعة قدس بيت كريستيان كان زوج قبل كأنت بيت كريستيان سلام هاب أو أملاكنا النفس وكبر بسنا كل حيا لا زغن سلام بزحلم بقولنا حيمانة كوينم زماتون زعرفون نمسات أبوتاتنا نديتاتنا نحواتنا نحاتنا نعرف نمسات قردك أيماتك كبراء بركة آب قبر اكزي نمس كلهم سماعتات ارتر عرف كرسس أملخنا أبي رسالم سماويت واقوم كوفلهم بعطان بقربان بويني بمرن بمرات المقارجان مسعفت البابات باق حبيت مقدس نزحالي بارخ او كرسس أملخنا مهرت من مركب أبزي مسامات أكوهم زلو كلهم بارهالهم أبقد مفروض مدن قسم من بركة مسوات نزقرب لك خلهم تقبل لهم تجن غصبنت كل حقس بسون معصية تتأثرون بسدتنا أمركم زلون أمر بمرو مجزات تتحزن وأملاخنا بمحرت كادحنم ومرنا يسوع كرسس أباخا أب الناس اللي لجزيك نذكرهم زعزوزنا كل ما بسماوات من كسر ذكرهم نعين حتياتنا بارخا نذكرهم أوجيتا هزبخا أدهن رزقا مبارك نزل عالم حل يوم نعبي يومين وقويتا نباباساتن يبسكوبوساتن قساوسن دياقوناتن كلهم حزب كريستيانن محرومن يقربوا لهم نجات من كلهم النساء نفس معرب يقربوا لهم كار سماعين أمهتن دنقل زلاكا ودخا أمهتن توسن سبكنه ودخا خمسة من فرق الستفلتن تزمتكم تنسو نافا قدس إرسان ملاخت لكان ملاختن الفنا إلى فاتن تلفتا إلى فاتن أبقر مخا يقومون مبراق تملكتو شديش تخن بزلهم كبران 4 سسان برافيالين جربيالين بغلت تخن فهم قطن يخدنو بغلت تخن فهم كا تقرم يخدمو بغلط كم فهمون كابوسن سابوسن عالمين أفرون نستوعب زياتهم كلهم مستماتهم كلهم قدس خان كل ساعة نعخا قدسون قدسون يوم حجخان قدوس እግዚአብሔር አምላክ ጌታ ሰራዊት ክብር ምስጋና ሰማይን ምድርን ሙሉ ይብሉ ሰጥቶ ተቀበሉ
ፍጹም حقيو ናይ ክብርኻ ምስጋና ብጎይታና በአምላኽና በመድኃኒና ኢየሱስ ክርስቶስ ሰማያትን ምድርን መለአ ቅዱስ ወድኻ ብፍቃድካ ክፍጽምና ከህዝብ ኸዳሉ መጸ ካብ ድንግል እውን ተወልደ بنظام حمامات مكرا تقبل من تقدح ناداون حمام زرقه نموت كسعر ما سر سيطان كبت تغني إسرائيل مسؤول لما خرجت قدسا عن كمره سرعات كتكل تنسى خاخ في الليل بفقاد حمام يتوهبين داويك أبو كزاوستي بيتي على ليدين انتراتي أنا قدوم نزام هلسين بوم قدوسات وبطاتهم ألا ينبغي لنا خانا ربنا بسمايان كعرر مسكين مبارك قرسون نتمنا تقدسان لك مزامرنا واريات من دقاتكم من حدقة حديات زغر السقاي ازي هبست ازي انكم العلهاب آمين نتطوع مسجن بارهم قدسون وزطوع زين انتخات كن مرجع بزحات زفسس دما يمو انكسو تيلها آمين እዚህም ክትገብሩ ከለኹም መዘከርታ ይግበርዎ ወዳይ
ማጥቃን ትንሣኤኸን እናዘክርናን እንመነካለና ነመስግነካ ድማ ነዚ ህብስት እዚ ነዚ ጽዋ እዚ ነቕርበልካለና ኣብ ቅድሜኻ ክንቀውምናኸ ከነገልግል ብወተድላ ገበርካልና ኦ ጎይታ ንልምነካን ንሕፀነካን ኣለና ናብዚ ህብስት እዚ ናብዚ ጽዋ እዝን መንፈስ ቅዱስን ኃይልን ክሰደልና ንልምነካን ንሕፀነካን ኣለና ናይ ጎይታና መድኃኒና ኢየሱስ ክርስቶስ ስጉን ደምን ገይሮ ክልውጦ ደግምና ንልምነካለና ንዘላለም አለ በኩሉ ልቤ ነስተብቆ ለእግዚአብሔር አምላክነ ህብረተ መንፈስ ቅዱስ ናየ ከመይጸት ከመሃሎ ለዓለመ ካውን ዝቕበሉ ኩሎም ሓደ ጌርካ ሃቦም ንንጽህናን ንመልአክ መንፈስ ቅዱስን ንቅድስናን ሓቀኛ እምነት ንጽናዕን ይኹኖም ናኻኹ ቅዱስን ክውዱስን ፍቅር ወድኻ ኢየሱስ ክርስቶስ ምስ መንፈስ ቅዱስን ዘለዓለም ዓለም አሜን በዘዚያከ መንፈስ ቅዱስ በዘዚያከ
መንፈስ ቅዱስ ቅዱስ ምስጢር በበረከት ክንቅበል ምን ትኽበና ካባናይ እናሓደኳ አየስህ ንዓና ጽንዓት ያበና ናይ ክርስቶስ ስጉን ደምን ዝኾነ ቅዱስ ምስጢር ምቅባል ንዝቕበሉ ኩሎም ንሓጎሶም ይግበረሎም። እዚ ከዓ ዘኩሎ እግዚአብሔር አምላክን ወይቸልልዎ ለመድኃኔ ዓለም ስጋሁ ወደሙ ለመድኃኔ መገጹ ለመድኃኔ ዓለም
ለተቀወሙዋትቱ ርእሰክሙ ዘለዓለም እትነብር እግዚአብሔር ተሰወረን ተተካህደን እትፈልጥ ህዝብኻ ራሶም ኣብ ቅድሚኻ ድኒኖም ኣለዉ ስጋዊ ልቦም ውን እግዚኦም ምልካ ኣለዉ እመወቲ ዝተዳለወ መሕደሪኻ ኾንካ ናታቶም እናታተን እንባረኽ ጽኒኢልካ ጸሎቶም ስምዓዮም ብሓይሊ የማንካ ጽንዓዮም ካብ ክፉእ ጭንቀት ሰውሮም ርድኣዮም ሓላዊ ኹኖም ንስጋና ንነብስና ናታቶም እናታተን እምነትካ ምፍራሕ ስምካ ወስኸሎም ብሓደ ወድኻ ምስኡን መንፈስ ቅዱስንካ ክብርን ስልጣን ዘለካ ሎምን ኩሉ ሰዓት ንዘለዓለም ዓለም አሜን። ለእግዚአብሔር በፍርሃት ንስሓ ጸሎት ኦጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፉስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርዛሕ እዚኣን ቤተ ክርስቲያን ናይ ካህንፃየ ናይ ስእላፍ ደገታት ከጥፍእዋን ከናውፅዋን ኣይኽእሉን እዮም መፍትሒ መንግስቲ ሰማያት ንዓኻ ክበካ ምድሪ ኣሰርካ ኣብ ሰማይ ተኣስሪ ኮይኑ እዮም ዝፈታሕካ ድማ ኣብ ሰማይ ተፈትሐ ክኾን ዝበልካ ንስኻ ኢኻ ሰብኡትና ንስምባረትካ ኩሎም በብስመን ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓፅን በደለኛም ዝኾንኩ ብኣይ ብቓል ባሪኻዎም ብፍልጠትን ብዘይፍልጠትን ተወደሉ ጎይታነ ዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጽኒዕኻ ሓልዎም እንተማሕፀኖምን ከምኡ ኸ ሓጢኣተኛን በደለኛን ዝኾንኩ ንዓይነት ትሕቲ ባሪኻ ፍትሐኒ በኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓፅን በደለኛም ዝኾንኩ ብኣይ ብቓል ባሪኻ እውን ዝተፈትሑ ይኹኑ ኦ መሓሪ በዓል ብዘምሕረት መፍቀር ሰብ ዝኾንካ እግዚአብሔር ኣምላኽና ናይ ዓለም ሓጢኣት ተረቕ ናይ ሰብኡትና ንስምባረትካ ንስሖም ተቐበል ናይ ዘለዓለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ንሕደገሎም ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሖ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኹሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጎይታ ተፈትሐና ናፃ ዝወፃና ንግበረና ንኩሉ ዝኾን ፍትሐዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻ ፍትሐኒ ኦ ጎይታ ንርእሰ ሊቃና ጳጳሳትና ኣባ አንጦንዮስ ዘክሮም ንብፁዕ ጳጳስና ኣባ መቃርዮስ ዘክሮም ኣምላኽና ንብዙሕ ዓመታትን ንነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንኩሎም መራሕትን ሰበስልጣንን ብጽድቅን ብሰላምን ሓልዎም ኦ ጎይታ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስኢስን አንበብትን መዘምራንን ደናግልን መንኮሳትን ረዳእን ጠዋርን ንዘይብልን ዘታማትን ሰብኡትን ኣረጎትን ህፃናትን ኣብዛ ቅዱስ ቤተ ክርስቲያን ካብ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽንዓዮም ኦ ጎይታ ብቁኑዕ ሃይማኖት ጸኒዖም ንዝመቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም ነብሶምን ምስ ኣብርሃምን ይስሐቅን ያዕቆብን እንብር ኦ ጎይታ ነብሳት ኣግብርቲካ ኢማቴከ ክብረ ኣብ በረከተ ኣብ ገብረ እግዚእ ነፍሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን እንብርና ኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ክሓጥን ለወጥ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦ ጎይታ ጥበብን ሓይልን ልብን ምስውዓልን ኣእምሮን ሃበና ኩሉ ሰዓት ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለዓለም ፈፂምና ከም እንርሕቕ ግበረና ኦ ጎይታ ፍቓድካን ድሌትካን ኩሉ ሰዓት ክንፍፅም ሃበና ስምናዊን ምስ ኩሎም ቅዱሳንን ሰማዕታትን መንግስቲ ሰማያት ኣብ መፅሓፈይ ወፅሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ለምን ኩሉ ሰዓት ንዘለዓለም ዓለም ግዝ ናብ እዝሊ እድሊ ናብ ግዝ ብዝተለወጠ ቀለም ብዝጎደለ ግዜ ዝሓለፈ ብዓይኒ ምሕረትካ ነፅረኒ ጽር ቅዱሳት ለቅዱሳን مثل كلك
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚአብሔር አምላክና ንስሓን ዘለዉ ህዝብካ ተመልከት መጠን ዕለታዋትካ ይቅረበሎም ከም ብፅዕናበትካን በደሎም ደምስሰሎም ካብ ኩሉ ኪቃሰውሮምን ሓልዎምን ዝቀደማ በሳውን ብሰላም ይቅረልካን ነብሰን በጃኹን ናብ ቅዱስ ቤተክርስትያን ካፀምብሮም ብሓደ ወድኻ ጎይታና መድሓኒና ኢየሱስ ሞገስን ምሕረትን ምስኡን መንፈስ ቅዱስ ምስጋናን ጽንዓትን ዘለካሎም ኩሉ ዛን ዘላለም ዓለም ለጸሎት ተሳለም ሰላም ለኩልክሙ መንፈስከ እዚና በሐቅ ስጋ ጎይታናን መድኃኒናን ኢየሱስ ክርስቶስ አሚናም ከምር ዝቅበሉን ህይወትን መድኃኒትን ስርት ኃጢአትን ዝውሃብ እዚና በሐቅና ጎይታናን መድኃኒናን ኢየሱስ ክርስቶስ ክብረም አሚናም ከምር ዝቅበሉን ህይወትን መድኃኒትን ስርት ኃጢአትን ዝውሃብ እዚና አማኑኤል አምላክና በሐቅ ስጎንዶምን አሜን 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 بسعد حريت زنا غزام لنا مدحنا ኢየሱስ ክርስቶስ ብርቶ ገንገዝ ሆነ ቅዱስ ድንግል ማርያም ወሰደ ምስ መለኮት ሐደስ ገበረ ዝቆ እንደምን ከም ዝኾነ እመን በዘይ መተዋስን መድበላን በዘይ መፍልላይን ምልዋጥን በዘመን ጴንጤና ጲላጦስ በሰማይ ምስክርና ሰማይ ዝኾነ መንታና ምን ህይወት ግልና ህሊፎ አቦ አሜን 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 መለኮት ቅዱስ ቤት ቆጣን ዛብ ከም ብበት አይን ሆነ ተበለ ካቦ በእምነትን ዝቀበሉ ህይወትን መድኃኒትን ሕርገት ኃጢአትን ከወን መንታና ህሊፎ አቦ አሜን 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 ዝና ጎይታና አምላክና መድኃኒና ኢየሱስ መንወን ዝና ጎይታና አምላክና መድኃኒና ኢየሱስ ክርስቶስ ስጎ እንደምን ከም ዝኾነ ንዑ ክብር ምስጋና ስግደትን ዝግበኦ ምስለ ዋሰማይ አቦ ምስ ማወ መንፈስ ቅዱስ ለመኩልሳን ዘላለም ዓለም አሜን። እግዚአብሔር አምላከ ባዘብለካ መስዋዕት ስጋ ወድኻ ንሓደ ወድኻ ምእንታይ መይቲ እዩሞ በዚ ኩሉ ኃጢአተይ ናሕስየለይ እንሆ ኣብ ቀራንዮ ዝፈሰሰ ስም ንጹህ ወድኻ ምእንታይ ጠርዕ ኣሎ ዝዛረብ ደም ናይ ባሪኻ ኃጢአት ዘስተስሪ ይኹን ምእንቱ ደሙ ተቐበለለይ ከመይ ፍቅሪ ወድኻ ምእንቲ ከስምረካ ኩናትን ሽንካርን ተቐቢሉ እዩ ምስ ድሓንኩን ሰይጣን ኣብ ውሽጢ ልበይ ኣትዉ ብመንትጉ ኃጢአት ወጊእኒ እዩሞ ኦ ጎይታ ንሱ ጽኑዕ ከሳስ ስለ ዝኾነ ምሕረት ካሃበኒ ብምኽንያት ኃጢአት ቀትልኒ እዩ ካብ ህይወተይ ካባኻ ክፈሊ ንዓይኒ ምስሓት ካብ ዘይጸግብ ዘይቋርድ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይ መድሓኒየን ኢኻ እሞ
ንዓይኒ ባሪኻ ቅዱስ ዝሊ ነፍሰይን ስጋይን አንቅጸለይ ዘንሰግድ ንብለሽ ማርያም መናሰበቃናዊት ማጸን ነብጅን በንተሃና ወያጨ ማዎቼ ማርያም ድማ በለት ነብሰይን እግዚአብሔር ተዕብዮ መንፈሰይካ በአምላኽ ይበት መድሓኒ ባህ ይብሎ ውርደት ባሪኡ ስለ ዝረአየ ተሓያል ዓብ ነገር ገይሩለይ እሞ ስሙ ቅዱስ እዩ ንሆ ካብ ሕጂ ኩሎም ወለዶ ብፅእቲ ክብሉን እዮም ሕረቱ እውን ነቶም ዝፈርዎ ንውሉድ ወለዶ ይነበር ሓይሊ ብቕልፅሙ ገበረ ቁርዓት ሓሳብ ልቦም ዘረዎም ንሓያላት ካብ ዝፈውንቶም ኣውረዶም ንዝተዋረዱ ከዓ ልዕላ ኣበሎም ጥሙያት ብፅቡቕ ነገራት ዝገቦም ንሃብታማት እውን ጥራይ ኢዶም ሰደዶም ከምዚ ነቦታትና ንኣብርሃምን ንዘርኡን ዝነገሮም ክሳብ ዘለኣለም ምሕረቱ እናዘከረ ንእስራኤል ባሪኡ ተቐበሎ ሰላም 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 ለመልካና ወጀምር ዛንም ጥሉ ዘሉል ዋል ማርያም ትማረና ዘመወጣ ተበማርያም ዓለም ዓለም ዋዕዲ በሰላም ተማይጸነ ድንግል በስጋችን ጽን ተለብሶ ንችራንች ዘእየት የሰው ዛችን ሰላም ጸሎት አይዳድረሰው ዋባችን ቅብና ስጋው ወነፍሶ ዚትና ማዘን ማህረዚት ነምርሳት በማይጸነጂ ጸረብ ለማለጻ ኦ ማርያም ተስፋ ለቁጣም በዘጸሎት ወጣም ወዝልየን ወላዲተ አምላክ ማርያም እንበለ ሰብሳብ ወሩካቢ በነዛ አቅረብ ኩለችን ሰቀለ ይባቤ ወቲተሙ ወርላቦች ማዞ ከርቤ ለነጋ ወደዘረከቦ ብሰቀበት ኢሳያስ ዲ ወርድ መንፈስ ቅዱስ በላይ ለብስቶ ወይኑ ሰበል ካንተ ከመንፈስ ቅዱስ ክርስቲያን ወለቶ ሲኩን በኃይለ ስልጣን ወመንከርችኑ ሰላም ለክም ጻድቃን ወሰማዕት ላረግ ሙዛተለን ሰዓት ለለንሳት የንሳነሞ ሰላም ለክም ጻድቃን ዛተለት ኩልኩም ራን ሰባስማተክሙ ግርማ ገረ ስላሴ ይኩና በጸሎትኩም ቢዮክነኒ ከባል ሀገር ጥርቀ ከመለወለ ሀገር ንግሳ ወሰራዊታ ሀገሪቱን ኤርትራ
ማርያም ማረነ ጎይታ ኢየሱስ ክርስቶስ ብኃጢአት ኣብ ተተጥዖ ሰብነተይ ክትሓድር ዝግባእኒ ኮንኩን ኣነ ቆጢዕካ እየ ኣብ ቅድሚኻ ክፉእ ስራሕ ሰሪዐ እየ እሞ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲኸ እየ ገለ ሰናይ ግብሪ የብለይን እንተኾነ ንዓይ ብምፍጣርካን ምንቲ ምድሓነይ ሰብ ስለ ዝኾንካን ምንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ሓጢአትን ርክሰትን ከተንጽሐኒ እልምነካን ምሕፀነካን ኣለኹ ነዚ ስጋኻን ደምካን ዝተቐበልኩ ንመውቀስን ንመፍረድና ይኹነኒ መሓረኒ ድኣ ይቕረበለለይ ኦ ህይወት ዓለም ብኡ ስሬት ሓጢአተይን ድሕነት ነፍሰይን ሃበኒ ብክልተ ወገን ድንግል ዝኾነት ወላዲትካ ብናይ ቅድስት ማርያም ልማኖን ብናይ ዮሃንስ መጥምቅ ልማኖን ብጸሎት ኩሎም ቅዱሳን መላእኽትን ብኩሎም ንሰናይ ተጋደልቲ ሰማዕታትን ጻድቃንን ክሳዕ ንዘለዓለም ዓለም አሜን። በስመ አብ ወወልድ ወመንፈስ ቅዱስ ሃይማኖተ አበው ዘቅዱስ አትናቴዎስ ምዕራፍ 23 ክፍሊ 2 ካብ ቁፅሪ 19 ከም ብሓድሽ ዝቅዱስ ሐዋርያ አትናቴዎስ ኣብቲ ብዛዕባ ሃይማኖት ዝደረሶ ድርሰት እዞም ካልኦት ከዓ እግዚአብሔር ብናይ ምሳሌን ብናይ ኣርአያን ሰብ ዝኸውን እናበሉ ብምምርማሮምን ምክትዖምን ኣብ ጉድለት ሃይማኖት ኣተው ሰብ ኮነ ኣብ ክንዲ ምባል ገዛእ ርእሶም ፈጠራ ፈጠሩ እግዚአብሔር ኣብ ሰብ ሓደረ በሉ ኣብ ክንዲ መለኮትን ሰብነትን ንሓድሕዶም ተዋሃዱ ምባል ልቢ ወለድ ፈጢሮም ተዛረቡ ጎይታና ኢየሱስ ክርስቶስ ሓደ ኣካል እዩ ክንዲ ምባል ኣብ ክልተ ኣካልን ክልተ ህላውየን ክልተ ገጽን ኣመኑ ኣብ ክንዲ ብሰለስተ ኣካላት ብስሉስ ቅዱስ ምእማን ከኣምኑሉን ክመህሩሉን ከም ዘይግባእ ቅኑዕ ብዘይኮነ ራብዓይ ኣካል ገይሮም ኣመኑ እዚ ክሕደት እዚ ድማ ዘይግባእን ዘይጠቅምን እዩ ንፍጡር ምስ ፈጣሪ ኣቋርንዎ ነቲ ግዙእ ድማ ምስቲ ገዛኢ ሓደ ገበርዎ ምስቶም ዘይተፈጥሩ ሰለስተ ኣካላት ነቲ ባዕዲ ፍጡር ራብዓይ ኣካል ገይሮም ቆጸርዎ ብክሕደቶም ድማ ኣብ ሰለስተ ኣካላት ካልእ ሓደ ኣካል ድሕሪ ኩሎም መላእኽቲ ዝተፈጥረ ይውስኹ ኣብ ክንዲ ንስላሴ ዝሰግዱ ድማ ራብዓይ ኣካል ወሲኾም ይሰግዱ ንሳቶም ርጉማት እዮም ንትምህርቶም ዝስዕብ ድማ ርጉም ይኹን ከም ብሓደሽ ዝቅዱስ ኣቦ ናይ እስክንድርያ ሊቀ ጳጳሳት ሐዋርያ አትናቴዎስ ከም ዝበለ ንስኻ እንተደኣ ግብሮም ብሓቂ ክትሓትትን ክትምርምርን ደሊኻ ንጎይታና ኢየሱስ ክርስቶስ ከም ሓደ ፍጡር ወይ ግዙእ ካብ ስላሴ ኣውፂኦምዎ ክትረኽቦም ኢኻ ኣይሰግድሉን እዮም ግና እቶም ካሓቲ ጳውሎስ ሳምሳጥን መርቅያልን ከም ዝተርጎምሎም እኳ ደኣ ንሱ ከም ኩሉ ሰብ ንስሉስ ቅዱስ ዝሰግድን ዝግዛእን እዩ እዚ ዘይግባእን ኣምላኻውያት መጻሕፍተይ ሐዋርያት ዘይተዛረብዎ እዩ ንበይኖም ብሓደ ምኽሪ ሓቢሮም ነቲ ሰብ ቅድሚ ምዃኑ ብጎይትነት ብምልኣት ዝነበረ ሰብ ምስኮነ ድማ ብጎይትነት ብምልኣት ዘሎ ብኩሉ ናብ ኩሉን ገዛኢ ምእንቲ ክኸውን ንኩሉ ምስ ኣግዛእሉ እቲ ኩሉ ዝገዛእሉ ንኣብ ክግዛእ እዩ እናበሉ ከም ዝደለይዎ ይትርጉምዎ ዝሓደሮ ሰብ ገና ከም ኩሎም ፍጡራን ንእግዚአብሔር ዝግዛእን ዝሰግድን ይብሉ እስካ ኣብ ከመይ ዝበለ ናይ ዕብደት ስሕተት ከም ዝወደቑ እሞ ኣስተውዕሉ እዛ ገዛእ ርእሶም ፈላጣት ከም ዝኾኑ እዮም ዝሓስቡ ኣስተውዕሉ ክሳዕ ክንደይ ኣብ ድኽነት ልብን ኣብ ግብዝነቶምን ከም ዝወደቑ ኣብ መጻሕፍቲ ዘይብሎን ዘይርከብን ብምፍጣር ክሳዕ ዓብዪ ዓበድ ከም ዝጸደፉ ተረድኡ ካልኣይ እውን ብዙሕ ስሕተት ዘከሩ ሃይማኖት ጥራይ ክሓዱ እንታይ ደኣ ብክሕደቶም ንኻልኦት ዕንቅፋት ክሕደት ክኸውን ድርሰት ጸሓፉ ምእንቲ ንሰብ ከስሕቱ ኣምላኻዊ መንፈስ ዘይኮነ ሰይጣናዊ ድርሰት አንበሩ በረኸትን ረድኤትን ናይ ቅዱስ አትናቴዎስ ምስ ኩላህና ይኹን ወያይርፍ ነብሳታ አግብርቲ ዋይማቲሁ ክብረ አብ በረከተ አብ ገብረ ወልድ ገብረ እግዚእ ለዓለመ ዓለም አሜን። ጸልዩ በእንቲአነ
ኩሎሙ ክርስቲያነ ለይቤሉነ ይቤሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብእ ዘይትነገር አለኒ ለመሳእ ለሕይወት ዘንተ ሥጋ ወደም ዘለለኩነኔ አለኒ እግበር ፍሬ ዘያሰምረ ከማስተሪ ለስብሐቲከ አሜን አሜን። ሥጋ አማኑኤል አምላኬ ዘዚአከ ወመንግሥተ ይትቀደስ እግዚኦ ስምከ በላዕሌነ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ስብሐት ለዓለመ ዓለም ቅዱስ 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 ዘይመርር ሀበሚመ ለሕይወት ዘነ ሥጋ ወደም ዘንበለ ኩነኔ ሀበሚመ ፍሬ ዘያሰምረከ ከማሰሪ በስብሐቲከ ወወለከ ዘነብር ዘዘያከ በተአምኖ እስያከ
ይትቀደስ ስምከ በላዕሌነ እስመ ኃያል እግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በክህለቱ ሰብሕዎ በከመ ብዝሃበዩ ሰብሕዎ በቃለ ቀርን ሰብሕዎ በመዝሙር በመሰንቆ ሰብሕዎ በከበሮ በትፍስ ሰብሕዎ በአውታር በእንዚራ ሰብሕዎ በጸናጽል በይባቤ ሰብሕዎ በጸናጽል ዘሰናይ ቃሉ ሁሉ ነፍሲ ሲሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ዓለም ወለዓለመ ዓለም አሜን። አኩቶ ለእግዚአብሔር ቅዱሳቶ ነሲአነ ከመሎ ወበነፍስ ይኩነነ ፈውሰ ዘተመጦ
ለእግዚአብሔር አምላክነ ንጉሰይና አምላኸይን ልዕለብለካ ኣለኹ ስምካ ንባረኻ ኣለኹ ለምን ኩሉ ሰዓኒ ዘለዓለም ዓለም ስጋሁ ቅዱስ ወይም ደሙ ግብር ለክርስቶስ ኩሉ መዓል ተባረኸካ ንስምካ ምስጋና ቀረብ ንዘለዓለም ምስጢረ ክብርተ ወቅድስተ አኸይ ምስጋና እግዚአብሔር ይዛረብ ስጋ ዝለበሰ ኩሉን ቅዱስም የመስግን ለመን ኩሉ ዛዕን ዘለዓለም በነፍሲ ከም ብሓድሽ ኩሉ ንዝሕዝ እግዚአብሔር ኣቦ ጎይታና መድሓኒና ኢየሱስ ክርስቶስ ንልምኖ ኣለና ልማኖና ይንዓቐን ኣይተቆጣዓናን ምሕረቱ እውን ካባና ይርሓቐን እሞ እስመ መሃሬቱ እግዚአብሔር አምላክነ ሰማይ ከመድማ ምድር የሆኑና ዕለት እንጀራና ለማሃበና አናን በደልና በደለም ከሰሐልና ሕረገልና ካብ ኩሉ ፈተና ይደረና መንግስትን ሓይልን ክብርን ምስጋናን ዘለዓለም ናትካ ኢማሜን ወዲና ድንግል ማርያም እና ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ክድንግል ስጋሆን ድንግል ዘላት እግዚአብሔር ጌታ ሰራዊት ሰላም ረክን ኸበነ ስብረኽተ ይኺብ ረማዕተኩም ረኺቡ ኦም ንዘተጋ እግዚአብሔር ይዛኺ ወብስቲ ደስ ይበልኪ ሓጃትና ናሃርተን ናፈሮ ዴስ ክርስቶስ እንታና ምሕረት ለምንልና አሜን ወጎይታና ናይ ኩሉ አምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ኩሉ ዝሓዝካ ኢኻ ወጎይታ ንኩሉ መላኽ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ንኩሉ መጋቢ ኢኻ ወጎይታ ንኩሉ ሰሳይ ኢኻ ስጋ ወድኻ ምስጋና ሓደ ከም ዝገበርካ ደም ቅቡኻ ምስ ደምና ከም ዝሓወስካ ከምኡውን ንዓኻ ምፍራህ ብልብና ሰናይ ኣምልኾትካ ናብ ዕልና ናሕድር ንሕና ስጋውያን ኢና እሞ ግብሪ ስጋ ንሓስብ ግብሪ ስጋዊ ኢና ንገብር መገዲ ስጋዊ ኢና ንነብር ንዝኻዳ መንፈሳዊ ግብሪ መሃረና መንፈሳዊ ሕጊ እውን ኣለብመና ንዓና ንሃጣን መንገዲ መንፈስ መርሓና ንዓና ናጣን እንተዳ ምሕርካና ሽዑኻ መሓረ ትበሃል ንጻድቃን ብምግባሮም ኢኻ ትምሕሮም ከም ጽድቆም ትፈድዮም ዝቐደመ በደልና ይትዘክር ጎይታ ምሕረትካ ቀልጢፉ ይምጻእና ናባኻ ንጠርዕ ናባኻ ንእዊ ናባኻ ንምህለል ኣለና አሜን ጎይታ ዝበልዓናዮ ስጋኻ ሰተናዮ ደምካ ከምቲ ቃልካ ምሳኻ ዘንብር ግበረልና ፈውሲ ስጋ ነብስን ድማ ግበረልና እግዚአብሔር አምላኽና ከምቶም ቀዳሞት ኣቦታትና ኣብ ቃልካ ፀኒዖም መወዳእቶም ዘፀበቕካ ንዓና ድማ መወዳእታ ኩልና ከተፀበቕ ንልምነካ ኣለና ሓቂ ፍልጠና ኣብኡ ክንፀንዕ ድማ ፀጋኻ ዓድለና
نتم زحامهم فوسهم زلهم برتعيهم فحيلهم زلوا كبهم تأثيرهم زلوا فتحيهم زنام بركة زنام طلنا بزدل سبرا بعقم بداتا وردلنا እግዚአብሔር አምላኽ ንስኻ መጋቢ ኢኻ ንስኻ መሓሪ ኢኻ ንዓኻ ኩሉ ይካለካ እሞ ነዚ ንዓለምና ጸላሊዋ ዘሎ ኣብ ለበዳ ሕማምካ ተልዕለና ድማ ንልምነካ ኣለና ኣብ ደገ ቤተ ክርስቲያንካ بأمنتين بمحرة كترحا ولنا እግዚአብሔር አምላኽና ንልምነካ ኣለና ንሕና ድማ መንፈስ ክንመላለስ ርዳዕና ከምትን ሐዋርያት ነፍሰ ባሮትካ ገብረ እግዚአብሔር ክብረ አብ ገብረ እግዚ በረከተ አብ ነፍስ ኩሎም ሰማዕታት ገነት መንግሥተ ሰማይ ያዕርፍልና ንበል አቡነ ዘበሰማያት ኣብ ሰማያት ነብር አቦና አይቀድስ መንግሥትኻ ሰማይ ከምኡ ድማ ምድሪ እንጀራና ሎሚ ሃበና ንሕና ንዝበደሉና በደሎም ከም ንሕና ኣሎ ተገና ደገርና ድሕነና እምበር ኣብ ፈተና ይተትወና መንግሥትን ኃይልን ክብርን ዘለዓለም ናትካ ይሟል ودنا خرجنا الماريام بنا يقول قبل ما لا سلام سلام لك لا تدنقل وجهه لك به أدق يا أبو بيت سلام لك لون خوانس ورختي شكرا ما هو غير يوم السبت ودنا نحرقنا نفقر رزق من ثنا حد من النامين اسمع يا لي أنت قوتي وسبوه ولك سبحات العالم اسمع يا لي أنت قوتي وسبوه ولك سبحات العالم اسمع يا لي أنت قوتي وسبوه ولك سبحات العالم
እስመ ኃያል አንተ እኮት ወስብሕ ለከ ስብሐት ለዓለመ ዓለም እስመ ኃያል አንተ እኮት ወስብሕ ለከ ስብሐት ለዓለመ ዓለም እስመ ኃያል አንተ እኮት ወስብሕ ለከ ስብሐት ለዓለመ ዓለም እስመ ኃያል አንተ እኮት ወስብሕ ለከ ስብሐት ለዓለመ ዓለም እስመ ኃያል አንተ እኮት ወስብሕ ለከ ስብሐት ለዓለመ ዓለም እስመ ኃያል አንተ እኩት ወስብሕ ለከ ስብሐት ለዓለመ ዓለም። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም ድሓን ሓዲርኩም ርህርህ ፈጣሪና ክሳብ ሰዓት እዚ ብድሓነ ሰላም ዓቂቡ ኣብ ዙርያ መቕደሱ ንኣምልኾ ንውዳሴ ንቅዳሴ ንቁርባን ንንስሓ ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ። ኩልኹም ኣብ ዙርያ መቕደሱ መፂኹም ናይ ኣምልኾ ስርዓት ክትፍጽሙ እናደለኹም እናደለኽን በዚ ዘሎ ግዝያዊ ሕማም ምኽንያት ኣብ ዙርያ መቕደሱ ክትመፁ ዘይከኣልኩም ኣብ ኣባይትኹም ኮንኩም ነዚ ቅዱስ ቤተ ክርስቲያን ትህቦ ስርዓተ ኣምልኾ ብጥብኣትን ብኣንቃዕድዎን ትሳተፉ ዘለኹም ቅዱስ ቤተ ክርስቲያን እሴተ ጻድቃን ኣስበትወታን ይኽፈልኩም ትብል። ርህርህ ፈጣሪና ኩሎም በዚ ሰዓት እዚ ብሕማም ምኽንያት ተደኒሶም ኣብ ገዛውቶም ኣብ ሆስፒታላት ኣብ ቤት ማእሰርትን ዘለዉ ድኑሳት ፈዋስየ ድውያን ፈጣሪና ፈውሰ ምሕረት የውርደሎም። በዚ ሰዓት እዚ ኣብ ፀበባ ኣብ ሽግር ኣብ ፀገም ንዘለዉ ራህዋ ሰላም ቅሳነት ዕረፍቲ ይሃቦም። ኣብ ጽኑዕ ቤት ማእሰርቲ ዘለዉ ምውፃሕራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት የዋርሶም። ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም። ንዓና ኸ ዘስተውዕል ኣእምሮ ሂቡ መወዳእታና የጸብቐልና። ሎሚ 5 ሐምለ ጉባኤ ሐዋርያት ይበሃል። ኣቦታትና ሐዋርያት ድሕሪ 50 መዓልቲ ኣብ በዓለ መንፈስ ቅዱስ ጸጋ መንፈስ ቅዱስ ምስ ተቐበሉ ታራ ሰባት ዝነበሩ ፍጹማት ኮይኖም ሓደ ቋንቋ ጥራይ ዝፈልጡ ዝነበሩ ወንጌል ናብ ኩሉ ዓለም ከብጽሑ ምእንቲ ናይ ኩሉ ዓለም ቋንቋ ተገሊጽሎም ፈራሓት ዝነበሩ ተባዓት ኮይኖም ነዚ ጸጋ እዚ ምስ ረኸቡ ኸዓ ኣገልግሎቶም ብጾምን ብጸሎትን ጀሚሮም ኣብ ኩሉ ዕዮና እግዚአብሔር ምእንቲ ኸሰንየና ሓሳባት ልብና ከፈጽመና ትብዓትን ጽንዓትን ምእንቲ ኽህበና ካብ ኩሉ መከራ ምእንቲ ኽባልሃና ኢሎም ብሕብረት ጾምን ጸሎትን ሒዞም ክሳብ 4 ሐምለ
لومي حمش حملة تقابيهم بأملخو بقداسية نعلم ملو بعجا تماغيلهم وانجيل منقس سميات زسفحلو إيو بتخلايكا هواريا بيتروسن هواريا قدس باولوسن بنيورونز تبهله نقوس نايروما سماعة النت تقبللو كابز عالم زي بسماعة النت زحلفلو معالتي إيو سلازي ناز قدس ناز قدس علت تداليو أبونا مرح قداسية زنبوبلنا وانجيلاوي قدس ماتيوس أبز صحافو معرف 10 كاب 10 كساب 15 يومان بيبوميلنا كاب 5 جميرو قويتا يسوس نزوم 10 وكلتا لأخوم كمزيلون عززوم نابتن طفاءات أباقيع بيت إسرائيل دا أخي دنبر بمقد أحزاب بايتخيدو ناب كتما سامراويان دما أيتئتو كيدكم دما منقس سميات قريبا الله لكم سبخو حموما تحويو موتانا تنسو لمساما تنسو أغاننتي أوسو بخمو تقبلكم بخمو هاو بخمو تقبلكم بخمو هاو كاب جبر رئيسنا كساب صقر فرنا بإግዚአብሔር ዝተዋህብናዮ ህያብ አምላኽ እዩ ሰብ ናቱ ዝብሎ ስጋና ናይ እግዚአብሔር እዩ ነፍስና ናይ እግዚአብሔር እዩ መንፈስና ከዓ ናይ እግዚአብሔር እዩ ብኸምኡ ተዋሂብኩም ኢኹም እሞ ብኸምኡ ሃቡ بقدس تواهبكم أيهم سجاهم نفسهم بقدسنا ناب እግዚአብሔር ملسوي بخمو تواهبكم بخمو هابو كيدكم من قصة السماوات قريبا لكم سبخوي كل سب كدحين نافلتت حقيق بتصح زدلي سلازخونه نعم أخل تخلو يصدقكم الله من قصة السماوات قريبا لكم سبخوي زي علم زخ حلف كله زي حلف علم زي هوت زخ حلف كله زي حلف زل علماوي كبر كم زلو فليتو سبد منقست أملاح كصبيان منقست أملاح كسرحن منقست أملاح قريب الله لكم سبقوي اتوم زريو أملاح مسؤون كم زلو بتأمرات يسنيهم كم زلو من تغفلتو سلطان هيبوم السلطان كا حموما تحويو موتان أتنسو لمساما تنسو أغاننتي أوسو بخمو تقبلكم يخممو بخمو هاوي نتزهبو محدري كمتي قويتا يس كريستوس زعززوم لنفسهم كينا حسيو بدغام بتميت بقري بهارور بمقرفتي بمغزفتي لكله بحقوس ناتسبيو وانجيل ناب كله أباسي حموي نقول عيوم مسفصمو እግዚአብሔር ዕለተ ሞቶም ዝፈልጡ ናይ እግዚአብሔር ቅዱሳት ሰባት ነበሩ ብዛዕባ ዕለተ ሞቶም ኣብዚ ናይ ሎማዓንቲ ንባባት ክልቲኦም ሐዋርያ ቅዱስ ጴጥሮስን ሐዋርያ ቅዱስ ጳውሎስን ገሊጾሞ ኣለዉ ከመይ ቅዱስ ቃል ነቶም ቃል እግዚአብሔር ዝነገርኩም መራሕትኩም ዘክርዎም ከመይ ሎም ከም ዝነበሩን كما يلون كم زماتون ريهم أسأسر امنتهم سعوي ألا توماتهم زفلتو كابز علم زيز قعزلو نايتز دخملو نايتز تواردلو نايتز تصرفلو نايتز تأسرلو نايتز حسرلو كبري زقبللو معلتي مخانوم بخبري بعللتا بحقوس يصبيو نبوري كم زن عنا لومي حمام زفرهنا كم زنعنا لومي موت زكا زفرهنا موت زكا يفرحهم أين برن كمي أسامي يملو أدهيم يملو واغانا بزقبللو كم زخدو سلازفلتو بحقوس يصبيو نيروم كابتي نلومي كدس بيت خريستيان سريعتو دياقونا زنببو أبقالاي تيميتيوس معرف 4 حواري قدس باولوس ناي مودعتا ملختو
እታ ሰማዕትነት ዝተቀበለላ ዝተታሕዘላ ኣብ መወዳእታ ጉባኤኡ ዝበሎ ቃል ከምዚ ይብል ሰናይ ገድሊ ተጋዲለ ጉያይ ወዲኤ ነታ እምነት ሓልየ ደጊምሲ ጎይታይ ንሱ ትጻድቕ ፈራዲ በታ መዓልተትያ ዝህበኒ ኣኽሊል ጽድቂ ተነቢርለይ ኣሎ እዚ ግና ነቶም ምግሃዱ ዘፍቅሩ ኩላቶም ዳይ እምበር ንዓይ ጥራይ ኣይኮነን ኣነስ ካብ ሕጂ ስዋዕ ኣለኹ ዕለት ምስንባተይ ከዓ በፂሓ እያ ስለዚ ቅዱስ ጽሑፍ ነቶም ቃል እግዚአብሔር ዝነገርኩም መራሕትኩም ዘክርዎም ከመይሎም ከም ዝሞቱ ከመይሎም ከም ዝነበሩን ከመይሎም ከም ዝሞቱ ርኢኹም ኣሰኣሰር እምነቶም ሰዓቡ ግዜ ምስንባተይ በፂሑ እዩ ብፍርሒ ኣይኮነን ካብዚ ዓለም እዚ ክፍለአ ኢሉ ብምድንፋቕ እውን ኣይኮነን ብሓጎስን ብደስታን ግዜ ምስንባተይ በፂሑ እዩ ናይ ደቃይቕ እዩ ክትሓዝ ኣብ ዝቐረበሉ ግዜ ብሃንደበት ከም ዘይተተሕዘን እቶም ንዕኡ ኣገልግሎቱ ዝተክኡ በዓል ጢሞቴዎስ ምእንቲ ክፈልጥዎን ምእንቲ ክርድእዎን ኣብ ጉባኤ ጠጠው ኢሉ እናመሃረ ከሎ ኣገልግሎቱ ውድእ ከብል ከሎ እዩ ተታሒዙ ሐዋርያ ቅዱስ ጳውሎስ ስለዚ እንታይ ኢልዎ ነቲ ጉባኤ ሰናይ ገድሊ ተጋዲለ ጉያይ ወዲኤ ነታ እምነት ሓልየ ደጊም ጎይታይ ተሐቀኛ ፈራዲ ዘዳለወለይ ኣኽሊል ክብሪ ኣኽሊል ጽድቂ ኣኽሊል እምነት ክቕበል እየ እዚ ንዓይ ጥራይ ዘይኮነ ነቶም መግሃዱ ዝጽበዩ ንመንግስቲ ኣምላኽ ዝጽበዩ ብሓቅን ብጽድቅን ዝነብሩ ብንስሓ ናብ ቅድስና ዝበጽሑ ህይወቶም ብቅዱስ ቁርባን ዝሓተሙ ንኹላቶም እምበር ንዓይ ጥራይ ኣይኮነን እዩ ኣቀዲሙ ምዝቃል እዚ ንጢሞቴዎስ ኣሰኣሰር እምነቱ ምእንቲ ክስዕብ ዓብይ ሓደራ ሂብዎ እዩ ንስኻ ገና ብኩሉ ተጠንቀቕ መከራ ጽገብ ግብረ ወንጌላዊ ግበር ኣገልግሎትካ መልእ እዩ እታ ናይ መወዳእታ ንጢሞቴዎስ ወዶ መዝሙሩ ሎሙ ከዓ ንዓና በዚ ቅዱስ በዓል ዝብለና ንስኻ ገና ብኩሉ ተጠንቀቕ ንስኻትኩም ገና ብኩሉ ተጠንቀቑ ንስኻትክን ገና ብኩሉ ተጠንቀቓ ንሕና ገና ብኩሉ ንጠንቀቕ ኢሉ ብድሕሪኡ እንታይ ኢልዎ መከራ ጽገብ እዩ ናብ ጽድቂ ዘብጽሕ ናብ ዕረፍቲ ዘብጽሕ ናብ ህይወት ዘብጽሕ ስለ ዝኾነ እምበር ቃንዛ ጥዑም ስለ ዝኾነ ኣይኮነን መከራ ጽገብ ኣገልግሎትካ መልእ ግብሪ ወንጌላዊ ግበር ኣነስ ግዜ ምስንባተይ በፂሑ እዩ ግዜ ምስንባተይ በፂሑ ድኻም ስጋ ዘብቅዓሉ ስቃይ ስጋ ዘብፅዓሉ ውርደት ዘብቅዓሉ በፂሑ ናይቲ ኩሉ ዝደኸምክዎ ኣኽሊል ዝቕበለሉ በፂሑ እዩ ስለዚ ጎይታናን መድሓኒናን ኢየሱስ ክርስቶስ ከምዚ እናበልና ክንጽበ ምእንቲ መንግስትኻ ትምጻእ እንዳበልኩም ጸልዩ ሰናይ ገድሊ ተጋዲለ ጉያይ ወዲኤ ነታ እምነት ሓልየ ደጊም ጎይታይ እቲ ጻድቕ ፈራዲ ዘዳለወለይ ኣኽሊል ጽድቂ ኣኽሊል እምነት ኣኽሊል ክብሪ ኣኽሊል ዓወት ክቕበል እየ እዚ ንዓይ ጥራይ ዘይኮነ ነቶም ምግሃዱ ዝጽበዩ ኩላቶም እዩ ስለዚ ኢኻ ጎይታናን መድሓኒናን ኢየሱስ ክርስቶስ ብኸምኡ ተቐቢልኩም ብኸምኡ ሃቡ ብኸምኡ ተቐቢልኩም ኢኹም እሞ ብኸምኡ ሃቡ ኣብነት ናዮም ነታ ቀዲሱን ኣኽቢሩን ዝሃባ ሰብነት ከምቲ ንሱ ዝደልዩ ኮይኖም ንጎይታና ኢየሱስ ክርስቶስ ኣረኪቦም ወይ ከምኡውን ሐዋርያ ቅዱስ ጴጥሮስ ከምቲ ጎይታ ኢየሱስ ክርስቶስ ዝገለጸለይ ከዓ እቲ ምቁንጣጥ ድንኳነይ ቀልጢፉ ከም ዝኸውን ስለ ዝፈለጥኩ ኣብዚ ድንኳን ዝኽሳዕ ዘለኹ ብምዝካር ከንቀሓኩም ቁኑዕ ኮይኑ ይረኣየኒ ኣሎ እቲ ምቅንጣጥ ድንኳነይ ቀልጢፉ ከም ዝኸውን ጎይታይ ገሊጽለይ እዩ ነዚ ስጋዚ ነዚ ስጋና ከም ተንዳ ከም ዳስ ቆርፂሩ እዩ ምቅንጣጥ ድንኳነይ ስጋይ ካብ ስጋይ ካብ ነፍሰይ ዝፍለየሉ መዓልቲ ዳስ ብዙሕ ስራሕ
ብዙሕ ወግዒ ብዙሕ መርዓ ብዙሕ ተኽሊል ክፍጸመሉ ዒሉ ምሸት ኢኻ ተፍርሶ እዩ ስለዚ እዛ ብድንኳን ትምሰል ስጋዊት ነፍስና ስጋና እንተፈረሰት እኳ ብኢድ ዘይተሃንጸት ሰማያዊ ቤት ሰማያዊ ህይወት ኣለና ስለዚ ብኽብሪ ክገልጹ ከለዉ ከምቲ ጎይታ ኢየሱስ ክርስቶስ ዝገለጸለይ ምቕንጣጥ ድንኳነይ ቀሪቡ እዩ ስለዚ ቀድሚ ምስንባተይ ዝብለኩም ነገር እንተልዩ ከምቲ ጎይታና ኢየሱስ ክርስቶስ ዝኣዘዘና ክንነብር ክትዝክርዎ ኢሉ ኣነ ኩልኹ ጥራይ ዘይኮነ ኣነ ብሰማዕትነት ምስ ሓለፍኩ ከዓ ኩሉ ግዜ ክትዝክርዎ የማሕፅነኩም ኣለኹ ኢሉ ነቲ ናይ ጎይታና ኢየሱስ ክርስቶስ ሓይልን ምጽኣትን ክንነግረኩም ከለና ነቲ ናይ ግርምኡ ብዓይንና ዝረአናዮ ምስክር ኮይንና ኢና እምበር እተጣበብዎ ጽውጽዋት ኣይሰማዕናን ካብቲ ጉኑን ግርማ ክብሪ ብኽብሪ ብኡ ዝሰመርኩ ፍትወደይ እዚ እዩ ንዕኡ ድምፁ ስምዕዎ ዝብል ድምፂ ንሱ ካብ እግዚኣብሔር ኣቦናን ክብርን ግርማን ተቐበለ እዩ ኣብ ደብረ ታቦር ኣብቲ እንባ ጎይታና ኢየሱስ ክርስቶስ ንጴጥሮስን ንዮሃንስን ንያዕቆብን ሒዙ ምስ ደየበ ብግርማ ምስ ተገልጸሎም ዝፈትዎ ወደይ ንሱ እሞ ንዕኡ ስምዕዎ ኢሉ መስኪርሎም እዩ ሐዋርያ ቅዱስ ጴጥሮስ ከዓ ነዚ ብዓይንና ዝረአናዮ ብእዝንና ሰማዕናዮ እምበር ናይ ጽውጽዋት ቃል ኣይኮነን ስለዚ ምቕንጣጥ ድንኳነይ ቀሪቡ እዩ ኣነስ ምቕንጣጥ ድንኳነይ ቀሪቡ እሞ ክሳብ ኣብዚ ድንኳን እዚ ዘለኹ ኣዘክረኩም ኣለኹ ብድሕረይ እውን ክትዝክርዎ ምእንቲ ኢሎም ክልቲኦም እዞም ዓበይቲ ሐዋርያት ዕለተ ሞቶም መዓስን ኣበይን ከም ዝኾነ ጎይታ ኢየሱስ ክርስቶስ ገሊጽሎም ብሓጎስ ከዓ ተቐቢሎሞ ስለዚ ንወዶ መዝሙሩ ንጢሞቴዎስ እንታይ ኢልዎ ንስኻ ግና ብኩሉ ተጠንቀቕ እታ መዓልቲ እቲኣ ነቶም ኣብ ገጽ ምድሪ ዝነብሩ ኩሎም ከም መፈንጠራ ክትበጽሖም እያ እሞ ልብኹም ስኽራንን ስስዕትን ሓልዮት ሓዳርን ከይከብደኩም እታ መዓልቲ እቲኣ ደቂስኩም ከለኹም ከይትመጻእኩምሲ ብኩሉ ተጠንቀቑ ንኩሉ ስዒርኩም ኣብ ቅድሚ ወዲ ሰብ ደው ምእንቲ ክትብሉ ኣብ ቅድሚ ደው ምባል ከዓ ሓይሊ ምእንቲ ክትረኽቡስ እናጸለኹም እናነቓሕኩም ጸልዩ ሰናይ ገድሊ ተጋዲለይ ህዝበ እግዚአብሔር ናይ ሰባት ታሪኽ ንቑሩብ ግዜ ብህይወቶም ክሳብ ዘለው ጥራይ እዩ ዝዝከር እዚ ታሪኽ እዚ ኣብ 67 ዓመተ ምህረት ዝተፈጸመ እዩ ቅድሚ 1900 ዓመት ኣከባብን ልዕሊኡን እዩ ናይ ሰብ ታሪኽ ነግዚኡ ዝሓልፍ ናይ ኣምላኽን ናይ ህዝቢ ኣምላኽን ናይ ደቂ ኣምላኽን ታሪኽ ግን ንዘለዓለም እዩ ዝነብር ንሕና ከዓ ኣብ ዝሓለፈ ዓለም ዘይሓልፍ ቅዱስ ታሪኽ ገዲፍና ክንሓልፍ ኢና ተጸዊዕና ነቶም ቃል እግዚአብሔር ዝነገርኹም መራሕትኹም ዘክርዎም ከመይሎም ከም ዝነበሩ ከመይሎም ከም ዝሞቱ ርኢኹም ከዓ ኣሰር እምነቶም ሰዓቡ እዩ ስለዚ ሐዋርያ ቅዱስ ጳውሎስ ሰለስተ ነገር ኢሉ ኣነ ሰናይ ገድሊ ተጋዲለ ከማና ብስጋ ከማና ብዝዓለም ነይሩ ኩሉ ዕዩኡ ኩሉ ጉዕዝኡ ንኽብሪ ኣምላኽ ነይሩ ኢሉ ብስራሕ ስጋ ልዕሊ ሰቡ ነይሩ ኢሉ ቅድሚ 2000 ዓመት ኣብ ሮማ ቴንዳ እንዳሰፈየ ከራይ ገዝኡ ባዕሉ እንዳኸፈለ ምሉእ መዓልቲ እናሰርሐ እናጸሓፈ እናጸለየ እዘን እዳወይ ንዓይን ነቶም ምሳይ ዝነብሪኦም እናበለ ብኩሉ ኣብነት ዝኾነ ዓብይ ናይ ኣምላኽ ሰቢ እግዚአብሔር ምስ ፀውዖ ጻዋዒቱ ኣርጊጽ ፈሊጡ መን ኢኻ ንስኻ ምስ በሎ ኣነ እቲ ንስኻ ትሰጎኒ ዘለኻ ክርስቶስ እየ እንታይ ክገብር ኢኻ ትደልየኒ ምስ በሎ ንጹር ዝኾነ መልእኽቲ ነጊርዎ ካባኻ ዝደልዮ ኣነ ኢልዎ ጎይታ ኢየሱስ ክርስቶስ ንዓይ ብምእማን ድሕነት ክረኽቡ ምስ ቅዱሳን ርስቲ ክማቐሉ ካብ ጸልማት ናብ ብርሃን ካብ ኢድ ሰይጣን ናብ እግዚአብሔር ክምለሱ ዓይንቲ ልቦንኦም ክትከፍተሎም
እልእኸካ ኣለኹ ኣዒንቲ ልቦና ናይ ሰብ ክትከፍት ይበካ ኣለኹ ኣዒንቲ ልቦና ናይ ሰብ ክትከፍት እሞ ኣዒንቲ ልቦናኦም ምስ ተኸፍተ ካብ ጸልማት ብርሃን ክመርጹ ካብ ሓሶት ሓቂ ክመርጹ ካብ ርክሰት ቅድስና ክመርጹ ካብ ሞት ህይወት ክመርጹ ኣዒንቲ ልቦናኦም ክትከፍተሎም እልእኸካ ኣለኹ ስለዚ ነዚ ዕዮ እዚ ንምፍጻም 14 ዓመት ዝኣክል ብዘይ ዕረፍቲ ኣገልጊሉ ናብ ሃዋርያት ተመሊሱ ስለዚ ኣብታ ዝተታሕዘላ እዋን እንታይ ኢሉ ሰናይ ገድሊ ተጋዲለ ስለዚ ሎሚ ንሕና በብዓቕምና ሰናይ ገድሊ ክንጋደል እዚ ዓብይ መዓልቲ እዚ ዓብይ ንግደትና ሰናይ ገድሊ ክንጋደል ሰናይ ገድሊ ተጋዲለ ነታ እምነት ሓልየል ነታ ካብ ጌታ ኢየሱስ ክርስቶስ ተቐበልክዋ እምነት ሓልየል ጉያይ ወዲኤ ይጎይ ነይሩ ኣጸቢቑ ይጎይ ነይሩ ክጎይ ከሎ ግን ንትዝጎዮ ይፈልጥ ነይሩ ኢሉ ንጎይ ኣለና ከምቲ ምስ ንፋስ ዝቃዳደም ግን ኣይኮናን ኢሉ እቶም ናይ ምድሪ ዝቕበልዎ ኣኽሊል ክቕበሉ ኢሎም ዝወዳደሩ ኣኽሊል ይቕበሉ እዮም ናታቶም ኣኽሊል ሓላፊ እዩ ናህና ግን ዘይሓልፍ ኣኽሊል እዩ ጉያይ ወዲኤ ሎሚ ጉያና ክንውድእ ጉያና ከምቲ ንሱ ዝፈቐዶ ክኸውን ምእንቲ ነታ እምነት ሓልየ ደጊም ጎይታይ እቲ ሓቀኛ ፈራዲ ዘዳለወለይ ኣኽሊል ክብሪ ክቕበል ተዳልየ ኣለኹ እዩ ስለዚ ኣብዚ ስጋዚ ኣብ ድሮ ሞት ኣብ ድሮ መቃብር ከሎ ስጉኡ ናብ መቃብር ነፍሱ ናብ ዘለኣለም ህይወት ክትከይድ ኮላ ሰናይ ገድሊ ተጋዲለ ነታ እምነት ሓልየ ደጊም ጎይታይ ተሓቀኛ ፈራዲ ዘዳለወለይ ኣኽሊል ክብሪ ኣኽሊል ዓወት ክቕበል እየ ስለዚ ንስኻ ገና ብኩሉ ተጠንቀቕ ኢልዎ ንጢሞቴዎስ ንዓና ከዓ ሎሚ ንስኻትኩም ገና ብኩሉ ተጠንቀቕ እዩ ንስኻ ገና ብኩሉ ተጠንቀቕ መከራ ጽገብ ይትረፍ መከራ ክንጸግብ ክንዳሎ ሰብ ከሓሜናውን ኣይንደልን ሰብ ከልዕለናውን ኣይንደልን ሰብ እንዳሓመየ ከሎ ትብዓት ረኺብና ሓሜት ነውሪ ክንብለውን ትብዓት ንስእን ስለዚ እንታይ ዝብሎ ዘሎ ንጢሞቴዎስ እስኻ ገና መከራ ጽገብ መከራ ጽገብ ግብሪ ወንጌላዊ ግበር ኣገልግሎትካ መልእ ኣነስ ግዜ ምስንባተይ ቀሪብ እዩ ታናይ መወዳእታ ሰማዕትነት ዝተቐበለላ ደቂቕ ኣብ ጉባኤ ዝበሎ ሐዋርያ ቅዱስ ጳውሎስ እሞ ሎሚ ንሕና እምነትና ክንዕቅብ ጉያና ክንውድእ ጉያና እንታይ እዩ ሕርኽርኽ ዝብለና ንእግዚኣብሔር ብንስሓ ናብ እግዚአብሔር ቀሪብና ጾርና ከነራግፍ ጉያና እንታይ እዩ ዝበደሉና ነገር እንተሉ ሕርኽርኽ ዝብለና ምሕረት ጌርና ከምቲ ዝተመሓርናዮ ምሕረት ክንገብረሎም ወኣምላኽ ካብቲ ሰባት ዝብድሉኒ ኣነ ንዓኻ ዝብድለካ ይበዝሕ ካብቲ ሰባት ዝገብሩኒ ክፉእ እስኻ ትገብረለይ ጽቡቕ ይበዝሕ እሞ ወኣምላኽ ንዝበደሉኒ ይቕሬታ ክገብረሎም ናይ ጸጋ ምሕረት ሃበኒ ንዝበደልክዎም ከይደ ይቕሬታ ግበሩለይ ክብሎም ትብዓት ሃበኒ ኢልና ክንልምኖ ይግባአና ስለዚ ብኸምኡ ተዋሂብኩም ብኸምኡ ከዓ ሃቡ ቀዲሱ ብመልክዑን ብምስሉን ፈጢሩ ምስ ወደቐት ምስ ረስሐት ብደሙ ሓጺቡ ኣንጺሁ ብደሙ ተበጅዩ እዩ ኣቂሙና ዘሎ እሞ ከምቲ ንሱ ዝሃበና ክብርትን ቅድስትን ጌርና ህይወትና ንእግዚአብሔር ከነረክቦ ከምቲ ዝተቐበልኩሞ ከምኡ ሃቡ ይብለና ኣሎ እሞ ሰሚዕና ክንገብር ጌርና ክንጸድቕ ናይ እግዚአብሔር ቅዱስ ፍቓድ ይግበረልና ርሑስ ኣውደ ዓመት ይግበረልና ናይ እግዚአብሔር ክብሪ ምስጋና ይብጽሐዮ ዓሚዝ እዋን ምሳና ዝነበሩ ሕጂ ዘየለዋ ክንደይ ይኾኑ ፍቓዱ ኮይኑ ኣብ ዓለም ንምንባር ዘይኮነስ ከም ፍቓዱ ስራሕ ነፍሲ ንምስራሕ እዩ ኣሳጊርና እሞ ነቶም ዝሓለፉ ኩሎም ዕረፍቲ ነፍሲ ኣብ መሪር ሓዘን ንዘለው ደበሳ ቅዱሳን ንሕና ከዓ ብኩሉ ህይወትና ከም ፍቓድ እግዚአብሔር ክንመላለስ ናይ እግዚአብሔር ቅዱስ ፍቓድ ይኹነልና ጸጋ ጎይታናን መድኃኒትናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን
ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ ሕጂ እውን ኣብ ልዕሊ ኩልኹምን ሕፅፍን ድርብን ኮይኑ ይረድ። ስለ ቃላቱ እግዚአብሔር ዝተመስገነ ይኹን። ወመንፈስ ቅዱስ ወመንፈስ ቅዱስ መድኃኔ ክርስቶስ መድኃኔ ክርስቶስ ብስም ቅዱስ ብንጹሕ ልብና ብንጹሕ ልብና አብዘራነ ክርስቲያን ንርከባሎና ይደፈታ ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋሕዶ ነፍስ ድሕነት ሥጋ ነፍስ ሕጃ ኩሉ ዓለም መስዋዕት ክርስቶስ እግዚአብሔር ዓቢይ ግብሪ ገበረልና እግዚአብሔር ዓቢይ ግብሪ ገበረልና እግዚአብሔር ዓቢይ ግብሪ ገበረልና እግዚአብሔር ዓቢይ ግብሪ ገበረልና Hawa
ከዋዌ ዘይብሩ ከዋዌ ዘይብሩ ከዋዌ ዘይብሩ ከዋዌ ዘይብሩ ከዋዌ ሐዋርያ ሐዋርያ ዘይብሩ ከዋዌ ሐዋርያ ሐዋርያ ዘይብሩ ከዋዌ ሐዋርያ ሐዋርያ ዘይብሩ ከዋዌ ሐዋርያ ሐዋርያ ዘይብሩ ከዋዌ ዘይብሩ ከዋዌ ዘይብሩ ከዋዌ ዘይብሩ ከዋዌ ዘይብሩ ከዋዌ ሐዋርያ ሐዋርያ ዘይብሩ ከዋዌ ሐዋርያ ሐዋርያ ዘይብሩ ከዋዌ ሐዋርያ ሐዋርያ ዘይብሩ ከዋዌ ሐዋርያ ሐዋርያ ዘይብሩ ከዋዌ ያብጽሐን كمي حديركم كمي وعيلكم كمي لكم تم جزاز لكم كا
እግዚአብሔር አምላኽና ተመስገነ ይሁን አሜን እንታይ እዮም ዝብሉ እዞም ወለድናሲ ሕማሚ ብሓንሳብ ድብድብ ዘብለካ እምበር ጥዕናስ ብምንታይ ድመፅእ በብቕሩብ እዩ ዝመፅእ ጭርኡ ከፍተልና ኣሎ ጭራ ምሕረቱ የርእየና ኣሎ እሞኒ እግዚአብሔር አምላኽ ሙሉእ ይግበረልና መዓቱና ምሕረት ቁጥዑና ብትዕግስቲ ይመልሰልና እዚአን ብሃገረ ስብከት ዝተፃሕፋ ዓበይቲ መፃሕፍቲ ኣለዋና እሞ ገዚእና ክንሕዘን ሎሚ ኣፀቢቐ ከፀቕጠላ ወይ ክንፈልጣ ዝደሊ እዚአን ዓበይቲ መፃሕፍቲ መወከሲ ናይ ቤተ ክርስቲያንና እየን ኩሉ ዓይነት እምነትና ብምልኡ ኣብዚአን ተጠርኒፉ ኣሎ ኣብዚአን ዘየሎ ብዛዕባ እምነትና ዝምልከት ኣይክትረኽቡን ኢኹም ብዝበለጠ ድማ እንታይና ክንገብር ነፍሲ ወከፍ እዚአን ገዚኡ ክሕዘን እሞ ክልቲአን ቀዳማይ ክፋልን ካልኣይ ክፋልን እየን ዝበሃላ ነፍሲ ወከፍ ገዚኡ ክሕዘን እሞ ናይ መፅሓፍ ቅዱስ ትምህርቲ ብግቡእ ካብ ገጽ ሓደ ጀሚርና ክሳዕ መወዳእታ ትምህርቲ ስሩዕ ትምህርቲ ብዛዕባ እዚአን ነዚአን ሒዝና ከም ቴክስት ቡክ ተጠቒምና ትምህርቲ ስሩዕ ትምህርቲ ክንጅምር ኣለና ኢና እሞኒ ነፍሲ ወከፍ ክህልውኦ ኣብ ገዝኡ ክሕዘን ዘገድሳ መፅሓፍቲ እየን እንታይ እንቲ ቢልና ዘለና ዓቕሙ ሰብ ከፍ ኢሉ ክወስደን ግን 50 ቅርሺ ተዋግአን ካብኡ ንላዕሊ ወይ ዓቕሚ የብለይን ዝብል ተልዩ ድማ ድሓን ይምፃእና እሞኒ ክንዘራረበሉ ኢና ነፍሲ ወከፍ ሰብ ግን ሕዘን ዘለዎ መፅሓፍቲ እየን ኣገደስቲ መፅሓፍቲ እየን ሓዚ እውን ክንመሃር ከለና ድማ ምእንቲ ክትከታተሉና እዞም መፅሓፍቲ እዚአን ክህልዋኹም ከድልያና እየን ስለ እግዚኣብሔር ኣምላኽ ነዚ ኣብ ፍረ ደብፅሑ ኣምላኽ ዓስቦም ይሃቦም ንዓና ድማ እንመሃረሉ ምስጢሩን ጥበቡን ንገልፀሉ ዝግለፀልና ፀጋ መንፈስ ቅዱስ የብዝሓልና እንታይ ዝብል ዘሎ ኣቦይ ቀሺ ድማ ዝሕብረን ዘሎ እንተ ደኣ ደሊኹም ሰንበት ጥራይ ዘይኮነሲ ረቡዕን ዓርብን ድማ ኣብዚ ስለ ዘለና ክትገዝኡን ዝደለኹም ዝጠዓመኩም ናይ ኣጋምሸት ክትመፁ ትኽእሉ ኢኹም ደው ኢልኩም እንተ ደኣ ሓቢርኩምና እውን መፅኡ ሰብ ክኸፍተልኩም ክህበኩም ዝኽእለሉ መንገዲ ከነማዕራረ ንኽእል ኢና ግን ረቡዕን ዓርብን ኩሉ ግዜ እንታይ ኣለና ምሸት ኣብ ዘለና እሞ ክትወስዱ ትኽእሉ ኢኹም ኣብቲ ዝጠዓመኩም ግዜ ሰንበት ጥራይ ኣይኮነን راي انت اذا ذكرني زلو دكتور صقاب حاونا بتوم سرع عشرنا نخف الورحاوي عشر ناي بيت كريستيان ورحاوي عشري لكم تمزقوا زنبركم تمزقنا زنبركنا ديتات لا مصحف بنصا نعخاتكم يا تملكت بيت كريستيان وي كتسدلكم دوللنا وي مصيكم دما وسدون عشركم تخفل مزقبكم هاريهم منياتو عشرنا ندخفلنا خنوسداتا ناي ورحانت ورح عشر كفلنا خنوسداها ني حادث واقع مالتي عشر تخفلوا زنبركم كن تمصحف زي بنصا بيت كريستيان كتبكم يا موني توكسنا راي بسم اب ወልድ መንፈስ ቅዱስን ሓደ አምላኽ አሜን። ክቡራት አቦታቴን ከቅሲስትን ዲያቆናትን ስድራ መድኃኒ ዓለም ከመይ ኣለኹም? እግዚአብሔር ይመስገን አነ ምስድራ ቤተይ ድሓን ኣለኹ። ስለ ጸሎትኩም እግዚአብሔር ይመስገን። ኩሉ ግዜ ኣብ ጸሎትኩም ከምቲ እምትሓስቡና ከም ትዝክሩና ብሓደ ኮይንና نእግዚአብሔር ከነመስግኖ ከዓ ሰላምና የምጻልና አሜን። ሽመይ መድኃኒ ዓለም ይፈልጠዩ እሞ ንቤተ ክርስቲያን መስርሒ ቁሩብ ሓገዝ ስም ኣይትጸውዑ ኢሎም ርሑስ ኣውደ ዓመት ይግበረልና ንኩልኩም ደብረ ሰላም መድኃኒ ዓለም ጓልኩምን ሓፍትኹምን ብምባል 500 መባእ ሰዲዳ ኣለሞ እግዚአብሔር ኣምላኽ ኣብ ዘይሓልፍ መዝገቡ يصحفلك كم تمسرح بيته يلكب زت حاسب يزلخي عفتا سماويت بيت لما بيد سب زي تسرحت بيت እግዚአብሔር አምላኽ ከተሃንጽ ይደግፍኪ ክብር ምስጋናና አምላኽ ይሁን። እግዚአብሔር አምላኽና ጸሎት ሰሚዑ ይመልስ እንጂ በቀዳማይ ዝሓለፈ ሰሙን ጓልና ጠፊኣ ኢልና ጸሎት ጌርና ኣላ ነርና ወለተ ማርያም ኢልና ኣምላኽና ጥዑምዩ ንዕኡ ዝጽግሞ ነገር የለን ነቲ ንሰብ ዘይከኣሎሲ ንኣምላኽ ይከኣሎ እሞ
بسلام ترخيبا الله مسجون لنا ذات مزمور زمرنا يا እግዚአብሔር أبي جبر جبر النازبلنا يا مسجانا ناتهم سدرا بيت يمو እግዚአብሔር أملاخ لتمسجنا يخون كم أنتم صبيبو ومزلوا دم أملاخنا أملاخ مستره أملاخنا أملاخ محرتي يورد لنا نخلنا آمين እግዚአብሔር መስገን ወዛና ይሐፍትና ሞባእ ንመስርሕ ቤተ ክርስቲያን ኢላ ደብዳቤ ዘንበብኩዋ እዚ ጥዑም ጨና ነጭንዎ ዘለና ኣብዚ ቤተ ክርስቲያንና ዘሎ ድማ ንሳ እያ ምፅያቶሞኒ እግዚአብሔር ኣምላኽ ንክርስቶስ ክትጨንው ኣምላኽ ምሳኻ ይኹን ኩሉ ግዜ ንሕና ምስ ክርስቶስ እሱ ምሳና ጨና ክርስቶስ ክንጨንኻ እግዚአብሔር ኣምላኽ ይርዳአና በረኸቱ የብዝሓልካ ኣምላኽ ሰናይ سلام كمي كنيكم الوسعة عمت قبلنا حجهازهم أب سمنزي أب أونلاين سددكم شم عين سوعنا جن تم ذهبكم بعلخمن أملاحن سلت فلتو بشم ترى حدا ود ما نعلم حنت قال مدهني علم دبلنا نسوعهم بطلوا مالتي حنت قال مدهني علم موبايلا عصر تأرشي حدا ود مدهني علم موبايلو 100 قرشي حنت قال مدهني علم موبايلا 100 قرشي حنت قال مدهني علم ناي أبالنت 5 قرشي حنت قال مدهني علم ناي أبالنت 5 قرشي حنت قال مدهني علم ناي أبالنت 5 قرشي حنتي قال مدهني علم ناي موبايلا 340 قرشي حد ود مدهني علم عجزنا بتحسيان يلو 33 قرشي حدا ود سدرا ود مدهاني علم ناي أبالنت 100 قرشي ناي 10 تخلت ورحتي ناي حجزنا بتحسيان ذقبنا ناي عس تلتشن عسران كا 100 قرشي بزي لبلنا حاضر خبنايو زي دايركت نابكو أكاونت ناس تصدق ناب بتحسيان خون كله إذا كلتها بزيل ترانسفير استقبلاي مالتي حدا حونا كلتا 100 قرشي موبا عند حفتنا قال مداني علم 300 قرشي بطلع الله 200 شحن كلتا 200 سلستن مالتي ببوستا اوفيس كاب تشيكس مسألنا حدا سدرا ود بيت دك مداني علم ناي سلسته ورح أبالنا لهم 250 حدا ود مداني علم كاب بنسلفانيا 20 لهم لحلف سمون 250 قرشي حجها موبايلهم 100 قرشي هيبو من الله سديدهم الله بتحنا حمد الله نحبر أملاح ذو قدركم ويملأ لكم حدا ود مداني علم أب بوستا أب ناي بوست أوفيس تأشمنا صندوقنا بكاش أبو قديفكم الناس خدمك 4 قرشي بتحنا الله لم عنتي دك مدى أقل دك مداني علم ناي أبالنت 340 ناي موبا ناي 10 تورحي مولجيج ويكا حاجزنا بتاسيان كا 100 قرشي بتغلالا 340 قرشي حنت قال مداني علم موبايلا 300 قرشي حنتي قال مداني علم 20 لنا د 260 قرشي حنت أدى قال مداني علم موبايلا 100 قرشي حنت سدرا كاب بنسلفانيا سا أنت بيزبل كويا حنت أقل قالي بتخصي سدرا بتأقل قالي بتخصيان كا 20 لهم 35 قرشي حدا سدرا أبوي حيلم سدرهم بتي أقل قلت بتخصيان مدهاني علم تبوز اللهم بتعم حجوس بمقاني ناي حاجو سي مجلس خا 500 قرشي موبايلهم نمدهاني علم هيبو من الله نعنا خا نعاهم كن يخلنا حجوس كم نبل كا نقربكم نفتو بنا ابو حيله
ንኹላትኩም ኣቦታትን ኣዴታትን ክንርኢ ከለና ናፊቕናኩም ከም ዝነበርና ዝክሩ ማለት እዩ ሓንቲ ጓል መድኃኔዓለም ሓሳብ ልበይ ሰሚሉለይ ኢላ 150 ቅርሺ እዚኦም ሎማዓንቲ እንጣሽም ደበሉና እዮም የቐኒልና እታ ናይ እዛ ናይ 12 ወርሒ መብዛሕትኹም ትሰዱልና ኣለኹም መዝገብናኩምን ዘይመዝገብናኩምን ናይ ብሓቂ እዚ ንቤተክርስትያን ብዙሕ ሓጋዝ ዝገብር ዘሎ እሞ እዚኣ ከም ኩላትና እቶም ንኽእል ናይ 2019 ዳርጋ 107 ሰብ እዩ ሂቡና ሕሰቦ በቢ 1200 ብሓደ ሰብ ማለት እዩ ብዙሕ እዩ ንቤተክርስትያን ብጣዕሚ ይሓጊዞሞ እዚ ዓመት እዚ ከዓ እንተቐፂልና ከዓ ካብቲ ዘላቱ ቤተክርስትያን ካብ ዘላቱ ዕዳ ናብ እንዳሽም ዳበላ ዝቕፅል ማለት እዩ እሞ የሕውያ እንዳሕወያ ካብቲ ዕዳ እንዳሕወያ ዝቕፅል ነገር እዩ እሞ ሓገዝኩም ኣይፈለየና ክትምዝገቡ እንተደሊኹም ሰዱልና ብቫይበር ክትፅሕፉልና ትኽእሉ ብኩሉ ክትፅሕፉልና ትኽእሉኹም ግን እዚኣ ብጣዕሚ ኣገዳሲት እያ እሞ ዘክሩልና ንብል ሓንቲ ኣደ ካብ ዘለዎም ዝተቐበላ 10 ኢለን 1000 ቅርሺ ብቼክ ሕጂ እዚኣ ሓወይ ብርሃን ዝሃበኒ ሓንቲ ስድራ ብቼክ 500 ቅርሺ ሓንቲ ጓል መድኃኔዓለም 10 ኢላ ብካሽ 400 ቅርሺ ከዓ ሕጂ መፂና ኣሎ ቤት መድኃኔዓለም ዘጉደልኩምዎ ይመልኣልኩም የቐኒልነይ روح سعود أحمد دقيمة متحفين هبل متحفين هراي كم تسي كم كده هراي باش كم كده أبني ورشتك قدنا እግዚአብሔር أملاكنا በእደ ገብሩ ካህን ከመይባርከነ እግዚአብሔር ይባርከን ወይስሃለን ወጎይታ ህዝብኻ ድሕን ርስትኻ ወንባረኽ ክሳብ ንዘለዓለም ጓስዮምን ልዕል ኣብሎምን ወጎይታ ህዝብኻ ድሕን ርስትኻ ወንባረኽ كسام نزل عالم قاس يوم العلا باللومن وقويتها حزب خاد حن رستها مبارك كسام نزل عالم قاس يوم العلا باللومن بخبر دم حد ودخا قويتانا نملخنا مدحنا يسكت زتخايم بجازخون كيان بتخريستيان كحلوها نقصات المكان انتن خانات الميمانان نقدس زبن حزب المعقبات كون توعها بتخريستيان كحلوها ابز قدس بتخريستيان زي ازمتكم زتاكبكم من زقومكم من صلهم من كبر تقول بلعهم دوم خارستهم من فلتاتم زي فلتات حياتات تكبركم من تسقوا سقا ملكوت من تدمو دم حق سرعات يسوع كريستوس ود እግዚአብሔር ጸሎት ወድ ማርያም ድንግል በድንግልና ሐልና ንጽሕት በድንግልና ስካህተም ተብዛሐለ በይምሐርኩም ብዝመጽእ ኻይሐለኩም ባፉን መንፈስ ቅዱስ ካብ ማሰራ ኃጢአት ተሐክሙ እግዚኦ መሐረና ክርስቶስ ንበላ ሰርተ ክልተ እግዚኦ መሐረና ክርስቶስ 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 ብዝሐለ በይምሐርኩም بزمص خاي حالكم بافن منفس قدوس كما سر حتى تفتحكم من دغ مريم حالنا كسوس بلا سر تقول تفتح مريم حالنا كسوس من دغ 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 مريم حالنا كسوس እግዚአብሔር ያሉ مثل كل كم آمين እግዚአብሔር ንባሮት ይባረከና ዘተቀበልና የሱቁን ደሞ ንዕደት ሐሳብና ለኃይል ዘላለም መስመር ተናበና محرز ملات بركات كل شيء مع كلنا تبلنا وكل من قرار هذا كل من قرار تمرنا قدوس كون كبر من ذهبنا برخيو يسوع كريستوس
ጸጋ እቲ በሰላም እታውና ናብ ቅዱስ ቦታ ካብ ሰላም ዝገበርካ ጎይታ ነና ቤትና እታውና ድማ ብሰላም ግበረልና ከም ዝበል ከም ቃልካ ዝበልዓናዮ ስጋኻ ሰተናዮ ደምካ ኣብ ምሳኻ ዘንብር ግበረልና እግዚአብሔር ኣምላኽና ተዳሊና ክንነብር እግዚአብሔር ኣምላኽና ጉያና ድማ ብዓወት ክንዛዝም ክትረዳእና ንልምነካ ኣለና አሜን እግዚአብሔር ኣምላኽና ከም ነቶም ቀዳሞት ኣቦታትና እናዘከርና ኣሰሮም ክንስዕብ እግዚአብሔር ኣምላኽና ንዓኻ ንሓቂ ፈሊጦም ኣብቲ ሓቀኛ መንገዲ ጸኒዖም ብተብዓት ንዝወድዎ ጉዕዞኦም ንዓና እውን ንዓኻ ፈሊጥና ኣሰሮም ክንስዕብ እግዚአብሔር ኣምላኽና ጸጋኻ ተብዝሓልና ንልምነካ ኣለና አሜን ኦ ጎይታ ነቶም ዝሓመሙ ፈውሶም ነቶም ዝደኸሙ በርትዓዮም ፋሒሎም ዘለዋ ክበልና ተኣሲሮም ዘለዎም ናፍትሓልና ዝናም በረኸትን ዝናም ጥልን ኣብ ዘድሊ ስፍራ ውረዘልና ንሃገርና ክልተ ግርማ ሕፅርቲ መንፈስ ቅዱስ በላ ዝሓለፈ መከራ ክልካ ብዓይኒ ምሕረትካ ጠምተና እዛ ዘለና ሃገር ሰላም ካብዝሓላን ዓለም ምሉእታ ድማ ኢድካ ኢድ ምሕረት ዝዘርግሕ ነዚ ዘሎ ሕማም እግዚአብሔር ኣምላኽና ብዘይካ ከልዕሎ ዝኽእል የለን መኸተልዕለልና ንልምነካ ኣለና ቅዱስ እግዚአብሔር ኣምላኽና ነቶም ዝሓዘኑ መፀናዕ መንፈስካ ስለ ዝሞቱ ነባሮትካ ድማ ገብረ ኣምላክ ገብረ ከታብ ነብሲ ኩሎም ሰማዕታት ኤርትራ ገነት መንግስቲ ሰማይ ዓርፈልና ንዝሓዘኑ መፀናዕ መንፈስካ ስለደልና ከምቲ ንሃዋርያት ዝማሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ዝበደሉና በደልና ከም ዝሓደግና ኣሎ ካብ ኩሉ ክባልዕና እናበረከተና ይዘትወና መንግስትን ሓይልን ክብርን ንዘላለም ናትካ ኢማኑ ኣዴና ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክሎ ንሕልና ክድንግል ምስጋን ድንግል ኣዶ እግዚአብሔር ጎይታ ሰራዊት ሰላም ለክሎ ንስኺ ኸበነ ዝብርኽቲ ኽብረ ማኅፀንኩም ብርኹም ጸጋ እግዚአብሔር ምሳኺ እዩ እሰይ ደስ ይበልኪ ኃጢአትና ሓድገልና ፍቅር ወድኺ ኢየሱስ ክርስቶስ ስሜተ ደውል አቡነ ጴጥሮስ